Yes, yes, everyday people. ትሰምዓኒ ዘለኻ? Call Yellow Cab. We are there for you. 902-420-0000. ሰመረ፣ ትሰምዓኒ ዘለኻ? ሰመረ፣ ትሰምዓኒ ዘለኻ? ኣነ ሰምዓካ ኣለኹ። ኦኬ። ትሰምዓኒ ኣለኻ? ኣነ ሰምዓኒ። እወ፣ ሰምዓካ ኣለኹ። Multilingual drivers. Call Yellow Cab 902-420-0000. You can't go wrong with Yellow Cab. Let's go, let's go, let's go with Yellow Cab, 902-420-0000. ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ This is 88.1 FM CKDU, Voice of Eritrea, based at University Dalhousie, Halifax, Canada, and your host is Nazim Ane. ህዝቢ ዝነደቖ ዘማመቖ ገረብ ኢኻ ገረብ ሓይሊ ፍቕሪ ደው ተበለ ጽላል ተወለለ ቁሪ ገረብ ኢኻ ንቑሕ ዘይደቃሲ ንፍትሒ እምበር ዘይደለየ ቁርሲ ገረብ ኢኻ ወኪል ንባይቶ ሃገር ሃገር ዝወለዶ ገረብ ኢኻ ወኪል ንባይቶ። 88.1 FM ድምፂ ኤርትራ ካብ ሃሊፋክስ ካናዳ። ናይ ለዚ መደብ ኣቀራራቢ ናዚም ኣነ ይበሃል። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘረ እዛ ሙዚቃ እዚኣ እትሰምዕዋ ዘለኹም ብሓው ሃብቶም ደበሳይ ኣርቲስት ንሓርበኛታት ዝተወፈየት፣ ምስኡ እውን ተሓጋገዝቲ ኮይና ነዛ ሙዚቃ ክቐርፅዋ ዝኸኣሉ ኪክ ጸጋይ ትበሃል። እቲ ካልእ ድምፂ ናይ ተኹስን ናይ ነፋሪትን ከኣ ብናዜማነ ኤዲት ገይሩ ዝተወሰኸ እዩ። እዚ ንሰምዖ ዘለና ሙዚቃን ከምኡ እውን እቲ ድምፂ ናይ ነፈርትን ናይ ተኹስን ከምዚ ገይሩ እዩ ተጋድሎ ሓርነት ኤርትራ ኮነ ህዝባዊ ሓይልታት ንኤርትራ ነጻ ዘውፅኣ። ነዚ እንዳረኣዩ እናፈለጡ ኸዓ ገለገለ ሰባት ሸፋቲ ኢኹም ኢሎም ይጽውዑና። ዓገብ እንተበልናዮም ካብ ጌጋ ዝለዓለ ኣይመስለንን። ምስሊ ሃገር ሃገር ዝወለዱ። ሓርበኛ ኤሪትራ፣ እቲ ትሰምዕዎ ዘለኹም ድምጺ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤሪትራ ኣምጺኡ። እሞ ነዚ እንዳፈለጡ፣ ነዚ እንዳረኣዩ ኸኣ ሸፋቱ ይብሉና። ክቡራን ሰማዕትና፣ ደሓን ዶ ቀኒኹም? እንሆ ሓደ ሰሙን ኮይኑ ህዝቢ ንክሪስማስ፣ ንሓድሽ ዓመት ኣብ ግጃ በጺሕና። ተስፋ ገብር፣ ጽቡቕ በዓል ልደትን ጽቡቕ ሓድሽ ዓመትን ክትሕልፉ ኣብዚ ዘለኹሞ ኮይኑ በብእምነትኩም። ናይ ሎሚ መደብና ካልኣይ ክፋል ምስ ሓው ሓርበኛ ሰመረ ፍስሃየ ክኸውን ከሎ መቐጸልታ ናይቲ ዝሓለፈ ሰሙን ማለት እዩ። ታሪኽ ናይ ሓው ሰመረ ፍስሃየ ገፊሕ ዝሓዘ ስለ ዝኾነ፣ ምናልባት፣ ሎሚ እውን፣ ብማንካ ከነልዕለሉ እንተዘይኮይንና ብኹሉ ንውድኦ ኣይመስለንን። ሓው ወልደዳዊት ካብ ናቱ ታሪኽ ጀሚሩ ናይ፣ ኣሚን፣ ሓው ፍስሃየ፣ I'm sorry፣ ካብ ሰመረ፣ I'm sorry፣ ሰመረ ፍስሃየ፣ I'm sorry፣ ካብ ታሪኽ ናይ ገዛእ ርእሱ ጀሚሩ ክሳብ ናይ ወልደዳዊት ስዉእ፣ ካይ ስዉእ መልኣከ፣ ከምኡውን ህሉው ኩነታት ርእይቱ ብዛዕባ ዝካየድ ዘሎ ክገልጸልና ከምሲ እዩ። ክቡራን ሰማዕትና፣ ንሕና ኣብዚ ሰሙን ሰሙን ነዞም ከም ዝኣመሰሉ ሓርበኛታት ፈላጣት ሰባት ከነቕርብ ከለና፣ ካብቲ ዝሓለፈ ጌጋ ተማሂርና ንድሕሪ ሕጂ ከምኡ ንኸይድገም፣ እቲ ዝሓለፈ ጅግንነትን ጌጋትን ይውን ይኹን ንመንእሰያት፣ ነቶም ኣብ ግዜ ሻዕብያ ጥራይ ተወሊዶም ካልእ ዘይፈልጡ መምሃሪ፣ ነቶም ሓደ ወገን ጥራይ ብሓደ ዓይኒ ዝርእዩ ኣረኣእያ ዘለዎም ከኣ መምሃሪ፣ ንዓና እውን ብዓቢኡ ነቶም ክጽሕፉን ክደርሱን ደልዩ ሰባት ረፈረንስ መግበሪ ክኾኖም እንተዘይኮን ካልእ ምኽንያት የለን። ሓው ሰመረ ግዜኡ ኣባኺኑ ናባና መጺኡ ክቐርብ ከሎ፣ ኣንታጎናይዝ ክግበር ዘይኮነሲ፣ ንሱ በቲ ዝረኣየ ዓይነት መንገዲ ክዛረብን ክመስክርን ከሎ፣ ኣብ ክንዲ ንሰመረ ፍስሃየ ኣታክ ምግባር፣ ነቲ ኢሹ ኣታክ ምግባር ዝበለጸ ኮይኑ ይስምዓኒ። ከምቲ ኩሉ ግዜ፣ ከምቲ ልሙድ ከኣ ብኽብርን ብምክብባርን መልስን ሕቶን ርእይቶን ኣብ 902-494-2487 ደዊልኩም ኣብቲ ግዜ ኢንተርቫል ምስ ሓው ሰመረ ክትራኸቡ ትኽእሉ። ሓው ሰመረ፣ thank you again፣ ደጊምካ ምሳና ምጻእኻ። ናዝ ብጣዕሚ እንዳመስገንኩ እየ። ብወገነይ እውን፣ ከምቲ ዝሓለፈ ሰንበት፣ ጠቒሰዮ ዝነበርኩ መጀመርያ፣ ክሳዕ ክንድቲ ምድላዋት ኣይነበረንን። ደሓር ግን፣ እቲ ኩነታት ኩሉ ምስ ተረዳዳእና፣ ምስ ተበገስኩሉ፣ ሕጂ እቲ ኩሉ ኩነታት፣ ናይ ምግላጽ፣ ተደላይነት መመሊሹ ክረኣየኒ ጀሚሩ ማለት እዩ። ሕጂ በቲ ትገብሮ ዘለኻ ንስኻ ተበግሶ፣ ኣነ እውን ተሳቲፈ ነቲ ጉዳይ፣ ዘብርሃሉ መንገድታት፣ ምኽፋትካ፣ ብጣዕሚ እንዳመስገንኩ እየ። ሕጂ ኸኣ ድልው ኣለኹ ማለት እዩ። ንዝቐርብ ሕቶታት ንኽምልሽ፣ እቲ ጉዕዞይ ከመይ ከም ዝነበረ ንኸብርህ፣ ከምቲ ዝበልካዮ እቲ ዝሓለፈ ጉዕዞ ተመሊስካ ንድሕሪት ምጥማት ዘይኮነሲ ንመጻኢ ከመይ ክኸውን ከም ዝኽእል፣ እቲ ኤርትራሲ ኩሉ ግዜ ኤርትራ ኣላ ማለት እዩ። በብግዜኡ ትሓልፎ መድረኻት፣ ክህሉ እዩ። ሕጂ ኣብቲ እትሓልፎ መድረኻት እታ ሃገር ነቲ ሕሉፍ ጉዕዞኣ ኣስተውዒላ፣ እቲ መጻኢ ጉዕዞኣ ከመይ ገይራ፣ ብኣወንታዊ ሸነኽ፣ ተሰንዩ፣ ህዝባ፣ ሰላም ዝረኽበሉ፣ ህዝባ፣ መነባብርኡ ዘመሓይሸሉ፣ መንገዲ ትፈጥር ስለ ዝኾነ፣ ኣነ ብሓቂ ሕጉስ እየ። ደስ እንዳበለኒ ሕጂ፣ ኣብዚ ናትካ ሕቶን መልስን፣ ካልኦት እውን ሕቶታት ዘለዎም፣ ንኽምልሽ ድልው ኣለኹ ማለት እዩ። Thank you። ድምጺ ገብር ኣሎ ገዛኻ መስለኒ። እወ፣ ተዛሪበየን ኣለኹ። ኦኬ። ያ፣ ሶሪ። ሓው ሰመረ፣ ኣብ ግዜ ቃልሲ ኣብ ብዙሕ ቦታታት ተመዲብካ፣ ብዝያዳ ኸኣ ኣብ ቁጽሪ 8ን ቁጽሪ 9ን እዩ ነይሩ። ስለዚ ኣብ ቁጽሪ 9 መደብካ ከመይ ነይሩ? ከምቲ ዝበልካዮ፣ ማስ ኣብ ዝተፈላለየ ቦታታት ናይ መሬት ኤርትራ፣ ከይደ ነይረ። ሸሞንተ እኳ ኣይተመደብኩሉን፣ ዝያዳ ትሽዓተ፣ ኣብ ምምሕዳር ቁፅሪ 9 ሓያለ ግዜ ፀኒሐ ማለት እዩ። ብድሕሪኡ ደንከል ነይረ ማለት እዩ። ካብ ደንከል ዳሕራይ ኣብ ባርካ ነይረ ማለት እዩ። ሕጂ፣ ኣብ 9 75 እየ መፅአ ማለት እዩ። ኣብቲ ምምሕዳር 9 ድሕሪ ካልኣይ ሃገራዊ ጉባኤ፣ ካድርስ ተኸፊቱ፣ ካብቶም ናይ መጀመርያ ካድርስ ዝተዳለና ኢና ማለት እዩ። መደበይ ትሽዓተ ኮይኑ መፅአ ማለት እዩ። ሕጂ ኣብ ትሽዓተ፣ እቲ መጀመርያ መደበይ ዝነበረ ኣብ ሓንቲ ናይ ዒሳባት ጋንታ፣ ብግርማይ ነጋሽ ትምራሕ ማለት እዩ። ኣብኣ ካድር ናይታ ጋንታ ኮይነ ተመዲበ ነይረ ማለት እዩ። ኣብዚ ጉዳይ እዚ ነዊሕ ዓመታት ጸኒሕካ፣ ቁሩብ እስከ ብዛዕባ ታሪኽ ኣብ ቁጽሪ 9 ዘሕለፍካዮ ዘንትወልና። ንምሳሌ ብዙሕ ክትዕን ብዙሕ ኣኼባታትን ኣካይድካ፣ ብሕልፊ ብሕልፊ እኳ ኣብ ሓደ ግዜ ምስ ህዝባዊ ግንባር እውን ተራኺብካ ኣካይድካ ነርካ ኢኻ። ንኹሉ ሓፈሽኡ ዘካየድካዮ ናብቲ ውሽጢ 2 ዓመት ዝኣክል ኣብ ቁጽሪ 9 ዘካየድካዮ ኩሉ ነገራት ክትገልጸልና ምኽኣልካ ዶ? ልክዕ፣ እዋ። ሕጂ እቲ ኣብ ትሽዓተ ዝነበረ ጉዕዞታተይ ማለት እዩ፣ ዳርጋ መብዛሕትኡ፣ ምስ ተጋደልትና፣ ነቲ ዝነበረ ኩነታት ናይ ኣብ ልዕሊ ተጋድሎ ሓንቲ ኤርትራ ኣሉታዊ ዝኾነ ኣረኣእያ ንዝነበረ ናይ ምእላዩን ናይ እቲ ኣወንታዊ ጉዕዞ ናይቲ ውድብ ናይ ምርዳእን ዝሓለነ ጉዕዞ እዩ ነይሩ ማለት እዩ። በቲ ሓደ ሸነኽ ከዓ፣ ምስ ናይ ህዝባዊ ሓይልታት ድሒሮም ህዝባዊ ግንባር ተባሂሎም ማለት እዩ። እቲ ኩሉ ንተጋድሎ ሓንቲ ኤርትራ ምፍራስ ዝካየድ ዝነበረ ወፈራታት ክሳዕ ክንደይ ሓሶት ምዃኑ፣ ክሳዕ ክንደይ መሰረት ከም ዘይነበሮ፣ ኣብ ተጋደልትና ይኹን ኣብ ህዝብና፣ ኣብ ምግላጽ ዝያዳ ጉዕዘይ የካይድ ነይረ ማለት እዩ። ሕጂ፣ ብዛዕባ ናይ ተጋደልትና መጀመርያ እንድሕር፣ ክመጽእ ኮይነ፣ ናይ ተጋደልትና እቲ ሽግር እንታይ ነይሩ? ድሕርቲ ካልኣይ ሃገራዊ ጉባኤ፣ ኣብቲ ቅድሚ ጉባኤ ዝነበረ፣ መሪሕነት ቁርትለይ ምፍላያት መጽእ። ሕጂ፣ እቲ ኣብቲ ካልኣይ ሃገራዊ ጉባኤ፣ ዘይተዓወተ ኣካል ማለት እዩ። ቁርትለይ ነቲ ዝተዓወተ ኣካል ናይ ምውዳቕ ዝዓይነቱ ምንቅስቃሳት ይጅምር ማለት እዩ። ድሓር ድሒርና ከምዚ ብፋሉል ዝገለጽናዮ ምንቅስቃስ ማለት እዩ። ሕጂ እዚ ዓይነት ምንቅስቃሳት እዚ፣ ዳርጋ እቲ መልክዑ ሕማቕ መልክዕ ነይርዎ ማለት፣ እቲ ዝበዝሕ ተጋዳላይ ካብ ከበሳ ኣብ 75 ዝመፀሉ ማለት እዩ። በዚ ናይ ነቲ ውድብ ናይ ኣብ ትሕቲ ምቁፅፃር ናይ ምእታው፣ ነቲ ዝነበረ መሪሕነት፣ ናይ ምውዳቕ ዝሓለነ ጉዕዞ ንሱ ከዓ ብኸመይ ይገልፅዎ ነይሮም ኣብቲ መጀመርያ፣ እቲ መሪሕነትና ሓርሓር ስለ ዝኾነ፣ ጉጉይ ስለ ዝኾነ፣ እቲ ጉባኤ እውን፣ በጋ ስለ ዘይተኻየደ ኣብ ውሽጢ 6 ወርሒ ከም ብሓድሽ ሃገራዊ ጉባኤ ክግበር ኣለዎ ዝብል ምንቅስቃስ ነይሩ ማለት እዩ። ሕጂ ኦፍ ኮርስ ነዚ ምንቅስቃስ እዚ፣ ብወገን ህዝባዊ ሓይልታት እውን፣ ንተጋድሎ ሓንቲ ኤርትራ ከም ሓንቲ ናይ ሓረድቲ ናይ ምስልምና፣ ዝዓይነቱ፣ መግለፂታት እንዳዋፈረ ማለት ይሕወሶ ነይሩ ማለት እዩ። ሕጂ እቲ ቀንዲ ካብቲ ጉዕዞታተይ ዝነበረ ቀዳማይ ነገር ኣብ ተጋደልትና እቲ ውፅኢት ናይቲ ካልኣይ ሃገራዊ ጉባኤ፣ ዲሞክራሲያዊ፣ ሃገራዊ ኮይኑ ኦፍ ኮርስ ግን ዲሞክራቲክ ምንባሩ ናይ ምግላፅ፣ ጉዕዞ ነይሩና ማለት እዩ። ሕጂ እቲ ዋላ ሎሚ ኣነ ክሪኦ ከለኹ ክገርመካ ናስ፣ ኣብዚ ኣውሮጳታት ዘሎ ዓይነት መንግስታት፣ ወዘተ ክሪኦ ከለኹ ሲ ምስቲ ኣብ ካልኣይ ሃገራዊ ጉባኤ፣ ዝተወሰነ ውሳኔታት ብዛዕባ መጻኢት ነጻ ኤርትራ ዝምልከት እንታይ ዓይነት መንግስቲ ክትከል ከም ዝኽእል ዝተሓንጸጸ ሕንጻጻት ክረኣየኒ ከሎ ብሓቂ እየ ዝግረም ነው። ኣብቲ ግዜ እቲ ሲ ነዚ መደባት እዚ፣ ነዚ ፕሮግራማት እዚ ከዳልዉ፣ እሞ ኸዓ ኣብ ውሳኔ በፂሑስ ከም መሪሕ ናይቲ ውድብ ሕንጻጻት ኮይኑ ንክኸይድ ክገብሩ ዝኸኣሉ ሰባት ሲ እንታይ ዓይነት ሰባት እዮም ይብል ነይረ ማለት እዩ። ሕጂ እቲ ሽግርና ኣብ ዝሓለፈ ሰንበት፣ ተቃቅሶ ነይረ። ኣብ ኤርትራ እቲ ከበሳዊ ኣካል ኩሉ ማለት እዩ ዝኾንኩ ዝበዝሕ፣ ነቲ ናይ ሃይማኖት፣ ነቲ ናይ ቦታ፣ እንዳመዝመዘ፣ ፈላላይ ዝኾነ ወፈራታት ከካይድ ከሎ ብቐሊል እዩ ዝዕወት ነይሩ። ሕጂ እቲ ኣብ ውሽጢ ሰራዊትና ዝነበረ ማለት እዩ። ሕጂ ኣብ ሰራዊትና ክብለካ ከለኹ እቲ ሰራዊትና ገዳይምን ሓደሽቲ 75 ወይ 74 መጨረሻ ንበሎ ዝተሓወስዎ ተጋደልቲ ዝሓቆፈ እዩ ነይሩ እቲ ሰራዊት ማለት እዩ። ሕጂ እቶም ገዳይም ተጋደልቲ ብቁፅሪ ውሕድ ይብሉ ነይሮም ካብቶም ሓደሽቲ ተጋደልቲ። ሕጂ እቲ ቃልሲ ንሶም ተባሳጭኦም ከማን ነቲ ውድብ ጠንጢኖሞ ከይኮዱ ኢኻ ትፈርህ ኣብቲ ሰዓት። ምክንያቱ ኣብ ኣኼባ እቶም ተጋደልትና ዝብልዎ ዘረባታት ናይ ብሓቂ ደሰንብድ ዓይነት እዩ ነይሩ። ሓደ ግዜስ ኣብ ሓንቲ ሓይሊ መፅአ ኣኼባ ይገብር። ሕጂ ሓደ ተጋዳላይ ሽዑ ኤኒወይ ምናልባሽ ዋላ ካባኻ እውን ስውር ኣይኮነን። ኣብቲ ግዜ እቲ ኣብ ተጋድሊ ሓንቲ ኤርትራ ድዩ ዋላ ኣብ ዝኾነ እንድሕር መፅሓፍቲ ናይ በዓል ሌኒን፣ ማርክስ፣ ማኦ ከምታት ተሰኪምካ እንድሕር ትኸይድ ኮንካ ካላስ እቲ ዝለዓለ ግስግስና፣ ተሰኪሙ ዝኸይድ ሰብ ኮንካ ኢኻ ትረአ ማለት እዩ። ሕጂ ሓደ ተጋዳላይ ነይሩ ብቲ ሓይሊ፣ ሳንጣ ነይራቶ ማለት እዩ፣ መዓት መፅሓፍታት ገመ ዝነበረት። ሕጂ እቶም ተጋደልቲ ብሓቂ ንዕኡ ሲ ከም ሓደ ፈላጥ ገይሮም ይቕበልዎ ነይሮም ማለት እዩ። ሕጂ ንሱ ይብለኒ፣ እዚ ውድብ እዚ ኣርሓርሓሪ እዩ ይብለኒ፣ መራሕትና ኣርሓርሓርቲ እዮም ይብለኒ። ሕጂ ኣነ ብወገነይ ይገልጸሎም እቲ ውፅኢት ናይ ጉባኤ እንታይ ምዃኑ፣ እቲ ተጋድሎ ሓንቲ ኤርትራ መደባቱ ንኣብነት፣ ብመልክዕ ናይ መንግስታዊ ኣሰራርሓ ዳርጋ በሎ፣ ንኤርትራ ኣብ 12 ክፍሊ ምምሕዳር መቒሉ፣ ነፍሲ ወከፍ ክፍሊ ምምሕዳር ብመልክዕ ናይቲ ፈጻሚ ኣካል ንብሎ ማለት እዩ፣ ፈጻሚ ሽማግለ ትበሃል ነበረት ማለት እዩ። ብመልክዕ ናቱ ኣብቲ ክፍሊ ምምሕዳራት፣ ካድራት ተኺሉ ነቲ ምምሕዳራት፣ ብሰራዊቱ ድዩ ንህዝቡ ድዩ፣ ብናይ ምጣኔ ሃብቲ ሸነኽ ድዩ ንኣብነት ኢኮኖሚ ማለት እየ፣ ሕብረተሰባዊ ጉዳያት በፅሕፈት ድዩ፣ ማለት ሲ ኩሉ ኣገልግሎት ኣብ ልዕሊ ህዝቢ ዝውዕል ማለት እዩ። ጸጥታዊ ሸነኽ ድዩ፣ ፖለቲካዊ ቤት ጽሕፈት ድዩ ወዘተ ድሓር ኣብ ልዕሊ ኩሎም ኦፍ ኮርስ እቲ ጠቕላላ ኣመሓዳሪ ኣሎ። ብኸምዚ ዓይነት ስርዓት ተኺሉ ህዝብን ሰራዊትን፣ እንዳመሓደረ ዝኸደሉ፣ ሸነኻት ተኺሉ ኣብ ልዕሊኡ ከዓኒ ተጋዳላይ ድዩ ዋላ ህዝቡ ነፃ ኮይኑ ናይቲ ውድብ ኣካያይዳ ንኽሓትት፣ ርእይትኡ ንኸቕርብ፣ ተቃውሞ ተለዎ እውን ተቃውሞ ንኸቕርብ ነፃነት ከፊቱ ዝኸይድ ውድብ እዩ። ሕጂ ብሎ ስማዕ፣ ሕጂ እንታይ ውሰኸበ ባሱ፣ ህዝባዊ ሓይልታት ገስገስቲ እዮም ይብለኒ ማለት እዩ። እንጂ ኦኬ፣ ህዝባዊ ሓይልታት ገስገስቲ እዮም ኢልካዮም፣ ተጋድሎ ሓንቲ ኤርትራ ከዓ ኣርሓርሓሪት እያ ትብል ኣለኻ። ሕጂ እቲ ኩሉ ክገልጸልኩም ዝኽእል ንኩሉ ሰራዊት ማለት እዩ፣ ንዓኻ እውን ገሊጸልኩም። ግን ሕጂ ስማዕ ኢለዮ፣ ንስኻ፣ ኣብ ሓንቲ ኣርሓርሓሪት ውድብ ተሰሊፍካ ትጋደል ኣለኻ ኢለ። ኣብዚ ጎረቤትና ከዓ ህዝባዊ ሓይልታት ትበሃል ውድብ ኣላ። እሳ ከዓኒ ነቲ ናይ ሃገር ናጽነት ትጋደል ውድብ እያ፣ ልክዕ ከማና ማለት እዩ። ሕጂ ንስኻ ሲ ካብ ኣባና ኣብ ሓንቲ ኣርሓርሓሪት ውድብ ኮይንካ ንናጽነት እንኮላይ ክጋደል እየ ምባል ኣነ ከፍቅደልካ እየ ብሎ። እታ ብረት ትገድፈልና ኣብዚኣ ናብ ህዝባዊ ሓይልታት ሕጂ ትኸይድ ብሎ ማለት እዩ። ምክንያቱ እዚ ንዓኻስ ፎኩስ እኳ ክትጋደለሉ ትኽእል ውድብ ሲ እቲ ገስጋስ ዝብሎ ውድብ ስለ ዝኾነ ናብኦም ትኸይድ ብሎ ማለት እዩ። ወዲ ይሽገር ኣይከይድን የብል፣ ምክንያቱ ይፈልጥ እዩ ኣብ ህዝባዊ ሓይልታት ከይዱ እንታይ ከም ትረኽቦ። እቲ ኩሉ ከም ድላዩ ዝገልጾ መግለጺታትን ገለ ናብቲ ውሽጢ ሰራዊትና ኮይኑ ኣብታ ህዝባዊ ሓይልታት ትበሃል ውድብ ከይዱ ዋላ ሓንቲ ቃል እውን ከውፅእ ከም ዘይክእል ስለ ዝርድኦ ዝነበረ ኣይከይድን እየ ይብለኒ ማለት እዩ። እሞ እንታይ ደኣ ክንገብረካ ኢና ብሎ ማለት እዩ። ሕጂ ሲ ሽግርካ ክፈትሓልካ እየ ኣነ ዝደሊ ዘለኹ ኢለዮ። ኣብ ሓደ ሓደ ውድብ ኮንካ ሲ ከመይ ኢልካ ክትጋደል ትኽእል? ከመይ ኢልካ ክትቅጽል ትኽእል? ሕጂ ይብለኒ፣ ኖ፣ ኣነ እኮ እቲ ናይ ህዝባዊ ሓይልታት ገስጋሲ ክብለካ ከለኹ፣ ገስጋሲ እዩ ኢለ ኣብኡ ኣነ ከይደ ዝውስኸሉ ነገር የብለይን። ግን ኣብዚ ተጋድሎ ሓርነት ኤርትራ ኣብ ሓደ ሓደ ውድብ ስለ ዝኾነ፣ ካብቲ ምድሕርሓሩ ንኸድሕኖ እየ ኣብ ውሽጢ ኣብ ኮይነ ሲ ዝቃለስ እየ። ዘለኹ። ኣብዚ ዝቃለስ ዘለኹ ይብለኒ ማለት እዩ። ሕጂ፣ እቲ ሽግር እንታይ መሰለካ፣ ኣብቲ ግዜ እቲ ናዝ፣ ነቲ ተጋድሎ ሓርነት ኤርትራ ኣድሓርሓሪ ክብልዎ ከለዉ ብካሊእ ኣዛርባስ ዘይሮም ዘይሮም ኣብቲ ናይ ዓብደላ ኢድሪስ እዮም ዝመፁ ማለት እዩ። ተጋዳላይ ዓብደላ ኢድሪስ ከም ኣድሓርሓሪ፣ ካብ እቲ መራሒ ናይ ህዝባዊ ሓይልታት ዝነበረ፣ ሕጂ እውን ኣብ መንግስቲ ኤርትራ መራሒ ዘሎ ኣካል፣ ዘዋፍሮ ዝነበረ፣ ካብ ኣዶብሓ ዝፍለየላ ግዜ ጀሚሩ፣ ጸረ ዓብደላ ኢድሪስ፣ ዘዋፍሮ ዝነበረ፣ ሕማቕ ወፈራታት እዩ ማለት እዩ። ንሱ ኸኣ ተጋዳላይ ኢሳያስ ኣፈወርቂ ናይ ሕጂ ፕሬዚደንት ማለትካ እዩ። ልክዕ እዩ፣ ያ። ኦኬ። ሕጂ እምበኣር ይብሎም፣ እዚ ውድብ እዚ፣ ንስኻ ካብቲ ምድሕርሓሩ ከተድሕኖ ሕጂ መጺኻ የቐንየልና ብሎ ማለት እዩ። ግን ኣብ 65 66 ዘበነ ክፍልታት ዝነበረሉ ነቲ ሽዑ ዝነበረ ክፍኣታትን ጌጋታትን ኣብ ውሽጢ እቲ ውድብ ንዕኡ ኣሪሞም ካሊእ ሓድሽ መንፈስ ተፈጢሩ፣ ዲሞክራሲያዊ ሃዋህው ተፈጢርዎ፣ ዝኸይድ ውድብ፣ ደዳለዉ ኣለዉ ገና ኣብዚ ውድብ እዚ ይብሎ ማለት እዩ። ሕጂ፣ ኣብቲ ግዜ እቲ ሲ፣ ናይ 10 ዓመት ጉዕዞ ነይርዎም ማለት እዩ ንሳቶም። ንሱ ሽዑ ይመጽእ ኣሎ ማለት እዩ። ሽዑ እዩ መጺኡ ታሽሙ ዘብል። ሕጂ ኢለዮ፣ ምስዚኣቶም ተሓዊስካስ እቲ ቃልስኻ ተትቕጽሎ ምሓሸካ ብሎ ማለት እዩ። ምክንያቱ ድሮስ ኣለዉኻ ኢለዮ። ከምቲ ንስኻ ነቲ ውድብ ኣድሓርሓሪ ኮይኑስ ካብቲ ምድሕርሓሩ ከድሕኖ እየ ትብሎ ዘለኻ፣ ከምዚ ናትካ ኣተሓሳስባ፣ ዘለዎም ካብ ነዊሕ ግዜ ቅድሜኻስ 10 ዓመት ማለት እዩ ይብሎ፣ ስለ ዘለዉ ምስኦም ተሓዊስካ እቲ ናይ ካብ ምድሕርሓር ናይ ምድሓኑ፣ ጉዕዞኻ ምቕጻል ሕሸካ ገብታ ገበሩ። ተጋደልቲ መብዛሕትኦም ኣብኡ ሽዑ ስሒቖም ተሓጒሶም ገብታ ገለ ማለት። ብፍላይ እቶም ገዳይም ተጋደልትና፣ ብሓቂ ታሽሙ ተሰሚዕዎም ማለት እቲ ንሶም ተቓለስዎ ጉዕዞ ንሕናስ፣ ኣብቲ ንሶም ዘጽንሑልና ኢና መጺና ያምኖ ናዝ፣ ማለት ሲ፣ ባዕልና ዝፈጠርናዮ ውድብ ኣይነበረና ናብኡ። ኣጽኒሖምልና መጺና ምስኦም ተሓዊስና። ሕጂ ኣብቲ ዘጽንሑልና፣ ጉዕዞ ተሓዊስና ምስኦም ኮይና እቲ ናይ ምዕቡል ጉዕዞ ናይቲ ውድብ ክንዲ ክንገብር ንፍትን፣ ምስኦም ተጋጭኻ፣ ንዕኦም ኣፍሪስካ ኮታስ መልክዕ ናይቲ ህዝባዊ ሓይልታት ዝዓይነቱ ውድብ ንምትካል ይኸይድ ነይሩ ማለት እዩ። ሕጂ እዚኣ ከም ዝብለካ ምስቲ ኣብቲ ሰራዊትና የዕሊልና ማለት እዩ። ኣቲ ሽዑ ተሓጒሶም እቶም ተጋደልትና ገለ። ኦኬ። ሓደ ግዜ ከዓኒ፣ ምስ፣ ኣብዚኣ ነዊሕ ከይከድካ ከለኻ ካብዘን ተዛረብካየን ዘረባ መሊስካ ንኸተብርሃልና ማለት ከም ዝበልካዮ ነቲ፣ ብህዝባዊ ሓይልታት ወይ ህዝባዊ ግንባር ሕጂ ዘላ ዝዋፈር ዝነበረ ናይ ሓሶት ወረ ኣድሓርሓሪት ውደ ዝብል ንምግላጽ ኣብ ህዝቢ ይኸይድ ነይረ። ብኸመይ ትምክቶ ነይርካ ነዚ? ሕጂ፣ ብዛዕባ ናይ ህዝቢ ኸኣ እንታይ መስለካ፣ ከም ኣብነት ክበካ ሓደ ግዜ፣ ወዲ ኢማም፣ ዝበሃል ተጋዳላይ ናይ ህዝባዊ ሓይልታት ካድር ናይ ሓንቲ ሓይል ነይሩ ማለት እዩ። ሕጂ ወዲ ኢማም ስምኦን እዩ ሽሙ፣ ተሰዊኡ ኣብ ህዝባዊ ግንባር። ስሞም ወዲ ኢማም፣ ወዲ ክላሰይ ነይሩ ኣብ ኣዲስ ኣበባ ላቦራቶሪ ስኩል ወዲ ክላሰይ ነይሩ። ማለት የዕርፍና ያና ማለት እዩ። ደቂ ኣስመራ፣ ክፈልጥዎ ክእል እዮም፣ ወዲ ጣባ እዩ። ብጣዕሚ ህዱእ፣ ብጣዕሚ ጀንትል ሰብ ይብለካ። ሕጂ ብወገን ኮደፈላሲ ንራኸብ ማለት እዩ ምስ ወዲ ኢማም። ደሓር፣ ይብሎ ንወዲ ኢማም፣ ኳ ስማዕ፣ ሕጂ ንሕና ህዝቢ ኣኪብና፣ ተጋድሎ ሓርነት ኤርትራ እንታይ ምዃና፣ ንስኻትኩም ከኣ ህዝባዊ ሓይልታት እንታይ ምዃንኩም ንግለጸሎም እብሎ ማለት እዩ። ሕራይ ይብለኒ፣ ህዝቢ ኣሎ ማለት ሽዑ ገባር ኣብኡ። ኣበይ ቦታ እዩ እዚ? ብወገን ኣብ ኮደፈላሲ ወረገ ይመስለኒ። ኦኬ። እንተተጋግየ ምሸት እዩ ነይሩ፣ ኣብ ኮደፈላሲ እዩ ማለት እዩ። ሕጂ ኣብኡ ኣኼባ ንገብር። ኣኼባ ንገብር ምስ ገባር፣ ሕጂ፣ ነዚ ኣነ ገልጽ፣ እቲ ተጋድሎ ሓንቲ ኤርትራ፣ እቲ ቃልሳ ኣብ ግዜ ብረታዊ ቃልሲ ይኹን መጻኢት ነጻ ኤርትራ እንታይ ክትከውን ከም ትኽእል፣ ብመሰረት እቲ ኣብ ካልኣይ ሃገራዊ ጉባኤ ዝተወሰነ ሕንጻጻት ናብቲ ህዝቢ ይገልጽ ማለት እዩ። ኣነ ናብቲ ህዝቢ ይገልጽ። ሕጂ፣ ተጋድሎ ሓንቲ ኤርትራ እዚኣ እያ ብሓጺሩ። ሕጂ ንወዲ ኢማም ከኣ፣ እስኻ ከኣ ብወገንኩም ከኣ ህዝቢ ሓይልታት እንታይ እቲ መደብኩም? እቲ ኣብቲ ብረታዊ ቃልሲ፣ ዘለኩም ጉዕዞ ብዛዕባ ኣብ ልዕሊ ህዝቢ ይኹን ዋላ ኣብ ልዕሊ ጸላኢ ናይ ኢትዮጵያ ማለት እዩ። መጻኢት ኤርትራ ኸ እንታይ ክትከውን እያ? ብዛዕባ እዚ ትገልጹልና። እንተ ደኣ እቲ ትገልጾ ነገር ከኣሲ ኣበይ ተወሰነ እዩ? መን ወሲንዎ? ከኣ ትሕብረና ብሎ ማለት እዩ። ሕጂ ወዲ ኢማም መስኪናይ ይሽገር፣ ዋላ ሓንቲ የብሎምን። ሽዑ ከኣ ግደፎ፣ ጉባኤ ዝበሃልሲ እቲ ውድብ ኣይፈልጦን እዩ ሽዑ። ምኽንያቱ 77 እዩ ንመጀመርያ ግዜ፣ ጉባኤ ናብ ህዝባዊ ግንባር ዝብል ሽሞም ተቐየርሉ ዝገበሩሉ ማለት እዩ። ኣብቲ ሰዓት እቲ 76 ማለት እዩ፣ እቲ ውድብ ብውልቀ ሰባት ዝሃቦም መምርሕታት ዝኸዱ ጥራሕ እዮም ብሓጺሩ። ወዲ ኢማም ይትስእ ኣብ ቅድሚ እቶም ገባር ኣቦታት፣ ኣዴታት ከም ትፈልጥዎ ዓማ ደርሆ ትበልዕ፣ እንቋቑሖ ትበልዕ ኢሉ ጀሚሩ ማለት እዩ። ሕጂ ኩሉ እቲ ዘረብኡ ኣብኡታት ጠጠው ምስ በለ፣ ሕጂ ሓደ ሰብኣይ ክገርመካ ተሲኦም ኢሎሞ፣ "ኣንታ ወደይ፣ ንሕናሲ እዞም ደቅናስ ጥሉል ስኢኖምሲ እነቕጹ ኣለዉ ኢልና ንሽገር ብኣኻትኩም" ኢሎሞ። ንስኻ ከኣሲ ጥሉል ረኺቦም፣ ዝብላዕ ደሓን ረኺቦም እዞም ተጋደልቲ ኢልካሲ ትኸሶም ኣለኻ ኢሎሞ። ወዲ ኢማም ኣስቅጥ ኣቢሉ ማለት እዩ። ዋላ ሓንቲ ክብል ኣይከኣለን። ሕጂ ነቲ ህዝቢ ኢልናዮ ማለት እዩ። በሉ ራኢኹም፣ ክልተ ውድባት ኣብ ቅድሚኹም ጠጠው ኢለን፣ ተጋድሎ ሓንቲ ኤርትራ ትበሃል ውድብ ብጉባኤ ደረጃ ሰራዊታ ድዩ ህዝባ ድዩ ዝተሳተፎ ጉባኤ ዝሓንጸጸቶ ሕንጻጻት ቅድሚ ናጽነት ምምጽኡ ኣብ ልዕሊ ሰራዊታን ህዝባን ከመይ ገይራ ከም ትኸይድ፣ ናጽነት ድሕሪ ምምጽኡ ኸ እቲ መንግስቲ ኤርትራ እንታይ ከም ዝመስል ሓንጺጻስ ኣቕሪብናልኩምሲ ሓቢርናኩም። ብኻሊእ ሸነኽ ከኣ ህዝባዊ ሓይልታት ትበሃል ንህለ ዝብጻይ ሓውና በጀካ ዓማ ደርሆ እንቋቑሖ ትበልዕ ተደይኮይኑ ካሊእ ፕሮግራም ከም ዘይብሎም ገሊጹልኩም ኣሎ። ሕጂ ናሃትኩም ፍርዲ በቃ ትርእይዎ ኢልና ብኡ ተፈላሊና ማለት እዩ። ሕጂ እሶብታ ካልኣይቲ ዝበልካያ ኣብቲ ናትካ መደብ፣ ብኸመይ ትምክቶ ነይርካ ኢለ ዝሓተትኩኻ ናይ መጀመርያ ንህዝብን፣ ንሰራዊትን ኬድካ፣ ከምዚ ሕጂ ትብሎ ዘለኻ መደረታት ተካይድ ነይርካ። ስለዚ እታ ካልኣይቲ ኢልካ ዝሓሰብካያ ኣብ መንጎ ነዚኣ ሕቶ እዚኣ ኣምጺኤልካ ተዛረብካዮ ክትቅጽላ ትኽእል ዶ? ኦኬ፣ ብዛዕባ እቲ ናይ ምስቲ ሰራዊትና ዲኻ? እወ። ሓደ ግዜ ምስ ሓንቲ ጉጅለ ተራኺብና፣ ማለትሲ፣ ካድራት ነይሮም ኣብኡ፣ ማለት እተን ቤት ጽሕፈታት ነይረና እንድየን፣ ናይ ጸጥታ፣ ናይ ሕብረተሰባዊ ጉዳያት ቤት ጽሕፈት፣ ናይ ምጣኔ ሃብቲ ቤት ጽሕፈት፣ ወተሃደራዊ ቤት ጽሕፈት ከምዚታት። ሕጂ ኣብ ሓንቲ ቦታ ንራኸብ፣ ብዕላል ይጅመር ማለት እዩ። ሕጂ እቲ ናይ ቀረባ ነዕልል ነብል ገብታ ገለ መለ፣ ሕጂ ይብሉኒ፣ በዓል ዓብደላ እድሪስ ዘለዎ ውድብሲ ከመይ ገይሩ ክቐንዕ ይኽእል ኢሎም፣ ይጅምሩለይ ዘረባ ማለት እዩ። ሕጂ ሓቶም፣ እዚ ትብሎ ዘለኹም ዓብደላ እድሪስ ሲ ርኢኹሞ ዶ ትፈልጡ? ምስኡ ተራኺብኩምሲ እቲ ትብልዎ ዘለኹም ናይ ምድሕርሓራት ናይ ገለ መለ ገለ መለ ኩሉ ተሰክምዎ ዘለኹምሲ ካብ ኣፉስ ሰሚዕኹሞ ዶ ትፈልጡ? እብሎም ማለት እዩ። ኖ፣ ግን ፍሉጥ እንድዩ፣ ኩሉ እቲ ተጋዳላይና ዋላ፣ ካብ ካድራትና ኩሉ ዝፈልጥዎ እዩ ናይ ሰብ እዚ ይብሉኒ ማለት እዩ። እሞ ሕጂ እዚ ሰብ እዚ ኣድሓርሓሪ እዩ ትብልዎ ኣለኹም። ንሱ ኸኣ እዩ ነዚ ውድብ፣ ዝመርሖ ኸኣ ትብሉ ኣለኹም እብሎም ማለት እዩ። እወ እብሉኒ። እሞ ሕጂ ኢሎም፣ ውጽኢት ናይቲ ሃገራዊ ጉባኤ ኩልና ከም ንፈልጦ፣ ማሲ በዝን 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 ጌጋታት ኣለዎ ንኽንብልሲ ኣሸጋሪ እዩ። ሓደ። ካልኣይ፣ ሃገራዊ ጉባኤ ተወዲኡ ወጺእና፣ ኩለን ቤት ጽሕፈታት ነናተን ካድራት ኣዳልየን ኣብ ኩሉ ክፍሊ ምምሕዳራት ኣዋፊረን። ብፍላይ ንኣብነት ሕጂ ፖለቲካዊ ቤት ጽሕፈት እዩ ዘሎ። ካድር ስኩል ተተኺሉ፣ ኣብቲ ካድር ስኩል ኩሎም እቶም ንስኹም ክትኣምኑሎም ትኽእሉ ደቂ ከበሳ መምሃራን ኣብኡ ነይሮም። ካብቶም መምሃራን ሓሊፍካ ከዓኒ እቶም ካብኡ ዝፈረዩ ካድራት ከዓኒ ከም በዓል ኣነ ኢሎም ደቂ፣ ማለት ካባኻትኩም እየ ማለት እዩ ኢሎም፣ ኖ። ሕጂ በቲ ቋንቋ ናይ በዓል፣ ናይቲ ከበሳ እየ ዝዛረብ ዘለኹ ማለት እዩ። ሕጂ ኣነ ካባኻትኩም እየ ኢሎም። ኩሎም እቶም ካልኦት ካድራት ዝተዋፈሩ ከዓ ኦልሞስት 99% ሲ ካብታ ከበሳ እዮም ማለት እዩ። ሕጂ ነዚኦም ኩሎም ኣድሓርሓርቲ ኣይትብልዎም ኢኹም፣ ገስገስ እዮም ትብልዎም። ሕጂ ሰብ እዚ እንድሕር ኣድሓርሓሪ ኮይኑ፣ ከመይ ገይሩ እዩ እሞ ነቲ ውድብ ከዓ እንድሕር ዝመርሖ ኮይኑ፣ ውፅኢት ናይቲ ሃገራዊ ጉባኤ ቅቡል እዩ ንብሎ ኣለና። እቲ ናይቶም ካድራት ምፍራይ ቁኑዕ እዩ ንብሎ ኣለና። እሞ እዚ ሰብ እዚ ወይ መራሒ ኮነ ናብቲ ውድብ፣ ንሱ ኮነ ነቲ ውድብ ደዋፍሮ ማለት እዩ። ስለዚ ዋላ ዳሕርሓር ተኾነስ ትርጉም የብሉን ማለት እዩ እቲ ውድብ። ወይ ከዓ እንድሕር ንሱ ኮይኑ ነቲ ውድብ ዝመርሖ ትብሉ ኮንኩም ከዓኒ፣ እዚ ንብሎ ዘለና ፍረ ከዓኒ የርእየና ኣሎ ማለት እዩ። ሕጂ ከመይ ክኸውን ይኽእል? ክጋጨው እዩ ማለት እዩ ኢሎም፣ ኖ። ምስቲ ትብልዎ ዘለኹም ይጋጨው ኣሎ ማለት እዩ ኢሎም። ሕጂ ኣይትኣምንን ኢኻ ናዝ ነይሮም ገለ ብጾት ብለካ ማለት ርእሶም ኣድኒኖምና፣ እንታይ፣ ከመይ እዩ፣ እንታይ ይብለና ኣሎ ኢሎም ማለት እዩ። ሕጂ እቲ ሽግር፣ ኣብቲ ሰራዊትና፣ ኦፍ ኮርስ፣ እቲ ከምቲ ኣቐዲመ ዝበልክዎ፣ ድሕርቲ ኣብቲ ጉባኤ ዝነበረ ውፅኢት ካብኡ እንድዩ ዝብገስ እቲ ነገራት። ሕጂ ኩሉ ኣብ ልዕሊ ናይ ዓብደላ እድሪስ፣ ኣተሓሒዝካ ናይ ነቲ ተጋዳሊ ኤርትራ ትብል ውድብ ናይ ኣድሓርሓሪታ ምባል ወዘተ ነይሩ ማለት እዩ። ካብኡ ንላዕሊ ከዓኒ ከምቲ ዓንተወይ ጠቐስክዎ፣ ተጋዳላይ ኢሳያስ ኣፈወርቂ ኣብቲ ግዜ እቲ ዝነበረ ማለት እዩ። ካብቲ ናይ ኣዶብሓ፣ ታሪክ ናይቲ ገድሊ ኤርትራ ከም ዝሕብረና፣ ድሕሪ ጉባኤ ኣዶብሓ ምስ ከደ፣ ኩሉ እቲ ናቱ፣ ምዕዝምዛምን ናይ፣ ምኹራይን ገለመለ ምስቲ ናይ ዓብደላ ኢድሪስ፣ ኩነታት ተተሓሓዘ እዩ ነይሩ። ዜሮም ዜሮም፣ ኣብታ ናይ ስዉእ መልኣከ ዝጸሓፍኩላ ሓደ ግዜ ካርነሽም ከይደሲ፣ ምስ፣ ኦፍ ኮርስ እዚኣ እውን ክገልጻ ይሓይሽ። 76፣ ዳርጋ ክውዳእ ከሎ ንካርነሽም ሓንቲ ሓይሊ ሒዘ ይሰግር ማለት እዩ። ካብ ትሽዓተ ማለት እዩ። ሕጂ፣ ንመጀመርያ ግዜ ካብ ሰራዊትና ሲ ክገርመካ እታ ጽርግያ ናይ ኣስመራ ከረን ዝነበረት፣ ካብ ኣስመራ ንኸረን ገጽካ ክትከይድ ከለኻ ንጸጋም ሸነኽ ንሕና ነርና ማለት እዩ። ንየማን ሸነኽ ከኣ ኩሉ እዚ በዓል፣ ካርነሽማት ኣይትበል ዋላ ድንበዛን ብኡ ሸነኽ ዝነበረ ገለ ንሳቶም ነይሮም ማለት እዩ። ሕጂ ንሕና ሲ፣ ዳርጋ ዝሰግር ተጋዳላይ ሰራዊትና ሰሚዐ ይፈልጥ ኣነ ጨርሸ። ንሳቶም መጹ ነይሮም፣ ሰጊሮም መጹ፣ ሽው ኢሎም ሓልፉ፣ ከምታ ገለ መለ። ሕጂ ኣነ ንመጀመርያ ግዜ ሓንቲ ሓይሊ ሒዘ ይኸይድ ማለት እዩ ንካርነሽም። ካርነሽም ይኸይድ። ሕጂ በስ ኣብኡ እቲ ጉዕዞ ይቁርትለይ ክዕልል እየ። እምባደርሆ ትበሃል ዓዲ መጀመርያ ንኣቱ ማለት እዩ። ሕጂ ኣብቲ እምባደርሆ ምስ ኣተና፣ ስድራይ፣ ሰመረ እምባደርሆ ይኣቱ ኣሎ ምስ ተባህለ፣ ምኽንያቱ ኣነ ብበዓል ሽማ ንጉስ ገለ መለ ገይረ ሓሊፈ፣ ሓትነይ ኣብ ሽማ ንጉስ፣ ትቕመጥ ነይራ ማለት እዩ። ሕጂ ብኡ ክሓልፍ ከለኹ፣ ብበዓል እምባደርሆ ገይረ ክሓልፍ ምዃነይ የዕሊለያ ስለ ዝነበርኩ፣ ንሳ ነስመራ ከይዳ ንኹለን ስድራ ቤተይ ትነግረን ማለት እዩ። ሓትነታተይ፣ ኣሕዋተይ ገለ መለ እምባደርሆ መጻ ማለት እዩ። ሕጂ ኣብታ እምባደርሆ ኣብኣ ንሓድር ምስ ሰራዊትና ማለት እዩ። ሕጂ ሓደ ተጋዳላይ ካድሪ ናይ ህዝባዊ ሓይልታት ማለት እዩ፣ ኣብ ኣፍታ ንሕና ዘዕረፍናላ ገዛ ይመጽእ። ሕጂ እዚ ካድሪ እዚ፣ ሓትነታተይ ይፈልጦ እየ፣ ንዑ ኣነ ይፈልጦን እየ። ሕጂ ንካታዕ፣ ንካታዕ፣ ሕጂ እንታይ ይብለኒ፣ እስኻትኩም ዓማ ዓረብ ዶ? ናይ ዓረብ ዶኹም? ገለ ምሳት ገለ፣ ዋላ ቋንቋኹም ከማን ዓረብ እዩ፣ ገለ መለ ብለኒ ማለት እዩ። ሕሰቦ እሞ የሕፍር እዩ ዘረባ እዚ ነው። ብዓይኒ ሓቂ ተመጺኻሲ፣ ከም ኤርትራዊ መጠን እዚ ዓይነት እዚ፣ ክትዛረብሲ ክትሓፍር ይግባእካ ነው። ንሱ ግን እቲ ናይቲ ውድቦም መምርሒ ስለ ዝኾነ፣ በቃ ከይተሸገረ ከምኡ ይብለኒ ማለት እዩ። ሕጂ ክገርመካ ናዝ፣ ሓትነይ ሕጂ ኣላ ኣብ ዓዲ ማለት እዩ። ሓትነይ ትብሎ ኣታ ኩስቶ ትብሎ ማለት እዩ። ሕጂ ክጠቕሶ እቲ ሽማቱ ገለ ምታት ኣይደልን። ምኽንያቱ ኣብ ዝሓለፈ ሰንበት፣ ዘዕለልናዮ ገለ ገለ ብጾት ደው ኢሎም እቲ ኣስማት ናይ ሰብ ተለይጠቐስካ ገታ ገለ መለ ኢሎምኒ። ብኡ ምኽንያት ሕጂ ክጠቕሶ ከማን ንዑ ኣይደልን ማለት እዩ። ሕጂ ሓትነይ ትብሎ፣ ስማዕ ትብሎ፣ ኣብ ግዜ ፌደሬሽን ሲ፣ ቋንቋ ዓረብ ቋንቋ ናይ ኤርትራ ከም ዝነበረስ ትፈልጥ ዶ ትብሎ ማለት እዩ። ሰብ እሞ ሓትነይስ ዓባይ እያ ኖ? ሕጂ ንሱ ኖ፣ እወ፣ ማለትሲ ኖ፣ ንሕና ማለትሲ፣ ኣብ ናይ ኣዕራብ ዶ ገለ መለ ክንኣቱ ኣይንደልን ኢና ብላ ማለት እዩ። እሞ እቲ ህዝቢ ኤርትራ ሲ፣ ዕላዊ ቋንቋታቱ ዝበሃላ ኣብ ግዜ ፌደሬሽን ትግርኛን ዓረብን ነይረን ትብሎ ማለት እዩ። ኣነ ምዝራብ ከባና የድለንን። ሕጂ ኤኒወይ እቲ እንታይ ዝበሃል እንድዩ ብለካ፣ እቲ ናሃቶም ትሕዝቶ ዝነበረ ምስቶም ተጋደልቲ ማለት እንድዩ። ካብኡ ሽዑ፣ ካብ እምባደርሆ ንመናኻትሎ ንገረሚ ንኸይድ ማለት እዩ። ገረሚ ብሓቂ እቲ ህዝቢ ገይሩ ተቐበለና ካሊእ ነገር እዩ። ኣብኡ ግርም እንታ ሽሙ፣ ተፃዊትና ኣዕሊልና ምስቶም ገባር ማለት እዩ። ተጋደልቲ ነይሮም ምሳይ መማህርቲ ኣብ ኣዲስ ኣበባ ዝነበሩ ኣብኡ ተራኺብና ገለታት ቆርትለይ የዕሊልና። ሽዑ እንታይ ነይሩ መስለካ ኣብቲ ግዜ እቲ፣ ንሕና፣ ኣብ ካርቱም ምስ ናይ ሰቤ ናይ ስምረት፣ ርክብ ተገይሩ፣ ሽዑ፣ ብወገን ህዝባዊ ሓይልታት ዋጭ ዋጭ ዝበሃለሉ ዘሎ ግዜ እዩ። ዋላ ውሽጥና ምስቲ ሓርሓሪ ኣካል፣ ተጋድሎ ሓንቲ ኤርትራ ናይ ስምረት ዘተ ገይራ፣ እቲ ገስጋሲ ተጋዳላይ ኣብ ሜዳ እንዳሃለወ ከሎ፣ መታን ዕግርግር ክትፈጥር ኢላ ዶ ገብታ ገለመለ መዓት፣ መዓት፣ መዓት ሽግር እዩ ነይሩ ሽዑ ኣብቲ ውሽጢ። ሕጂ ክገርመካ ኣብ ዓዜን ትበሃል ዓዲ ሓደ ምሳና ተጋዳላይ መማህርተይ ዝነበረ ኣብ ኣዲስ ኣበባ ማለት እዩ። ተራኺብና ሕጂ ንዕልል። ሕጂ ብሎ፣ ስማዕ ብሎ፣ እዚ ናይ ሰብ ገስጋሲ ድሓርሓሪ ገልታ ገለ መለ ገለ ምባል፣ ካሊእ ነገር እዩ ብሎ። ሰብ ግን ንሓደ ኣካል ናይ ህዝቢ ኤርትራ ከም ዝውክል ክትርስዕ የብልካን ብሎ ማለት እዩ። ሕጂ ንሓደ ኣካል ናይ ህዝቢ ኤርትራ ምውካል ጥራሕ ዘይኮነ ከማንሲ በቲ ተሃዋሲ ዝኾነ ሸነኻትና ክትንክፍ ዝኽእል እዩ ከማንቲ ኣወኻኽሉ። ሕጂ እቲ ናይ ሃይማኖት ሕቶ ኣሎ፣ ገለ ኣሎ። ሕጂ ካብ ዝተበጊስካ ሲ እቲ ዝበሃል፣ ዘረባታት ሲ ሓደገኛ እዩ ኢለ ኣዕልሎ ማለት እዩ። ክገርመካ ብሓቂ ተሽሙ ኮይኑ እቲ ናይ እንግሊዝ ከምቲ ዝሓለፈ ሰንበት ዘዕልሎ ዝነበርኩ ማለት እዩ። ኣብቲ ግዜ ፌደሬሽን እንግሊዝ ብሃይማኖት ፈላልዩ ነቲ ንናጽነት ዝቃለስ ዝነበረ ኣካል ክዕወት ከም ዘይክእል ዝገበረሉ፣ ብድሕሪኡ በዓል ሃይለ ስላሴ፣ ኣብ ውሽጢ ተጋድሎ ሓንቲ ኤርትራ ኣስላም ከም ዝገብሩ ኣለዉ፣ ክርስትያን ከም ዝኾኑ ኣለዉ፣ ይብደሉ ኣለዉ ኢሎም ዘዋፈርዎ እቲ ኩነታት ኣብ ምንታይ ከም ዝበጽሐ። ሕጂ እንደገና ከዓ ክድገም እዩ እቲ ኩነታት ማለት እዩ ኢልና መቸም ብዙሕ ኢልና ብሓቂ ዓጊቡ ብለካ እቲ ተጋዳላይ ናይ ህዝቢ ሓይልታት ማለት እዩ። ከምኡ ኢልና ድሓር ኣብ ኣፍደዩ ትበሃል ዓዲ መጽእ ማለት እዩ። ኣብኡ ከዓ ብጣዕሚተይ፣ መቃልሰይ ዝኾነ ማሲ ብሓንሳብ ዝዓበና ዓርከይ፣ ወዲ ፍረ ዝበሃል ማለት እዩ። ኣብኡ ተሰዊኡ መስኪናይ። ንሱ ከዓ ንራኸብ፣ ልክዕ ተመሳሳሊ ከዓ ንሱ በስ እቲ ምስዞም ኣድሓርሓርቲ ከመይ ጌርካ ትነብር ኣለኻ ገብታ ገለ መለ ብለ ኢሉ ሽገር ማለት እዩ ብኣይ። እሞ እቶም ኣድሓርሓርቲ ትብሎም ደኣ እሞ በዓል መን እዮም መራሕትና? በዓል እከለ፣ በዓል እከለ፣ በዓል እከለ ኣብ ጉባኤ ተመሪጾም ዝወፁ ከምዚኦም፣ ከምዚኦም ኢለ ዕሎ ማለት እዩ። ሕጂ ንኩሎም ክጠቕሰሉ ከለኹ እቶም መራሕቲ፣ ንዓብደላ እድሪስ ኣይጠቐስኩሉን። ድሓር ኣብ መጨረሻ ብዛዕባ ንዓብደላ እድሪስ ጠቐሰሉ ማለት እዩ። እወ፣ ንዑ እየ ዝበልኩኻ፣ እዚኣቶም እዮም ሓረድቲ ቀተልቲ ገምታ ገለ መለ ማለት እዩ። ሕጂ ሌላ ሽግር ናይቲ ከበሳዊ ሸነኽ እንድዩ። እቲ ትርጉም ምድሕርሓር፣ ንኣብነት ዓብደላ እድሪስ ተጋዳላይ እዩ። ተጋዳላይ እዩ። ቅድሜና ይጋደል ጸኒሕና፣ ንሕና ከለና ይጋደል ነይሩ። ዋላ ብድሕሬና ከማን ቀጺሉ ማለት እዩ፣ እቲ ምግዳላቱ ገብታ። ሕጂ ሰብ እዚ እንተወሓደ ሲ ነቲ ናጽነት ኤርትራ ንምርካብ ዝገብሮ ዘሎ ምግዳሉ ሲ ክንኣምነሉን ከነኽብሮን እዩ ዝግባኣና ነው። ግን ኣብኣ ከላ ብጥቕልልታ ኣድሓርሓሪ ተባሂሉ፣ ኦኬ። ይግለጽ ማለት እዩ። ሕጂ፣ ንሱ ጥራሕ ዘይኮነስ ኩሉ እቲ ንዕኡ ኣቶም ሰባት ትጋገዩ ኣለኹም ሰብ እዚ ሲ ከመይ እቲ ምድሕርሓር ኢልካ እንድሕር ክትዛረቦም ኮንካ ምስኡ ስኻ ኣድሓርሓሪ ትኸውን ማለት ሽዑ መጨረሽኡ። ሕጂ እዚ ነርቲ ኩነታት ናይቲ ኣብቲ ተጋደልትና። ኦኬ። ካብኣ ሓሊፈ ምናልባሽ እታ ሽሙ ደኣ ከይንውሓካ እምበር ሓንቲ ኣገዳሲት ነገር ከዕልለካ፣ ምስ ህዝባዊ ግንባር፣ ምስ ህዝባዊ ሓይልታት ማለት እዩ። ኣብቲ መጀመርያ ጉባኤኦም ክገብሩ ክዳለዉ ከለዉ፣ ክልተ ተጋደልቲ ካብ ህዝባዊ ሓይልታት፣ ናባና ኢዶም ይህቡ ማለት እዩ። ሕጂ እቲ ሓደ ካድር እዩ ነይሩ፣ ኣብቲ ናይ ደቡባዊ ደቡብ ማለት እዩ፣ ናይ ደቡብ፣ ዞባ ደቡብ ማለት እዩ። እቲ ሓደ ከዓ ምክትል መራሕ ሓይሊ ነይሩ ማለት እዩ። ሕጂ፣ ነዞም ሰባት እዚኣቶም ሕጂ እውን ክግደድ እየ ማለት እዩ፣ ሽማቶም ኣይክጠቕሶን እየ። ግን ፍሉጣት እዮም ማለት እዩ። ኩሉ ተጋዳላይና ዋላ ብህዝባዊ ሓይልታት ይኹን ዋላ ገለስ፣ ይፈልጥዎም እዮም። ሕጂ፣ ናባና ምስ መፁ ምሳይ ይንቀሳቐሱ ነይሮም። ንዖም ሒዘ፣ ይንቀሳቐስ ነይረ። ብፍላይ እቲ ካድር፣ ብሓቂ ብሓባር ኮይና ዝገበርናዮ ጉዕዞ ካሊእ ነገር እዩ፣ እቲ ምምሕዳር 9። ሕጂ ነቲ ምክትል መራሕ ሓይሊ ዝነበረ ንዑ ሒዘ፣ ምስ ሓንቲ ሓይልና ኣብ ገዛ 40 ትበሃል ዓዲ ኣብቲ ጥቃ ድባርዋይ ማለት እዩ። ኣብኡ፣ መደበራ ነይሩ ማለት እቲ ሓይልና። ኣብኡ ከይደ ምስታ ሓይልና ኣኼባ ገብር ማለት እዩ። ሕጂ እቲ ኣኼባ ዝገበርክዎ እንታይ ነይሩ? እቲ ታሪኽ፣ ናይ ውግእ ሓድሕድ ከመይ ኢሉ ከም ዝመፀ ማለት ሲ እቲ ምፍንጫል ናይተን ውድባት ከመይ ኢሉ ከም ዝመፀ፣ ድሕሪ ምፍንጫለን፣ ኮታስ እቲ ዲሞክራሲያዊ ምንቅስቃስ ካብቲ ናይ ዘመነ ክፍልታት ንኸውፅእ ኢሉ ዝተንቀሳቐሰ ዲሞክራሲያዊ ምንቅስቃስ ኣብ ውሽጢ ተጋድሎ ሓንቲ ኤርትራ ዝነበረ ኣብ ኣዶብሓ ከመይ ኢሉ በፂሑ፣ ኣብ ጉባኤ ኣዶብሓ መሪሕነት ከመይ ገይሩ ተኺሉ፣ ንቀዳማይ ሃገራዊ ጉባኤ ናይ ምትካል መደባት ዘውፅኦ፣ ኣብቲ ናይ ኣዶብሓ ዝተመርፁ መራሕቲ ሓደ ካብኣቶም ኢሳያስ ከም ዝነበረ፣ ካብኦም ተፈልዮም እንደገና ነናቶም ውድባት ኢሳያስ ሰልፊ ናጽነት ተኺሉ ማለት እዩ። ሳልሕ ሰቤ ናይ ህዝባዊ ሓይልታት ተኺሉ ማለት እዩ። ካብ ባርካ ዝነበሩ እውን ዑበል ትበሃል ውድብ ተኺሎም ማለት እዩ። እዚኣቶም፣ ነቲ ዝወሰድዎ ስጉምታት ተጋድሎ ሓንቲ ኤርትራ፣ እንታይ፣ መልሲ ከም ዝሃበትሉ ብጀካ ናይ ሰልፊ ናጽነት ነቶም ናይ ህዝባዊ ሓይልታትን ናይ ዑበልን ጸረ ገድሊ እዮም ዝብል ውሳኔ ኣብ ቀዳማይ ሃገራዊ ጉባኤ ዝሃበትሉ፣ ካብኡ ሓሊፉ ሽዑ ኣብ 73 ውግእ ሓድሕድ ከመይ ገይሩ ከም ዝጀመረ፣ ኢሳያስ ከመይ ገይሩ ከም ተጸንበሮም ንበዓል ህዝባዊ ሓይልታት ወዘተ ንገልጽ ነርና ማለት እዩ። ሕጂ እቲ ምክትል መራሕ ሓይሊ ካብ ህዝባዊ ሓይልታት ናባና ዝመጸ ማለት እዩ፣ 73 ስለ ዝተሰለፈ ኣብቲ ግዜ ውግእ ሓድሕድ ነይሩ እዩ ብኣካል ማለት እዩ። ሕጂ ነዚታት እናገለጽኩ ከለኹ ሓንቲ ደብዳቤ ትመጸኒ ማለት እዩ። ሕጂ እታ ደብዳቤ ኣብቲ መንጎ ኣኼባ ማለት ጠጠው ኢለ ነታ ደብዳቤ የንብባ። ሕጂ እታ ደብዳቤ እንታይ ትብል መሰለካ? ኣብ ሽከቲ ሓንቲ ጉጅለ ናይ ጸጥታ ነይራ ማለት እዩ። ንሳ እታ ደብዳቤ ትሰደለይ። ሕጂ እታ ደብዳቤ ትሕዝቶኣ እንታይ ትብል? ህዝባዊ ሓይልታት ኣብ ሽከቲ ዝርከብ ቤት ትምህርቲ ነቲ ዚንጎታቱ ፈናቒሎም ይወስድዎ ኣለዉ። ንሕና ሰለስተ ኢና ተጋደልቲ ናይ ጸጥታ ኣብዚ ዘለና። መጺኹም ተረዳእኹምና መርሓባ፣ መጺኹም ተዘይረዲኹምና ኸኣ ስዉኣት ኢና ትብል ማለት እዩ። ዋው። ሕጂ ነዛ ደብዳቤ እዚኣ ምስ ረእኹ ነቲ ሰራዊት የንብበሉ፣ በሉ ረእዩ። ዝሓለፈ ጉዕዞ ክንገልጽ ጸኒሕና፣ ውግእ ሓድሕድ ከመይ ኢሉ ጀሚሩ ክንብል ጸኒሕና። ሕጂ እዛ ደብዳቤ እዚኣ ስምዕዋ፣ ካብ ተጋደልትና፣ ብጾት ተጋደልትና ኣብ ሽከቲ ዘለዉ እያ ትመጸና ዘላ፣ የንብበሎም። ተጋደልቲ ኩሎም ትስኡ ማለት እዩ፣ ብሓንሳብ ንኺድ። ሓይሊ ሒዘ ሽከቲ መጽእ ማለት እዩ። ሽከቲ መጽእ፣ ኣብ ሽከቲ እታ ጉጅለ ናይ ጸጥታ ትቕበለኒ። ሕጂ እታ ቤት ትምህርቲ ልክዕ ናይ ሽከቲ ኣብታ ጽርግያ እያ ነይራ ቀደም። ግን ኮለኛ ክሓልፋ ከለዋ ነቶም ተምሃሮ ቆልዑ ተሸግር ስለ ዝነበረት፣ እታ ቤት ትምህርቲ ናበይ ኣግዒዞማ? ንሸነኽ ምምሕዳር 10 ገጹ ዝጥምት፣ ናይ ሓደ ጥልያን፣ ስታላ ዝነበረ ኣብኡ ገይሮሞ እቲ ቤት ትምህርቲ ማለት እዩ። ሕጂ እቲ ቤት ትምህርቲ እቲ ኩሉ ዞና ተጋድሎ ሓንቲ ኤርትራ ስለ ተመሓድሮ፣ ኣብ ትሕቲ ክፍሊ ትምህርቲ ናይ ኤርትራ፣ ናይ ተጋድሎ ሓንቲ ኤርትራ እዩ ዝካየድ ነይሩ ማለት እዩ። ሕጂ ኣነ ሽከት ትመጽእ፣ ካብኡ ሽዑኡ እታ ጉጅለ ትብለኒ፣ ኣብዚ ከምዚኦም ዘለዉ ኢላ መሪሖምና ከዱ ማለት እዩ። ሕጂ ኣብቲ ግዜ እቲ ኣነ ናስ ክገርመካ፣ ብዙሓት ብዙሓት ካድራትና ኣብ ክትዕን ኣብ ገለን ከለዉ ተቐንፂሎም ብተጋደልትና ህዝባዊ ሓይልታት። ኣብ ምዝራብ ሲ ሕሰብ እሞኒ፣ ምስ ተሸገርዎም ብጉዳይ ናይቲ ጉዕዞ እንታይ ነይሩ፣ ዕላማታት ናይ ተጋድሎ ሓርነት ኤርትራ እንታይ እዩ፣ ህዝባዊ ሓይልታት ከ እንታይ እያ፣ ክሽገሩ ከለዉ፣ ካብቶም ተጋደልቲ ናይ መቕተልቲ ስጉምቲ ኣብ ልዕሊ ተጋደልትና ይወስዱ ነይሮም። ኣብ 10 ነይሩ፣ ኣብ በዓል 8 ነይሩ፣ በብግዜኡ ሲ ይቕንፅሉ ነይሮም። ሕጂ ኣነ እታ ካላሽነይ ኩሉ ግዜ ጥይት ኣሕሊፈላ እየ ዝኸይድ ነይረ። ሕጂ ነታ ሓይሊ መሪሕያ ትኸይደ ወርድ ማለት እዩ ናብቲ ስታላ ገጸይ። ሕጂ እታ ሓይልና ድፋዓት ትሕዝ ማለት እዩ። ሕጂ ህዝባዊ ሓይልታት ይንገሩ መፂና ከም ዘለና ሓንቲ ሓይሊ፣ እታ ሓዊ ከዓ ክትኮስ ምዃና። እዚ ኩሉ ዓድታት ናይ በዓል ሽከቲ ኢልካ ከባቢ ሽከቲ ዘሎ ኩሎም ህዝቢ ማለት ታቦት ኣውፂኦም ኣቕሽሽቲ ትበል ገለ በለ ኩሉ ይወርድ ማለት እዩ ናብቲ ቦታ መፁ ማለት እዩ። እዝገ በሃል ማለት እዩ። ደሓር ዕድል ገና እታ ጥይት ኣይወፀትን። እዚ ክገርመካ ኣጋጣሚ ናይታ ሓይሊ መራሒ ዝነበረ ተሰዊኡ ከመይ ዝኣመሰለ ጅግና ዝፈልጦ እዩ ኣነ ናይ ቀረባ ዘመደ እዩ። ደሓር ካብኡ ተተሓሒዝና ንሽከቲ ንድይብ ማለት እዩ። ብወገንና ስውእ ሓድሽ ወልደ ገርግሽ ጅግና ተጋዳላይና ምናልባሽ ወሪኡ ህልወካ ኸውን። ኣብ ኣስመራ ተሰዊኡ በቃ ምክትል እሱ መልኣከ እዩ ነይሩ። ሰብ ቦቲ ጅግንነት ናይ ተጋደልቲ ተጋድሎ ሓንቲ ኤርትራ መራሕቲ እዮም ኣብ ውግእ ኣቐዲሞም ህይወቶም ዘሕልፉ ነይሮም። ኣብ ተጋድሎ ሓንቲ ኤርትራ ክትፈልጥ በቃ ናዝ። ሕጂ ስውእ ሓድሽ ወልደ ገርግሽ ይመጽእ ማለት እዩ ብወገንና። ብወገን ህዝባዊ ሓይልታት ናይቲ ኣስመራን ከባቢኡን፣ ናይ ክፍሊ ህዝቢ ሓላፊ ዝነበረ ይመጽእ ማለት እዩ። ሕጂ፣ እቲ መራሕ ሓይሊ ናይታ ሓይሊ ናይ ህዝባዊ ሓይልታት፣ ይብሎም ማለት እዩ። ርኢኹም በቃ ንሕና ተደይ ንዕገስ ነርና ሰመረ፣ ጥይት ከውፅእ ተዳልዩ ነይሩ እንታይ ገለ መለ ይብል ማለት እዩ። ሕጂ ስማዕ ብሎ ማለት እዩ። ወልደ ዝጊ ሽሞ ስማዕ ወልደ ዝጊ ብሎ ንስኻትኩም ሲ መጀመርያ ቆልዑ ደቅና ተማሂሮም ንኸዓብሉ ንመጻኢት ኤርትራ ክኾኑ ኢልና፣ ንኹስኩሰሉ ቤት ትምህርቲ ናቱ ዚንጎታት ክትወስዱ መጺኹም። ካልኣይ ነገር ኣብ ትሕቲ ተጋድሎ ሓንቲ ኤርትራ ዝዋፈር ክንሱ ንተጋድሎ ሓንቲ ኤርትራ ከይሓተትኩም ብኢዱ ወነንኩም ስጉምቲ ክትወስዱ መጺኹም። ሕጂ ንኣኻትኩም ሲ ረ ዕድል ጌርኩም እቲ ታቦታት ወዲ ታቦታት ዝመፀ እምበር ኩልና ደማኦም ምፈሰሰት ነይራ ብል ማለት እዩ። ሽዑ ስውእ ሓድሽ ወልደ ገርግሽ ይብለኒ፣ "ሓንሳብ ጽናሕ ሰመረ፣ ሓንሳብ ጽናሕ" ብለኒ ማለት እዩ። ኤኒወይ ሽዑ እሞ ኻላስ፣ ድሕሪ ሕጂ ከም ዝኸውን የብሉን፣ ሰላም ክኸውን ኣለዎ፣ ከምታት ከምታት ገለ መለ ኢሎም መቸም እቲ ናይ እንታይ ዝበሃል ይገብሩ ማለት እዩ። ሕጂ ኣነ ብሎም ስምዑ፣ ህዝቢ ኣኪብና ስለምንታይ ኣብዚ ኩነታት እዚ በፂሕና ክንገልፀሉ ኣለና ነቲ ህዝቢ ብሎም ማለት እዩ። ሕራይ ይብሉ። ሽዑ መቸም ተንበርኪኾም እዮም ህዝቢ ሓልፈ። ናይ ብሓቂ እየ ዝብለካ ዘለኹ። ህዝቢ ናይቲ ሽከቲ ትበላላ ከባቢ ኩሉ ንእኩቦ ተኣኪቡ ብወገኖም ሓደ ካድር ነይሩ ማለት እዩ። ብወገንና ከዓ ኣነ ባዕለይ ነይረ ማለት እዩ። ሕጂ ነቲ ህዝቢ ንገልፀሉ ከመይ ኢልና ኣብዚ ከምዚ ኩነታት እዚ በፂሕና ማለት እዩ። ሕጂ ፋሕ ምስ በልና እቲ ህዝቢ ተጋድላ ሓንቲ እታስ ብህይወት ኣላ ኣብዚ ዓለም ኢሎም ሽዕዎ። ምክንያቱ ሪኢኻ እቲ ሽግርና እንታይ ነይሩ? ኦፍ ኮርስ ሽዑ እቲ ናይ ፋሉ ኩነታት ኣሎ። ኣብ ሸሞንተ ሰራዊትና ነይሩ እዩ ይብለካ ነው። ግን ምስቲ ዝነበረና ኩነታት ጸገም ነይሩ ማለት እዩ። ሕጂ ንሳቶም መጺኦም ከም ድላዮም ዓንዲሮም ይኸዱ ማለት እዩ። ሕጂ ከምዚ ኢልና ብለካ፣ እቲ ሰራዊትና፣ እቲ ህዝቢ ማለት እዩ፣ ተሓጒሱ። ንምንታይ እዮም ነቲ ዚንጎ ክወስደሉ? ኣብ ምንታይ መዓላ ክውዕል? ሕጂ እንታይ ይብሉ እቲ መግለጺኦም? ኣብ ዓላ ውጉኣት ስለ ዝበዝሑና፣ እቲ ዘለና ሆስፒታል ከዓ እኹል ስለ ዘይኮነስ ሆስፒታላት ክንሰርሕ ኣብ ዓላ ዚንጎ የድልየና ይብሉ ማለት እዩ። ሰብ እሞ ነቶም፣ ቆልዑ ክመሃሩሉ፣ ዋላ ሓንቲ ኸበር የብሎምን ማለት እዩ። ሕሰብ እሞ እቲ ውድብ እንታይ ዓይነት ውድብ ምዃኑ? ስለዚ ኸኒ ማለት ሲ እቶም ዝምልመሉ ዘለዉ ንመጻኢት ኤርትራ ህፃውንቲ ሲ፣ ዋላ ኣይመልመሉ እዮም ዝብልዎም ዘሎ ማለት እዩ። ኣብ መንጎ ዘረባኻ ኣልዒልካ ነርካ፣ ብመሰረት ናይ ካልኣይ ሃገራዊ ጉባኤ ናይ ስምረት ጻውዒት ኣብ መንጎ ተሓኤን ህዝባዊ ግንባርን፣ ህዝባዊ ግንባር ትብላ ዘለኻ ወይ ህዝባዊ ሓይልታት ትብላ ዘለኻ እታ ናይ ግዳም በዓል ዑስማን ሳልሕ ሰበ ዝመርሕዋ ዝነበሩ እዩ። ስለምንታይ ምስቶም ናይ ግዳም፣ ስምምዕ ክትገብሩ ጀሚርኩም ነቶም ናይ ውሽጢ ህዝባዊ ግንባር ከይጽዋዕኩም? ኦኬ፣ ናይ ብሓቂ እዛ ትብላ ዘለኻ ልክዕ ከምኣ እያ ትበሃል ነይራ ማለት ሽዑ ኖ። ሕጂ፣ ኣብ ካልኣይ ሃገራዊ ጉባኤ ኮታ ኣብቲ 74 እቲ ውግእ ሓድሕድ ደው ምስ በለ፣ ተጋድሎ ሓንቲ ኤርትራ እቲ ኣብ ልዕሊ ህዝባዊ ሓይልታት ጸረ ገድሊ ዝብል ስም ዝሃበቶ ኣብቲ ቀዳማይ ሃገራዊ ጉባኤ ዝተወሰነ ውሳነ እዩ ነይሩ። ሕጂ ነዚ፣ ጸረ ገድሊ ዝብል ስም ኣልዒልካ፣ ንህዝባዊ ሓይልታት ከም ሃገራዊ ሓይሊ፣ ናይ ስምረት፣ ሕቶ፣ ይምልከቶ ኢልካ ናይ ስምረት፣ ጉዕዞ ንክትገብር ኣብቲ ካልኣይ ሃገራዊ ጉባኤ ክውሰን ኣለዎ ማለት እዩ። ሕጂ ብኡ መሰረት ኣብ ካልኣይ ሃገራዊ ጉባኤ እቲ ጸረ ገድሊ ዝብል ዝነበረ፣ ስም ኣብ ልዕሊ ህዝባዊ ሓይልታት ተላዒሉ፣ ህዝባዊ ሓይልታት ከም ሓደ ሃገራዊ ውድብ፣ ምስኡ ተጋድሎ ሓንቲ ኤርትራ ከዓ ከም ሃገራዊት ውድብ መጠን፣ ናይ ስምረት ዘተ ንክገብር ነቲ ፈጻሚ ኣካል ሓላፍነት ይወሃቦ ማለት እዩ። እቲ ናይ ስምረት ዘተ፣ እቲ ስምረት ክግበር ኣለዎ ዝተባህለሉ ከዓ እንታይ እዩ ነይሩ? ሜዳ ኤርትራ ካብ ሓንቲ ውድብ ንላዕሊ ክጸውር ኣይክእልን እዩ። ካብዚ ተበጊስና እምበኣረይ ንህዝባዊ ሓይልታት ከም ሓደ ሃገራዊ ውድብ ካብ ኣመናሉ ስምረት ክንገብር ኣለና ተባሂሉ ይውሰን ማለት እዩ ኣብ ካልኣይ ሃገራዊ ጉባኤ። ኣብዚ ግዜ እዚ ዑስማን ሳልሕ ሰበ ምስ ህዝባዊ ሓይልታት ኣሎ ማለት ወይ እታ ህዝባዊ ሓይልታት ናቱ እዩ ሒዙ ዘሎ? ኣብዚ ግዜ እዚ ዑስማን ሳልሕ ሰበን ኢሳያስ ኣፈወርቅን ነታ ህዝባዊ ሓይልታት ትበሃል ውድብ ሓቢሮም ኣብ ኣለዉ። ሓደ ኣካል ኮይኖም እዮም ዝመርሕዋ ዘለዉ። ኦኬ። ሕጂ ካብቲ ሃገራዊ ጉባኤ ምስ ወፃና ማለት እዩ፣ ድሕሪ ገለ ዋርሕ፣ ንሕና ብወገንና ውሳኔና፣ እቲ ናይ ስምረት ውሳኔና ማለት እዩ፣ ንፈተውቲ ሃገራት ንሕብር ድልዋት ምዃንና ምስቲ ህዝባዊ ሓይልታት ዝበሃል፣ ውድብ ናይ ስምረት፣ ጉዕዞ ንክንገብር ድልዋት ምዃንና ንፈተውቲ ሃገራት ንሕብር ማለት እዩ። ሕጂ ሓንቲ ካብተን ፈተውቲ ሃገራት ሱዳን እያ ማለት እዩ። ሕጂ መንግስቲ ሱዳን ዕድመ ይልእኹልና፣ ናይ ስምረት ዘተ ንክትገብሩ ዕድመ ነቕርበልኩም ይብሉና ማለት እዩ። መሪሕነት ተጋድሎ ሓንቲ ኤርትራ እቲ ብወገን መንግስቲ ሱዳን ዝቐረበሉ ናይ ስምረት ዕድመ ተቐቢሉ ንሱዳን ይብገስ። ሽማግሉ ማለት ሓንቲ ኣካል የቕውም፣ በዓል ገረዝጌር ተወልደ ዘለዋ ሽማግለ ማለት እዩ። ትቐውም ንካርቱም ንክትከይድ ትብገስ ማለት እዩ። ብወገን ህዝባዊ ሓይልታት ከመይ ገይሮም እዮም ዝመፁ ዘለዉ? ሱዳን ንመን እያ ዓዲማ፣ ንመን እያ ዓደመትን ንፈልጦ ዋላ ሓንቲ ነገር የብልና። ንሕና ነብስና ኢና ወኪልና ንኸይድ። ተጋድሎ ሓንቲ ኤርትራ ነቲ ውድብ ተጋድሎ ሓንቲ ኤርትራ ጥራሕ ክትምልሽ ትኽእል። ካብኡ ተበጊስና ንካርቱም ንኸይድ ማለት እዩ። ግን መኸዲኹም ዘሎ ብዛዕባ ስምረት ምዝታይ እዩ። ብዛዕባ ስምረት ምዝታይ እዩ። ስምረት ምዝታይ ከዓኒ ምሳ ሰውራ ህዝባዊ ሓይልታት ትፍለጥ እዩ። ካልእ ሰውራ ኣይነበረትን። ኮታ እታ ፈታዊት ሃገር ትበሃል ሱዳን ዕድመ ተቕርበልና፣ ምስ ህዝባዊ ሓይልታት ስምረት ንክትገብሩ ድልዋት ዲኹም ትብለና። ድልዋት ኢና ንብል ማለት እዩ። ምክንያቱ ብጉባኤ ደረጃ ተወሲኑ እዩ። ካብኡ ተበጊስና ንስምረት ክትዝቲ ትኽእል ሓንቲ ኣካል ትምረፅ፣ ንካርቱም ተምርሕ። ብወገን ህዝባዊ ሓይልታት ኢሳያስን ሰበን ተሰማሚዖም ድዮም፣ ሰራዊቶምን ገለን ተሰማሚዖም ድዮም፣ እንታይ ድዮም፣ እንታይ ንፈልጦ ነገር የብልናን። ክንፈልጦ ከዓ ንሕና ጉዳይ ኣይኮነን። መንግስቲ ሱዳን ንዕኦም ዓዲምዎም፣ እቶም ተዓዲሞም ተባሂሎም ዝቐረቡ ኣብ ካርቱም ይቐርቡ ምሳና ማለት እዩ። ሕጂ እቲ ዕላማ እንታይ እዩ? እቲ ናይቲ ወረ ማለት እንድዩ። ኣብ ውሽጥና፣ ልክዕ ከምቲ ብወገን ህዝባዊ ሓይልታት ኣብ ሜዳ ዘለዎ ማለት እዩ። እንታይ ይብሉ? በሉ ርኢኹም፣ ዓማ ኢልናኩም እኒና ካብ ብቐደሙ ሲ ምስቲ ኣድሓርሓሪ ኣካል ናይ ውድብና ሰበር ዝበሃል ነቲ ገስጋሲ ኣካል ኣብ ሜዳ ዘሎ ራሕሪሓ ስምረት ንክትገብር ንካርቱም ከይዳ ዝብል ወረ ይንዛሕ ማለት እዩ። ኣብ ውሽጥና ከዓ ተጋደልትና፣ ተጋደልትና ክብል ከለኹ ክንርስዕ የብልናን፣ ከበሳ ማለት እዩ ብካሊእ ኣዘራርባ። ነዚ ተቐቢሎም ከዓ ኣድሓርሓርቲ መራሕትና ከምዚ ገይሮም ኢልካ ላዕልን ታሕትን ይኸውን ማለት እዩ መሬት። ሕጂ ንገልፅ ስምዑ፣ እዚ ጉዳይ እዚ፣ ህዝባዊ ሓይልታት ሓንቲ ውድብ ድያ ሰበን ኢሳያስን ክልተ ውድብ ድዮም ሰበን ኢሳያስን ዋላ ሓደ ብዕሊ ዝሓበረ ኣካል የለን። ሰበ ኣነ ናተይ ውድብ ኣለኒ፣ እቶም ኣብ ሜዳ ዘለዉ ኣይፈልጦምን እየ፣ ብስመይ እየ ድመፅእ ዘለኹ ኢሉ ንመንግስቲ ሱዳን ዝሓበሮ ኣሎ የለን ኣይንፈልጥን። ግን ንተጋድሎ ሓንቲ ኤርትራ ዝመፃ ዋላ ሓንቲ ነገር ሓበሬታ የለን። ኢሳያስ ኣብ ሜዳ ኮይኑ ኣነ እዚ፣ ሰበ ዝበሃል ኣይፈልጦን እየ፣ እዚ ዝቐርበልኩም ዘሎ ዕድመ ንዓይ ኣይውክለንን እዩ ወይ ከዓ ንዓና ይውክለናን እዞም ኣብዚ ዘለና ዝብል ብፅሑፍ ይኹን ብኻሊእ መንገዲ ዝቐረበና ዋላ ሓንቲ ነገር የለን። ሕጂ ንሕና ሲ እንታወት ኢና ኣብ መንጎኦም ዘሎ ፀገማት፣ ኢድና ኣቲና ሲ እስኻ ገስጋስ ኢኻ፣ እስኻ ድሓርሓር ኢኻ፣ ምሳኻ ይንቐርብ ኢና፣ ምሳኻ ባ ክንቀርብ ኢና ገምታት ንብል ሲ እንታወት ኢና ንሕና? ዋላ ብዓይኒ፣ ሕጋዊ መንገዲ እንድሕር ርኢኻ ማስ ኣየመልክዓልናን ኢና ንዓና ብሓፂሩ። ኦኬ። ሕጂ በዚ ኣገባብ እዚ እቲ፣ ናይ ምምዝማዝ እንዲ ብሓፂሩ ኣብቲ ዝሓለፈ፣ ሰንበት እውን ሓደ ካብቶም፣ ተሳተፍቲ ናይቲ ዝነበረ፣ ተኻትሎ ናትካ ሓታ ገለ ኢሉ ነው ሓደ፣ ህዝባዊ ሓይልታት ሲ ወይ ህዝባዊ ግንባር ብዓብዪ ሲ ካብ መሰረቱ ናይ ስምረት ሕልሚ ኣይነበሮም፣ ናይ ስምረት ድሌት ከዓ ኣይነበሮምን። እቲ ዕላማ እንታይ ነይሩ? ንተጋድሎ ሓንቲ ኤርትራ ደምሲስካ በይንኻ ብሒትካ ነቲ ሜዳ፣ ነቲ ናይ ናጽነት ጉዕዞ በጺሐዮ ንምባል፣ ኦፍ ኮርስ፣ ተገይሩ ማለት እዩ። ንሱ ከዓ በጺሖሞ እዮም። ስለ ዝነበረ፣ ሕጂ እቲ ኩሉ ዝጥቀሙሉ ዝነበሩ፣ ታክቲክ ወይ ከዓ ውዲት ንበሎ፣ ከመይ ጌርካ ንተጋድሎ ሓንቲ ኤርትራ ሽማ ንምኽፋእ እዩ ነይሩ። እዚኣ ነይራ እታ ኩነታት ማለት እዩ። ኦኬ፣ ሓደ ሰዓት ሙሉእ ሂበካ ኣለኹ ሕጂ ተዛሪብካ። ቅድሚ ናብ ዕረፍቲ ምኻድና ክልተ ሕቶታት ኣለዋ፣ ኣሕፅር ኣቢልካ ክትምልሰለይ። 75 እቲ ዝበዝሐ ህዝቢ ከበሳ ናብ ጀብሃ ዝኣተወሉ ወይ ንሜዳ ዝተሰልፈሉ ግዜ እዩ ነይሩ። ኣብ ሓደ ግዜ ወልደ ዳዊት ይኹን ወይ መልኣከ ኣይዝክሮን እንታይ ኢሉካ ንዓኻ፣ ሰምረ ሓወይ፣ እዚ ትምክሕቲ ናይ ደቂ ከበሳ ናይ ሃይማኖትን ከይተሰረዘ ቃልስና ነዊሕ እዩ ኢሉካ። እንታይ እዩ ዝብል ነይሩ ከም ዝብል ቃል ክዛረበካ ከሎ? ያ፣ እሳ ንዓ ኣብታ ጽሕፍቲ ብዛዕባ እሱ መልኣከ ዝጠቐስኳ እንዲኻ፣ ርኢኻያ ዘለኻ ማለት እዩ። ከምቲ ኣቐድም ኣቢለ ጠቒሰ ዝነበርኩ ኣብ ኣፍደይ ትበሃል፣ ዓዲ ኣብ ካርነሽም ማለት እዩ። ምስ ሓደ፣ እንታይ ሓወይ ብሓፂሩ ዝብሎ ተሰዊኡ ማለት እዩ። ተራኺብና ብሓንሳብ ሓዲርና ማለት እዩ። እሱ ናይ ህዝባዊ ሓይልታት ነይሩ ማለት ሽዑ። ሕጂ ክንካታዕ ገታ ገለ መለ ከለና ኩሉ እቲ፣ ብዛዕባ ተጋድሎ ሓንቲ ኤርትራ ገታ ገለ መለ እዚኦም ዓማ፣ እዚኦም ሓረድቲ፣ እዚኦም ቀተልቲ፣ እዚኦም እቶም ከምዚ እዮም ኢሉ ክዕለኒ ከሎ፣ ብዛዕባ ተጋድሎ ሓንቲ ኤርትራ ማለት ሲ፣ ንኸረድኦ ጥልቕ ኢልካ ኣሸጋሪ ስለ ዝነበረ ጥራሕ፣ እሞ መራሕቲ ናይ ተጋድሎ ሓንቲ ኤርትራ ሲ ከም በዓል፣ ተስፋይ ደጊጋ፣ ኣብ ሳንታ ፋሚላ መማህርቱ እሱ፣ ምኽንያቱ ኣብ ሳንታ ፋሚላ ተማሃራይ ነይሩ፣ ኣብኡ ተመሪቑ፣ BA ዲግሪ ነይርዎ ማለት እዩ። መምህር ነይሩ ኣብ ሓደ ሓፂር ግዜ ማለት እዩ። ሕጂ በዓል ተስፋይ ደጊጋ፣ በዓል ተስፋ ማርያም ወልደ ማርያም፣ በዓል መልኣከ ተኽለ፣ ወዘተ እናበልኩ ይገልጸሉ ማለት እዩ እቶም መራሕቲ ኢለ። ሕጂ እዚኣቶም ከዓ ኣብ እስኻ ትብሎ ዘለኻ ናይ ምቕታል፣ ናይ ምሕራድ፣ ገምታ ገለመ ትብሎ ዘለኻ ግዜታት ገለመለ ኣይነበሩን። ድሓር ትፈልጦም ኢኻ ብቐረባ ኢለ ይገልጸሉ ማለት እዩ። ሽዑ ዓብደላ እድሪስ ምስ በልኩዎ፣ እሞ እሱ እየ ዝበልኩኻ ገምታ ዝብለኒ ማለት እዩ። ሕጂ ከምዚ ኢለ ምስ ኣዕለልክዎ ንሱ መልኣከ፣ ሕጂ ይብለኒ እሱ መልኣከ ናይቲ ዝብለካ ዘለኹ ወይ ዓርከይ ኣይኮነን ዝብለኒ ዘሎ ማለት እዩ። እሱ መልኣከ ነቲ ናይ ህዝባዊ ሓይልታት ኣከያይዳ እዩ ታሽሙ ዝገብሮ ዘሎ ማለት እዩ። እቲ ከበሳዊ ትምክሕቲ፣ እቲ ናይ ከበሳ፣ ኣረኣያ ናይ ነቲ ካሊእ ሸነኻት ናይ ህዝቢ ኤርትራ ማሲ ኣትሒትካ ናይ ምጥማት ስምዒታት ኢስታት ክሳብ ዘሎ ሲ፣ ኩሉ እቲ ዝበሃል ነገራት ሲ፣ ከገርመና ኣይክእልን እዩ። ሕጂ እዚ ኸዓ ሓደ ካብቲ ኣብ ቅድሜና ኩሉ ግዜ ክጸንሓና እንጽበዮ ቃልሲ እዩ ኢሉ ይዕለን ማለት እዩ። ኦኬ። ናው ቅድሚ ዕረፍቲ ምዃንና ሓንቲ ሕቶ ብዛዕባ ካለ ልክዕ ከምቶም ካልኦት ኣውንታውን ኣሉታውን ኣረኣያ ዝህብሉ ኣብ ርእሲ ከዓ እሞ ካብ ብዙሕ ኣውንታዊ ዝኾነ ነገራት ተተዘርበ ብገለገለ ሰባት ሰመረ ኣድሓርሓር እዩ፣ እንዳ ዓብደላ እድሪስ እዩ፣ ኣንጻር ዲሞክራሲያውያን ዝቃለስ ፍጥረተ ሰብ ይብሉኻ። እዚ ከመይ ትምልሶ? እዚ ትብሎ ዘለኻ እንታይ መስለካ? ማሲ ዋላ ኣብ ቅድመይ ይውልውሉሉ እዮም ነብለካ። ኣነ ይስሕቕ ማለት እዩ። እቲ ሕጂ እንታይ እየ ክብሎም ዝኽእል መስለካ ነዞም ሰባት እዚኣቶም? መጀመርያ እቲ ካብ መሰረቱ እንታይ መስለካ? ንዓብደላ ኢድሪስ ኣድሓርሓሪ ናይ ምባል እያ ትሓቶ፣ እታ ጸገም ዘላ፣ እ? ሕጂ ቀዳይ ነገር ኣብቲ ገድሊ ከለና ሲ ሕሰቦ እሞኒ ሓደ ሰብ ካብቲ ቃልሲ ንርሒቑ ኸይዱ፣ ወይ ከዓ ነቲ ቃልሲ ንኸፍርሶ እንተ ደኣ ዝቃለስ ኮይኑ ኣድሓርሓሪ ከምታ ገለ መልእኽቲ ትብሎ ትኽእል ኢኻ። ምኽንያቱ እቲ ዝነበርናዮ መድረኽ ሃገራውን ዲሞክራሲያውን ቃልስታት ኣተሓሒዙ ዝኸይድ መድረኽ እዩ ነይሩ። እቲ ቀዳማይ ቃልስና ከዓ ሃገራዊ እዩ ነይሩ። እቲ ዲሞክራሲያዊ ስርዓት ምስኡ ተተሓሒዙ ዝኸይድ ደኣ እምበር ቀዳማይ ደረጃ ሒዙ ዝኸይድ ኣይነበረን። ሕጂ ኩሉ ሃገራዊ ማለት ሲ ግደፎ፣ ዓብደላ ኢድሪስ ዋላ እቲ ምግስጋሱ ይትረፎ ነው ማለት እዩ። ገስጋሲ እዩ ዋላ ገለመለ ይግደፎ ማለት እዩ። እንተወሓደ ሲ ሚኒሞም እየ ማለት እየ። ድውሑድ ሲ ሃገራዊ እዩ ነው። ምንቲ ሃገር ይጋደል። እቲ ውድብ ተጋዳሊ ሓንቲ ኤርትራ ዝበሃል ከማን ኣጽኒሑልና ኣብለካ ሰብ ነው። ወይ ከዓ ንበይኑ ዘይኮነስ ሓደ ካብቶም ዘጽንሑልና እዩ ማለት እዩ። ሕጂ እቲ ንዓብደላ ኢድሪስ ኣድሓርሓሪ ዝብል ቅጽል ዝህብ ዘሎ ኣካል ሲ ክሓፍር ከማን ኣለዎ ብለካ። ካብ መሰረቱ ሲ ክሓፍር ኣለዎ። በዓል ዓብደላ ኢድሪስ ዘጽንሑሉ ውድብ መጺኡ እዩ ዝጋደል ዘሎ። ያ ግን ንዓኻ እንታይ ምስ ረኣዮም ኣብኡ ዘእትዉኻ ዘለዉ? ኣድሓርሓሪ እዎ፣ ሕጂ ሰብ ሰና መታ ተሓተታ ምስለካ። ሕጂ እንድሕር ኣነ ካብዚ ዝብሎ ዘለኹ ዓይነት ኣገላልጻ ተበጊሰ ንዓብደላ ኢድሪስ፣ ሕሰቦ፣ ዓብደላ ኢድሪስ ሲ ንኽርዳእና መታን ነው። ሓደ ካብቶም እቲ ሌበር ፓርቲ ዝበሃል ነበረ ኣብ ውሽጢ ተጋድሎ ሓንቲ ኤርትራ ዝመስረቱ ኣካል እዩ። ተረዲኻኒ? እቲ ሌበር ፓርቲ ከዓኒ መደባቱን ጉዕዞታቱን ኣብቲ ግዜ እቲ ሕጂ ክትሪኦ ከለኻ እቲ ናይ ኮሚኒዝም ናይ ገምታት ገለመለ፣ ጠዋዋዕ ኢና ንብሎ ማለት እዩ። ጉጉይ ከም ዝነበረ ኣነ ማለት እየ፣ ሰመረ፣ ከም ሰመረ መጠን እቲ ናይ ኮሚኒዝም ዝነበረ ጉዕዞ ቅኑዕ ከም ዘይኮነ፣ ሕጂ ተጋዩ ይረኣየኒ ማለት እዩ። ኣብቲ ግዜ እቲ ግን ንሕና ማለት እቲ ናይ ኮሚኒዝም ናይ ሶሻሊዝም ገብታ ገለመለ ፍልስፍናታት ከም እቲ ዝለዓለ ናይ ምግስጋስ እንታይ ዝበሃል ጌርና ንወስዶ ስለ ዝነበርና፣ እቲ ሌበር ፓርቲ ከዓኒ ኣብኡ ተመርኪሱ ዝጓዓዝ ዝነበረ ፓርቲ እዩ። ዓብደላ ኢድሪስ ከዓ ኣካል ናቱ እዩ ነይሩ። ኣብቶም ደቂ ዓዱ ኣብ ባርካ እዚ ኮሚኒስት ተባሂሉ ይፅረፍ ነይሩ። ኣብ ውሽጢ ተጋድሎ ሓንቲ ኤርትራ ኣብቲ ንሕና ዝነበርናሉ ከማን ከይተረፈ ናይ ኣኽዋንን ምስሊምን ዝበሃሉ ውድብ ነይሩ። ተረዲኻኒ? ነቲ ሌበር ፓርቲ ድጋጨዎ ማለት እዩ። እዚ ፋሉሉ ንሪኢኻ ስሩዕ ነይሩ ተዝኸውን፣ እቲ ፋሉሉ ዘብሎ ዘሎ እኮ ኢኻ፣ እቲ ስሩዕ ስለ ዘይነበረ እኮ እዩ። ስሩዕን ጥርኑፍን ነይሩ ተዝኸውን ከም ውድብ ኮይኑ ኣብ ውሽጢ ብምስጢር ማለት እዩ ነቲ ሌበር ፓርቲ ክቃለሶ ይኽእል ነይሩ። ኣብቲ ጉባኤ ዝግበረሉ ሰዓት ከዓ፣ ወይ ኣብ ስልጣን ክመጽእ ምኽኣለ ወይ ከዓ ንዕኦም ነጊቡ ገለ ናቶም ርእሲ ዝሓዘለ ኣለዎም ፋላውያን። እወ፣ ሕጂ እዚ ሰብ እዚ፣ ብሚኒመም ማለት እየ ነው፣ እዚ ሰብ እዚ ሲ ምእንቲ ሃገሩ ዝጋደል ዝነበረ ተጋዲሉስ እቲ ውድብ ዘጽንሓልና ሰብ እዩ። ሕጂ ኣነ ነዚ ሰብ እዚ ኣድሓርሓሪ ክብሎ ኣይክእልን እየ። እንተ ደኣ እዚ ሰብ እዚ ተጋዳላይ እዩ፣ ብጻየይ ከኣ እዩ ኣብታ ገድሊ ኢለዮ፣ ንዓይ እንድሕር ኣድሓርሓሪ ክብሉኒ ኮይኖም ይቕበሎ እየ እቲ ምድሕርሓር። ተረዳእኒ? ሕጂ እቲ ንዓይ ዘገድሰኒ እንታይ መስለካ፣ ከም ሰመረ መጠን ማለት እየ፣ ኖ? ኣብ ተጋድሎ ሓንቲ ኤርትራ ከለኹ፣ ማለትሲ ከምዚ ገይሩ ኣባላሽዩ፣ ከምዚ፣ ሕጂ እቲ መብዛሕትኡ ግዜ ምድሕርሓርን ምግስጋስን መግለጺ ከመይ ነይሩ መስለካ? ክስቶ ባ እዚ ከም ደርሆ በሊዑ ምስ ሓንቲ ጓል ከም ዝኸይዱ ጌርታ ገለ እዚ ሓርሓር እንድዩ ከማን ኢኻ ትገልጾ ማለት እዩ። ሕጂ ወይ ብኸምኡታት ክብልሉ ዝኽእሉ ተህልዮም ከዓ ይግለጹለይ። ምናልባሽ ከይተረድኣኒ ዝኣተኽዎ ነገራት እንተህልዩ። ካብኡ ሓሊፉ ግን ብዓይኒ ዕላማ፣ ብዓይኒ ቃልሲ ናይ በዓል ዓብደላ ኢድሪስ፣ ኣነ ከም ሰመረ መጠን፣ እንተ ደኣ ሓርሓር ክብሉኒ ኮይኖም ሲ፣ ይቕበሎ። 88.1 ቃል መጠየቕ ምስ ሓው ሰመረ ፍስሃየ ሓርበኛ ኢና ንዛረብ ዘለና። ክሳዕ ሕጂ 1 ሰዓትን 5 ደቂቕን ከድና። ሕቶን ርእይቶን ዘለኩም ድሕሪ 5 ደቂቕ ዕድል ክህብ እየ ን10 ደቂቕ። ሕጂ ግን ካልእ ስራሕ ስለ ዘሎ ኦፊስ፣ ሕቶን ርእይቶን ከዓ ኣብዛ ክሳብ ሕጂ ዝተመርኮሰ ዘረበላ ዘሎ ብዛዕባ ናይ ኮርኔሽን፣ ብዛዕባ ናይ ስምረት ናይ ዘተ ምስ ህዝባዊ ግንባር፣ ከምኡውን፣ ንሱ ኣድሓርሓር ዝተባህለሉ ምኽንያት ኣፍልጦ ዝሃልይኩም ኣብዘን ክሳብ ሕጂ 1 ሰዓትን 5 ደቂቕን ዝተዘርበለን ሕቶን ርእይቶን ክትህቡ ዕድል ክህበኩም እየ። ድሕሪ 2 3 ደቂቕ በዛ ሙዚቃ እዚኣ ጌርና ንዘናጋዕ። ሰላም፣ ሰላም፣ ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ንሳ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ዝናብ ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊ ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣብ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ዝናብ ተወደቐ ቁሪ። ዘይሰርሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። 88.1 ድምፂ ኤርትራ ሃሊፋክስ ካናዳ። ሕቶን ርእይቶን እምበኣር ሕጂ ፍቑድ እዩ። ክሳብ እታ ወልደ ኣሚን ፍስሃየ ንሓደ ሰዓት ድኾን ተዛሪበላ ሕቶ ዘሊኩም ሃየ ሜዳ ክፉት እዩ። ሓርበኛ ኤሪትራ፣ እቲ ትሰምዕዎ ዘለኹም ድምፂ ብታሕትን ብሰማይን ብመሬትን እንዳተቓጸለ እዩ ነጻነት ኤሪትራ ኣምጺኡ። እሞ ነዚ እንዳፈለጡ ነዚ እንዳረኣየ ከዓ ሸፋቱ እዩ። ኣብ ላይን ዘለኻ ከመይ ትውዕል መን ክብል? ኣነ ተኽለ ናዝ፣ ተኽለ ተመስገን ካብ ቶሮንቶ። መርሓባ ተኽለ። ከመይ ከመይ? ጽቡቕ። ኣነሲ፣ ርእይቶ ኣለሃኒ፣ ሓንቲ ከዓኒ፣ ሕቶ ኣለሃኒ። በታ ሕቶ ክጅምር። ኣነስ ሕቶ ብታ ሕቶኻ እያ ዘለሃኒ። ምኽንያቱ ገሪማትኒ። ስለምንታይ ከም ኣሉታ ይግለጽ እንድሕር ሓደ ንዓብደላ ኣድሓርሓሪ እዩ እንተዘይልዎ? ንኣብነት ከተቕርባ ከለኻ እታ ፍሬሲ ኣይተረዳእትንን እናዝሓወ። Why is it so negative? ንዓይ ዲኻ ትሓተን ሕቶ ናተይ ድያ? እታ ሕቶ ሲ መሰረታዊት ኣይኮነትን እየ ዝብል። ንዓብደላ እንተ ደኣ ሓደ ብጽቡቕ ገሊጽዎ ሲ ስለምንታይ ንሱ ከም ኣሉታዊ ሰብ ይውሰድ? ሓደ ሕቶ እያ፣ ድሓር ደሓን ትምልሰለይ። ኣብታ ናይ ሓውና ሰመረ ዝገለጾ ግን ብጣዕሚ ኣገዳሲ ተባዕ ዝኾነ ኤርትራዊ እዩ። ንሰመረ ዝገልጽ ዘለኹ እቲ ዘምጽኦ ዘሎ ከዓ ሓቂ እዩ። እቲ ንምድሕርሓር ጥራሕ ከበሳውያን እንዲዮም ንምድሕርሓርን ንምግስጋስን ዝገልጹ። ማለት እዚ ዓብዪ ኮንቴክስቹዋል ኢሹ እዩ። ስለዚ ኣነ ነቲ እሱ ዘምጽኦ ብትብዓት ዘምጽኦ ዘሎ ኢሹስ ከዓኒ፣ ብጽቡቕ ጌርና ብውድዕነት ክንካታዓሉ ኣገዳሲ እዩ እሞ ኣነ ኣገና እየ ዝብሎ። እቲ ዘምጽኦ ናይ ስውእ መልኣከ ከዓ ብጣዕሚ ኣገዳሲ፣ very nice, very motivating። እቲ ትምክሕቲ እዚ ሓደ ካብቲ ጸገማት ኣብ ኤርትራ ኮይኑ ዘሎ እዩ። ንኤርትራ ካብቲ ኣብ ሕማቕ ኩነታት እትዋ ዘሎ እዚ ጽበታት እዚ እዩ ዝብል ማለት እዩ። ኣብቲ ናይ በዓል ዓብደላ እንተኮይኑ ሓቁ እዩ። ዓብደላ ብኻልእ ደሓን ተቃወሞ ጸገም የብለይን። ግን ኣድሓርሓሪ እዩ ክትብሎ ንዓብደላ የሸግር እዩ። እዞም ከበሳውያን ከምኡ ዝብሉ ጭብጢ የብሎምን። ከመይ ገይሩ ሓደ ኣድሓርሓሪ ብበዓል ዓብዱልኻልቅ ማሕጁብ፣ ብበዓል ፋጥማ መሓመድ እብራሂም፣ እዚ ናይ ሱዳን ሌፍት ዊንግ እየ ዝዛረብ ዘለኹ፣ ምስዚኦም ምትእስሳር ይገብር። ስለዚ ኣይፋልኩምን፣ ጽቡቕ ጌርኩም ደኣ መርምሩ ኣጽንዑ ይብል ኣነ። ክብረት ይሃበለይ። ከይወፅኻ ከለኻ ሕቶይ ኣይተረዳእትካን መስለኒ። ኣነ ዓብደላ እድሪስ ኣይለዓልኩን። ኣነ ዘለዓልክዎ ንሰመረ እዩ። ሰመረ ናይ በዓል ዓብደላ እድሪስ ከም ምዃንካ ኣድሓርሓሪ ኢኻ ትበሃል እየ። ብዛዕባ ዓብደላ እድሪስ ዝለዓልክዎ ጉዳይ የብለይን ኣነ ክሳብ ኖ፣ ሕጂ። ኖ፣ ኖ፣ ኖ። እታ ሕቶ ሰሚዐያ እንደ ናዝሃ ወይ እሞ እታ ሕቶ ብዛዕባ ደፊርካኒ ኣላ። ኣይትበለኒ፣ ደፊርካኒ ትበለኒ እምበር እንታይ ኢልካ ፖዘቲቭ ነገራት ብዙሕ ኣለካ፣ ኔጌቲቭ ከዓ ካብቲ ዘልዕልዎ ኢልካ። ሕጂ እቲኣ ኔጌቲቭ ሲ ናይ ዓብደላ ስለ ዝበልዎ ሲ ስለምንታይ እያ ኔጌቲቭ ትኸውን? ወይ ኣነ እቲ ህዝቢ ዝበሎ ሓቲተዮ፣ ንሱ ከዓ መሊስዋ። እቲ ወረ ናይ ህዝቢ እኮ እዩ። እሱ እውን ነዚ ኣይከሓዳን እኮ። ኦኬ፣ thank you ተኽለ። እኮ ሲምፕል እያ እናዝሓወይ። I just wanna hear from him. ዋላ ኣነ እኳ ናተይ እምነት ተደኣ ሃልዩኒ፣ ንሱ ግን ከም ጸሓፋይን ከም ተቓላሳይን መጠን ናይቲ ርእይቶ ክንሰምዕ ንህዝቢ ከቕርቦ ንደሊ። ባያ ተሓቶ መጺኣ። ኣይ፣ thank you ተኽለ። ሕራይ፣ ባይ። Alright. ኣብ ላይን ዘለኻ መን ክብል? ኣነ ሓይለ ኣበ። ኤይ፣ ሸሪካ። ከመይ? ጽቡቕ። ሰምዕ ጸኒሕካ ዲኻ? እዎ፣ ሰምዕ ጸኒሐ። ሰላም ሰመረ። ሕጂ ነዊሕ ከይስገርካ ኣብዘን ዘለዋ ሕቶታትና ኢኻ ትኸይድ። Excuse you. ያ። ኦኬ፣ ደሓን። ኣክቹዋሊ ኣብዛ ሕጂ፣ ተኽለ ተመስገን፣ ዘለዓላ ኣብ ኣየ ክመጽእ ምስ ኣተሓሒዞ ከዓ ናተይ ኮመንት ንሰመረ ክህቦ እየ ማለት እዩ። ግድ፣ ቅድም ቅድም፣ እቲ ኣገላልጻ ሕጂ ናይ ኣድሓርሓሪ፣ ማይ ኣድሓርሓሪ ገለ ዝበሃል፣ I think ተዘይተጋግየ ተኽለ ንእሽቶ ነይሩ፣ ኣብቲ ግዜ እቲ እውን ኣብ ገድሊ ኣይነበረን። እሶ ንዓ ከምዚኣ ኢለ ክሓልፋ እየ። ናብ ሰመረ ክምለስ ግን እቲ ኣድሓርሓርን ዘይኣድሓርሓርን ዝበሃል ኣብ ተጋድሎ ሓርነት ኤርትራ ብፍላይ፣ ሕጂ ምስዚኣ ኣተኣሲር፣ ምስ ምንታይ ከተኣስራ፣ ምስ ናይ ከበሳ ትምክሕቲ ገለመታት ገለ ኩሉ ኣተኣሲራ ሓንቲ፣ ታሽሙ ክህቦ እያ፣ ናተይ፣ መብርሂ ክህቦ፣ መብርሂ ዘይኮነሲ ናተይ፣ ኦኬ፣ ሓይለኣብ ድምፅኻ ብጣዕሚ ታሕቲ ኣሎ ብለኻ ኣለዉ ቴክስት ገይሮም። እወ። ኦኬ፣ ኦኬ። ሕጂ እንታይ ክብል እየ መስለካ? እቶም ካድራት ናይ ስቲል ቁሩብ ዓው ኣብሎ። ኦኬ፣ ሕጂ ጽቡቕ፣ እቶም ካድራት ናይ ሽዑ ዝነበሩ በዓል ሰመረ ካልኦት፣ ንሳቶም እዮም እቶም፣ ናይ ምድሕርሓር ዶ፣ ናይ እንታይ ዶ፣ ናይ ለኒን ዶ ገለ ዝምህሩ ዝነበሩ ንሳቶም እዮም። ሕጂ እቲ ሰራዊት ንዓብደላ፣ ይኹን ነቶም ካልኦት ኣድሓርሓርቲ ክብሎም ከሎ ሓደ ካብዚ ዝብገስ። ሶ መበገሲ ናይቲ ቃል ንባዕሉ ንሳቶም እቶም ናይ ሽዑ ካድራት እዮም። ሓደ። ካልኣይ፣ ክገልጽ ከሎ ዓንተወይ፣ ሓው ሰመረ፣ ብዛዕባ ዓብደላ ገለ ኣድሓርሓሪ ምስ በልዎ ሲ ንሓር ብፍላይ ሓደ ተጋዳላይ ኣመልኪቱ ክዛረብ ከሎ፣ ንዓብደላ ስኢኻዮ ዶ ትፈልጥ? ካብ ቃሉ ዝሰማዕካዮ ነገር ኣሎ ዶ ኢለ ሓቲተዮ፣ ከም ዘየለ ነጊርኒ ኢሉ። ሓቁ ዓብደላስ ኣበናይ መዓልቲ እዩ ናብ ሰራዊት ከይዱ ኣዘራሪቡ ዝፈልጥ? ሕጂ ኣብ ሰራዊት ስለ ዘሎ እቲ ተጋዳላይ ዝዝረበሉ ዘሎ፣ ዓብደላ በፂሕዎም ኣይፈልጥን ነቶም ተጋደልቲ፣ ንሰራዊት ማለት እየ። ሶ፣ በቲ እቶም ካድራት ዝምህርዎ ዝነበሩን በቲ ዝነበረ ኩነታትን ተበጊሱ ኣድሓርሓሪ ብሎ ነይሩ ማለት እዩ። ሶ፣ እታ ቃል ንባዕላ እታ ምድሕርሓርን ዘይምድሕርሓርን ሲ በዓል ሰመረን ደሚሮምና ካብኡ ተበጊስና ኢና ከዓ ከምኡ ንብል ነርና ማለት እዩ። ኦኬ፣ ሰመረ እንታይ ርእይቶ ኣለካ ብዛዕባ እዚ? ሓይለኣብ ሰላም በስ፣ እዛ ትብላ ዘለኻ ሎጂክ እያ ኖ፣ ማለት ሲ፣ እቶም ካድራት ከምዚ እዩ ኢልና ንገልጾ ስለ ዝነበርና እቲ ምግስጋስ፣ ናይ ግድን እዩ ተጋዳላይ ከዓ ብኡ ዓይኒ ክመዝኖ ማለት እዩ ኖ። ድምፂ ገብር ኣሎ ዶ ገለ? እወ፣ ቮሊዩም እዮም ጥራይ ዝብሉ ዘለዉ። ቮሊዩም ሓፂሩ ንኢሱ እሞ ቁሩብ ዋላ ዓው ኣብሎ። ይስማዕና ኣሎ? ብኣይ ሽነኽ ስማዕ ኣሎ። እቶም ሬኮርድ ዝገበሩ ዓዲ እንግሊዝ ግን ድምፂ ትሑት ኣሎ ብሉ ኣለዉ። ኦኬ። ሕጂ ዝኾነ ኮይኑ ከምዚ ዝበሎ ሓይለኣብ ማለት፣ እቲ ካብቲ ካድርና እንድዩ ዝብገስ። ሕጂ ንኣብነት ከዕልለኩም ነው። ኣብ ካድሪ ስኩል ክንብገስ ከለና፣ ብዛዕባ እዚ ናይ ዲሞክራሲያዊ ምንቅስቃስ ኣብቲ 66 ተላዒሉ፣ 67፣ 68፣ ድሓር ኣብቲ 69 ናይ ኣዶብሓ ተበጺሑ፣ ኣብ ኣዶብሓ ነቲ ኣብ ወጻኢ ዝነበረ መሪሕነት ጠንቂ ናይቲ ኣብ ውሽጢ ሜዳ ዝነበረ ሽግር ምዃኑ፣ ተገሊጹስ፣ ካብ ስልጣኑ ደው ኢሉ፣ ሓንቲ ግዝያዊት መሪሕነት ቅያዳ ዓማ ማለት ዓማ ዝብሉና፣ እዞም ናይ ህዝባዊ ሓይልታት ይኹን ዋላ ናይ ህዝባዊ ግንባር፣ ጠቕላሊ መሪሕነት መሪጹ ማለት እዩ። ቅያዳ ዓማ ጠቕላሊ መሪሕነት ማለት እዩ። 39 ኣባላት ዘለዋ ይመርጽ። ካብኣቶም ሓደ ኢሳያስ ኣፈወርቂ ነይሩ ማለት እዩ፣ ካብዞም 39። ሕጂ እቲ ጉባኤ ተወዲኡ፣ ሃገራዊ ጉባኤ፣ ቀዳማይ ሃገራዊ ጉባኤ ማለት እዩ፣ ክግበር መደባት ስለ ዝወፀ፣ እቶም መራሕቲ በቢ ዝምልከተና ዞናታት ከድና ነቲ ህዝብና ነረድእ፣ ህዝብናን ተጋደልትናን ኣረዲእና ነቲ ጉባኤ ከነዳሉ፣ ነዳሉ፣ ነቃርቦ ተባሂሉ ፋሕ ብሉ ማለት እዩ። ሕጂ ኢሳያስ ብኣገይሩ ምስ ወፀ፣ ኣይምለስን። ሕጂ ኣብቲ ክትዕና ሓንሳ ኣኼባ እሞ፣ ማለት እዩ። ሓንሳ፣ ሰመረ ኣብ ላይን እትየካ ዘለኹ ሕጂ፣ ሰመረ መልሲ ምስ ሃበ ዕድል ክበካ ትጽበየና። Go ahead። ሓይለ ኣቡ ሕጂ ነውፅኣካ ኣለኹ ሕጂ። ኦኬ፣ go ahead። ሕጂ፣ እቲ ኣኼባ፣ ቶቲልን ተስፋይ ተኽለዝግን ይመርሕዎ ነይሮም ማለት እዩ። ሕጂ ሕሰቦ፣ እቲ ካድር ኣብኡ ዘሎ እቲ ጌጋታት ዝተረኽበ ኣብ ክፍልታት ንቕበሎ ማለት እዩ። እቶም ዲሞክራሲያውን ባእታታት ዝወሰድዎ ጉዕዞ ንድግፎ ማለት እዩ፣ ንቕበሎ። ጉባኤ ኣዶብሓ ምግባር ቁኑዕ ምንባሩ ንሰማማዕ። ኣዶብሓ ዘሕልፎ ውሳኔታት ንቕበሎ። እታ ኢሳያስ ምፍላዩ ግን ኣይንቕበሎን። ኢማጂን፣ እንድሕር ነዚ ኩሉ ማለትሲ እቲ ዝተወስደ ጉዕዞ ቁኑዕ ኢልና እሞ ኢሳያስ ካብዚ ኩሉ ቁኑዕ ንብሎ ዘለና ጉዕዞ እንድሕር ተኣልዩ ቁኑዕ ኣይኮነን ማለት እዩ። ኢሳያስ ኣብ ኣጠጦ ትብል ማለት እታ ሽግር ኢኻ። እቲ ከበሳዊ ስምዒትና እቲ ልዕሊ ኢሳያስ ማለት እቲ ሓንጎልናስ ተሸፊኑ ነይሩ ማለት እዩ። እዚ ሰብ እዚ ከመይ ገይሩ ጉጉይ ክኸውን ይኽእል ነይሩ ነው። ሕጂ ከምቲ ዝበሎ ሓይላ ኦፍ ኮርስ እቲ ተጋዳላይ እቶም ዝተዋፈርና ካድራት ኢና ነጋግዮ ነርና ማለት እዩ። ከምዚ ነይሩ ወይ ማለት እቲ ከለ ገስጋሲ ከለ ዝሓርሓሪ እዩ። ኣብኡታት ንወድቕ ነርና ማለት እዩ። ኦኬ። ሕጂ ካልኣይቲ፣ እታ እቲ ተጋዳላይ ኣይረኣኽዎ ንዓብደላ ኢድሪስ ዝበለኒ ዝበላ ኦፍ ኮርስ ክሪኦ ይክእልኒ፣ ምክንያቱ ዓብደላ ኢድሪስ ኣይነበረን ኣብቲ ሰራዊት እዩ። ተጋጊኻ ሓይል ኣብ ንኣብነት እታ ናይ ስምረት፣ ኣብ ካርቱም ርክክብ ምስ ተገብረት እሞ ብድሕሪኡ ንዝተፈጥረ ነገራት፣ ንምግላጽ ንኣብነት ሓደ ካብቶም መራሕቲ ናይ ፈጻሚ ሽማግሌ ንምምሕዳር ቁፅሪ 9 ዝመፀ ዓብደላ ኢድሪስ ንኣብነት። ስለዚ ኣብ ሰራዊት ኣኼባታት ኣካይዱ ማለት እዩ። ኦፍ ኮርስ እቲ ተጋዳላይ፣ ንኣብነት ኣነ ሽዑ ኣብ 9 ክመፅእ ከሎ ዓብደላ ኢድሪስ ኣይረኣኽዎን፣ ኣይተራኸብናን፣ ምክንያቱ ኣብ ካሊእ ተንቀሳቒሰ ነይረ ማለት እዩ። ኦኬ። እቲ ተጋዳላይ ትብሎ ዘለኻ እውን፣ ክሪኦ ናይ ግድን ኣይኮነን፣ ሽዑ ክሪኦ ይከኣለን። ሓፂሩ ግን ዓብደላ ኢድሪስ ስሕስሕት ኢሉስ ሜዳ መፅእ ነይሩ እዩ ማለት እዩ። እዋ፣ ሕጂ እንታይ ክብሎ ኦኬ። ዘለ ዓብደላ ኢድሪስ ኣብቲ ሜዳ ነይሩ እዩ። ኦፍ ኮርስ ንወፃኢ ይንቀሳቐስ ነይሩ፣ ምክንያቱ ኣብቲ ውድብና፣ አንፎርቹኔትሊ፣ ብዘይብኡ ክንቀሳቀሱ ዘይክእሉ መራሕቲ ነይሮምና፣ እ? ኦኬ። ንወፃኢ ከይዶም ክንምለሳ ኢና፣ እዚኣ ናይ ወፃእን ናይ ውድብ መራሕን ከመይ ምዃኑ ክንርኢ ኢና። ኣብ ላይን ኣቲና ኣሎ ሰብ ሕጂ መን ክብል? ሄሎ፣ ኣብ ላይን እትየካ ዘለኹ? ኣብ ላይን እትየካ ዘለኹ መን ክብል? ኦኬ። ትምልስ የለኻ ናብ ላይን ዘለኻ? ናይ ዲኻ? ኣለኹ፣ እዋ፣ ኣነ ሓይለ ኣብ እየ። ሓይለ ኣብ ጸኒሕካ ስጋ ሕጂ፣ ብጀካ ሓይለ ኣብ ሕጂ ዘእትኹካ መን ክብል? ኖ፣ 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 ሕጂ ኣትየ። ሄሎ። ሕጂ ኣትየ። ሓንሳእ ጽናሕ ሓይለ ኣብ። መን ክብል ኣብ ላይን እትየካ ዘለኹ? ሄሎ። ሄሎ፣ ሰምዓካ ኣለኹ። መን ክብል? ስማዕ የለን ድምፅኻ። ኣለኻ? ድምፅኻ ስማዕ የለን። መን ኢኻ? ገብረ ህይወት ይበሃል፣ ገብረ ህይወት። መርሓባ ገብረ ህይወት። ካበይ ኢኻ ትድውለና ዘለኻ ገብረ ህይወት? ካብ ካናዳ። ካብ ካናዳ። ኦኬ፣ ገብረ ህይወት ድምፅኻ ታሕቲ ኣሎ። ኦኬ፣ ከብለልካ ድምፂ። ኦኬ፣ ስማዕ ኣሎ ሕጂ ጽቡቕ፣ ቀጽል። ኦኬ፣ ሕጂ እንታይ እየ ክብለካ ዘለ መስለካ? ሰመረ ናቱ ተመክሮ ናይ ተጋድሎ ሓርነት ኤርትራ ብምሉእ ዝነበሮ ኣካይዳን ክገልጽ ጸኒሑ፣ ብፍላይ ከዓ ኣብ ታሪክ ናይ 76 እያ ብዝያዳ። ኣብ ምንታይ ኣነ ገልጽ ዘየ ዘለኹ መስለካ? ርእይቶ እዩ እምበር፣ ሕቶ እኳ የብለይኒ። ፍልይ ዝበለ ርእይቶ ግን ኣለና ኣብ ናይ ሰመረ። ምክንያቱ ኣብቲ ውድብ ዳርጋ ምስ ሰመረ ሓደ እዩ ተመክሮና፣ ብሓንሳብ ኢና ተሰሊፍና ማለት እዩ። መጀመርያ ኣብ ጉባኤ ተጋድሎ ሓርነት ኤርትራ፣ ካልኣይ ሃገራዊ ጉባኤ ማለት እዩ፣ ዝተሓንጸጸ ሕንጻጻት ኩሉ ዴሞክራሲያዊ ሕንጻጻት እዩ፣ ቁኑዕ እዩ፣ ቅቡል እዩ። ተጋድሎ ሓርነት ኤርትራ በቲ ናይቲ ጉባኤ ዝኸይድ ነይሩ እዚ እንተልና ግን፣ ናይ ጉባኤ ተፈጺሙ ነይሩ እንተዝኸውን፣ እቲ 81 ዝተረኽበ ተረኽቦ ኣይምተረኽበን ነይሩ። ኣይተፈጸመን። ስለምንታይ መስለካ ዘይተፈጸመ? ዘይተፈጸመ፣ እቲ ናይ ጉባኤ ዝተሓንጸጸ ሕንጻጻት ስለ ዘይተፈጸመ፣ ብኡ ስለ ዘይከደ ተጋድሎ ሓርነት ኤርትራ። ኦኬ። ከም ኣብነት ናይ ስምረት ከነምጽእ እንድሕር ኮይንና፣ 75 ኣብ መጀመሪኡ ኣብቲ ኣብ ከበሳ ዝነበረ ሓይልታት ምስ ናይ ህዝባዊ ሓይልታት ተራኺቡ ነቲ ናይ ስምረት ጉዳይ ብሰራዊት ምስ መጸ፣ ኣብ መንጎ ተጋድሎ ሓርነት ኤርትራን ኣብ መንጎ ህዝባዊ ሓይልታትን ርክብ ግበር ነይሩ እዩ። ኣብ መንጎኡ ህዝባዊ ሓይልታት ናይ ስምረት ሽማግለ ንክመርፁ፣ ተጋድሎ ሓርነት ኤርትራ እውን ናይ ስምረት ሽማግለ ንክመርፁ፣ እቲ ከበሳ ዝነበረ እንዳተራኸበ በዓል ሕሩይ በዓል ዓብደልቃድር ዝነበርዎ ኩነታት፣ ተጋድሎ ሓርነት ኤርትራ ንጉባኤ ኣዳሎ ስለ ዝነበረ፣ ንሕና ናይ ስምረት ሽማግለና ኣብ ጉባኤና ምስ ከድና ኢና ንመርፅ ኢሎም ንህዝባዊ ሓይልታት መልሲ ምስ ሃብዎ፣ ተጋድሎ ሓርነት ኤርትራ ኣብ ጉባኤ ናይ ስምረት ሽማግለ መሪፁ ኣቦ ወንበራ ዓብደላ እድሪስ ዘለዋ። ዓብደላ እድሪስ ትሽዓተ ዝኣባላቱ ናይ ስምረት ሽማግለ ተመሪፁ፣ ሰመረ ግን፣ ባህልኡ ሓውና ሰመረ ማለት እዩ፣ ምስ ክብሮት እየ ዝብሎ ዘለኹ። ከም መንግስቲ ሱዳን ንስምረት ዝጸውዐት ገይሩ ኣቕሪብዎ ኣይመስለንን፣ ኣይነበረን። ተጋድሎ ሓርነት ኤርትራ ነቶም ናይ ትሽዓተ ናይ ስምረት ሽማግለ ዝመረጸቶም ኣብ ጉባኤ ዝተወሰነ ውሳኔታት ሒዞም ንኽኸዱ ዝሃበቶም መሰረት ስለ ዘይፈጸምዎ እዩ። ሓደ፣ ኣብ ጉባኤ ዝተወሰነ ውሳኔታት፣ ሜዳ ኤርትራ ካብ ሓደ ውድብ ንላዕሊ ክጸውር ኣይክእልን እዩ። ኣብ ሜዳ ኤርትራ ከኣ ክልተ ውድባት ኣለዋ። ካልኣይ፣ ዝኾነ ይኹን ኣኼባ ካብ ኣባላቱ ክልተ ሲሶ ዘይካፈልዎ ዕላዊ ኣይከውንን። ሳልሳይ፣ ስምረት ኣብ ሜዳ ኤርትራ ብሓይሊ ኤርትራ ምስ ህዝቢ ኤርትራ ዝብል ውሳኔታት ተወሲኑ። በዚ ዓይነት እዚ ከነዘራርባኻ ሲ ኣብ ወጻኢ ዝካየደሉ ምኽንያት ኣይነበረን ማለት ድዩ? ኣይነበረን። ኦኬ፣ ቀጽል። ኣነ ኣብዚ እዋን እዚ ኣብ ሳሕል ነይረ ማለት እዩ። ኣብ ተጋድሎ ሓርነት ኤርትራ፣ ተጋድላይ ተጋድሎ ሓርነት ኤርትራ እየ። እወ። ኦኬ። እዚ ፍጻሜ ብረድዮ ዒራቕ እዩ መጀመርያ ተኣዊጁ። ረድዮ ዒራቕ ስምረት ከም ዝተገብረ ምስ ገለጸት፣ ሰራዊት ኩሉ ተሓጒሱ፣ ዝኾነ ይኹን ዝፈልጦ ኣይነበረን። ሃረርቱ ስምረት እዩ። ኩሉ ጽበዮ፣ ኩሉ ደልዮ፣ ኩሉ ጽዕረሉ፣ ኲናት ሕድሕድ ዝድግፍ ኣይነበረን። ክድገፍ ኣይክእልን እዩ፣ ብሕጊ ክድገፍ እዩ። ዝኾነ ኮይኑ፣ ድሕሪ ቁሩብ ኣብ ሳሕል ኣብታ ዝነበርናላ ቦታ፣ እታ ናይ ዘተ ሽማግለ ናይ ስምረት መጺኣ ተመሪጻ ዝነበረት ናይ ህዝባዊ ሓይልታት ኣብ ተብሕ ገረግር ኣስመራ ዝብልዎ ህዝባዊ ሓይልታት ኣብ ሓይልታትና መጺኣ ዝተገብረ ስምረት ኣብ ካርቱም ዝተጨረሰ ስምረት ናይ ህዝባዊ ሓይልታት ኣይኮነን፣ ናይ ወጻኢ ጉዳይ እዩ ዝብል መግለጺ ምስ ሃቡና ብዙሕ ምስሕሓብ ተፈጢሩ። እዚ ኣብ ተቢሕ ክትብል ከለኻ ኣብ ሳሕል ኢኻ ትብል ዘለኻ ሕጂ? ኣብ ሳሕል፣ ኣብ እወ። ገረግር ኣስመራ ዝብልዎ። ያ፣ ያ፣ ህዝባዊ ኦኬ። ሓይልታት ንሕና ግን ተብሕ ንብሎ። ኣብኡ ጥቓና እንድዮም ነይሮም፣ ንሶም፣ ያ፣ ነው። Go ahead። ተጋድሎ ሓርነት ኤርትራ ግን ተብሕ ኢና ንብሎ። እወ። እወ። ሕጂ፣ ኣቦ ወንበራ ሃይለ መንቀርዮስ መጺእና ኣብታ እዋን እዚኣ። እቶም ገዳይም ተጋደልቲ ናይ ተጋድሎ ሓርነት ኤርትራ፣ ብፍላይ ምሳና ዝነበሩ ብጾትና፣ ካብ መሰረቱ ምስ ጸረ ገድሊ ስምረት ዝበሃል ክግበር እውን ኣይግባእን እዩ፣ ኣይከኣልን እዩ፣ ኣብ በጀካ ምድምሳሶም ነዚኦም ኢሎም ብረት ዝዕመሩ ነይሮም። ነቲ መዓስከር ዝመርሕ ዝነበረ ግን ስርዓት ሒዙ ጠጠው ኣቢሉ ነቶም ከምኡ ዝገበሩ ተጋደልቲ ሰጒግዎም። ኦኬ። ሕጂ እቲ ምንቅስቃስ ናይ ፋሉል ሕጂ ከምቲ ሰመረ ዝበሎ እንዲ ልክዕ ጥርኑፍ ኣይነበረን። ገና ኣብኡ ክንኣቱ ኢና። ሓደ እንታይ ዝብገስ? ያ። ስለምንታይ ይፍጸም? ርእሱ ዝኸኣለ ሕቶታት ኣለዎ ናይ ፋሉል፣ ገና ኣይበጻሕናዮን፣ ክንበጽሖ ኢና። እወ፣ ሰመረ ስለ ዝተንከፋ እንድያ። ተንኪፍዋ ግን ንዕኡ እውን ጠጠው ኣቢለ ናብኣ። ኤኒወይ፣ ኣብቲ እዋን እቲ ስለምንታይ እዩ ናብ ሳቢ ክኽየድ ዝተገብረ ዝብል ሕቶ ምስ ሓተትና ንሕና ንመሪሕነት ተጋድሎ ሓርነት ኤርትራ፣ እቲ ዝምለስ ዝነበረ መልሲ፣ መሪሕነት ተጋድሎ ሓርነት ኤርትራ፣ I mean፣ ህዝባዊ ግንባር፣ ህዝባዊ ሓይልታት መሪሕነቶም ስለ ዘይንፈልጦም፣ መሪሕነቶም ንኸነግሩና ንዒራቕ ከይድና። ዒራቕ ከኣ ናይ ክልቴና ናይ ሓባር ሓጋዚት ስለ ዝኾነት። እዚ እቲ ቅድሚ ናይ ሱዳን ድዩ ወይስ ድሕሪ ናይ ሱዳን ኢና ንዛረብ? ሱዳን ድሕሪኡ ክመጽእ እዩ፣ ክቕጽለልካ እየ። መጀመርያ ርኽክብ ኦኬ፣ እምበኣር፣ ሓው ገብረህይወት፣ ብዙሓት ሰባት ድውሉ ስለ ዘለዉ ሚኒማይዝ ጌርካ እታ ርእይቶኻ ግለጻ ኢኻ። ኦኬ፣ ሕጂ እንታይ እየ ዝብለካ ዘለኹ? ምቅርቲ እያ፣ ግን ብዙሓት ሰባት ከኣ ድውሉ ኣለዉ። ቀጽል። ኦኬ፣ እወ፣ ንውሕ ዝበለት እንድያ፣ ከንውሓ እሕጽረልካ እየ ከማን ዘለኹ፣ ስለ ዝሓጽር ወይ ክትርድኣካ ኣይክትክእልን እያ። እቲ ዋላ ንሰማዒ እውን ኣይትኽእልን እያ፣ ሕጽራ ስለ ዘለኹ፣ ምኽንያቱ ዲተይልስ ኣይበካን እየ ዘለኹ። ኦኬ። ግን ኣብቲ ቀንዲ ቀንዲ እየ ዝኣቱ ዘለኹ። ሕጂ እቲ መጀመርያ ሲ ዒራቕ ከም ዝነበረ ማለት እዩ። ንዒራቕ መሪሕነት ህዝባዊ ሓይልታት ደሊና እዮም ንስምረት ኢሎም ከም ዝኸድዎም። ኦኬ። ኣብቲ ዒራቕ ዝሃበቶም ከኣ ንዑስማን ሳልሕ ሳበ ሂባቶ። ዑስማን ሳልሕ ሳበ ከኣ ነቶም ናይ ወጻኢ ጉዳይ ምስኡ ዘለዉ ጥራይ ገይሩ ነቲ ስምረት ቀሪብዎ። ኣብኡ ቀዳማይ ዘተ ተገይሩ፣ ካልኣይ ዘተ መደምደምታ ኣብ ግራንድ ሱዳን መደምደምታ ተገይሩ። ስለዚ ናብ ሱዳን ዝተገብረ ብስምምዕ ናይ ክልቲኡ ናይ ስምረት ዘተ ዝተገብረ ብዑስማን ሳልሕ ሳበን ብተጋድሎ ሓርነት ኤርትራ ዝተወከለ ደኣ እምበር መንግስቲ ሱዳን ኣይኮነን። በታ ናይ ውሽጢ ሻዕብያ ዝተገብረ ነገር ኣይኮነን ማለት ድዩ ብሓጺሩ? ዑስማን ሳልሕ ሳበ ናይ ግዳም እንዲ ነይሩ ሽዑ። ሳበ ናይ ግዳም እዩ ነይሩ። እወ፣ ስለዚ ኣብ ውሽጢ ናይ ግዳምን ናይ ጀብሃን ዝተገብረ። ዝተገብረ እዩ። ሕጂ ሕጂ መደምደምትኡ ኣብ ካርቱም ተገይሩ ማለት እዩ። ኣብዚ ዓብደላ እድሪስ ክኸይድ ከሎ ክልተ ሲሶ ይመልአን ካብቶም ናይ ስምረት ሽማግለ፣ ብዝያዳ ከዓ ካብቶም ናይ መሰረታት ዝበሃሉ ሰለስተ ዝተመርፁ ኣብቲ ናይ ዘተ ሽማግለ ኣይተኻፈለን ኣብቲ ናይ ሱዳን ኣኼባ። ስለምንታይ ዝሕቶ ምስ ተሓቱ ውሕጅ ከልኪልዎም ተሪፎም ተባሂሉ። ኦኬ። እዚኣ ኣብታ ናይ ስምረት ኣገባብ ጉዕዞ ዝነበረት ናይ ተጋድሎ ሓርነት ኤርትራ፣ እዚ ናይ ፋሉል ምንቅስቃስ ካብዚ ክብገስ ከሎ ዘይመጠረፊኡ ምኽንያት ካብቲ ጉድለታት ናይ ተጋድሎ ሓርነት ኤርትራ ኢሉ ዝኣምነሉ ዝነበረ ሕቶታት ማለት እዩ። ኦኬ። ስለዚ፣ አ? ያ፣ ሰምዓካ ኣለኹ፣ ወዳእያ። ኦኬ። ስለዚ እቲ ናይ ፋሉል ምንቅስቃሱ፣ ንምብራህ ዝኣክል እየ። ጥርኑፍ ኣይነበረ ኢልዎ ሰመረ፣ ልክዕ ጥርኑፍ ኣይነበረን። ንህዝባዊ ሓይልታት ዝድግፍ ሓይሊ እውን ኣይኮነን ነይሩ። ንተጋድሎ ሓርነት ኤርትራ ንምዕራይ ኢሉ ዝተበገሰ ሓይሊ እዩ። ጉድለታት ኦኬ። ናይ ተጋድሎ ሓርነት ኤርትራ ከዓ እዩ ዝእክብ ነይሩ። እዚ ካብ ብጻይ ሰመረ ክንሰምዖ ኢና እሞ፣ ኣብዚኣ ጠው ከብለካ እንተ ደኣ ወዲእካ ኮንካ ብዛዕባ ናይ ስምረት ጉዳይ። ኦኬ፣ ብዝያዳ ናይ ስምረት ኣነ ስፍሕ ዝበለ ክስታይ ክብላ ሓሲበ ነይረ። መጥሓን ካብ ሰመረ ምናልባት ክበሃለኒ ዝግብኦ እንተሃልዩ። መሊስካ እውን ክትኣቱ ትኽእል ኢኻ፣ ግን ንኻልኦት ሰባት ከዓ ዕድል ክንህብ ኣለና። ኦኬ፣ ሓራይ። ራይት፣ ታንክ ዩ። ሓው ሰመረ፣ ቅድሚ ሓይለ ኣብ ይመስለኒ ጠጠው ኢሉ ዘሎ። ሓቀይ ድያ ሓይለ ኣብ ዲኻ? እዋ። ቅድሚ ናብ ሓይለ ኣብ ምእታወይ፣ ቀዳመይቲ እታ ስምምዕ ኣብ መንጎ ህዝባዊ ግንባርን ወይ ህዝባዊ ሓይልታትን፣ ሓርነትን ዝተገብረ ናይ መጀመርያ ኣብ ዒራቅ እዩ ነይሩ እዩ ዝብለና ዘሎ ብጻይ ገብረ ህይወት። ብድሕሪኡ ናይ ካልኣይ ግዜ እዩ ናብ ካርቱም ተገይሩ። ኣብ ካርቱም ዝግበረሉ ምኽንያት ከዓ ኣይነበረን እዩ ዝብል ዘሎ። እንታይ እዩ መልስኻ ብዛዕባ እዚ? ተረዲኤ ኣለኹ። ሕጂ መጀመርያ ናይ ንገብረ ህይወት ኖ፣ እታ ሓንቲ ክርዳኣ ዘለዎ ኣብ ካልኣይ ሃገራዊ ጉባኤ ንስምረት ትኸውን ሽማግለ ኣይተዳለወትን። ሃገራዊ ጉባኤ ሓፈሻዊ ነገር እዩ ዝውስን። እስኻ ከም ዝኹን፣ እስኻ ከም ዝኹን ኣይብልን ጨሪሹ። ሃገራዊ ጉባኤ እንታይ እዩ ኢሉ? እቲ ጸረ ገድሊ ዝብል ስም ኣብ ልዕሊ ህዝባዊ ሓይልታት ዝነበረ ስሒቡ፣ ህዝባዊ ሓይልታት ከም ሓደ ሃገራዊ ውድብ ይኣምነሉ። ሜዳ ኤርትራ ካብ ሓደ ውድብ ንላዕሊ ክጸውር ኣይክእልን እዩ ዝብል መርገጽ ስለ ዝነበረ፣ ካብኡ ተበጊስና ምስ ህዝባዊ ሓይልታት ስምረት ክንገብር ኣብ ሓደ ውድብ ንኽንመጽእ ማለት እዩ ውሳኔ ይውሰን። ሕጂ እቲ ናይ ስምረት፣ ሽማግለ ድያ፣ ኣገባባት ድዩ ወዘተ ድዩ፣ ሰውራ ባይቶ ኣሎ። ሰውራ ባይቶ ኣኼብኡ ገይሩ ንፈጻሚቲ ኣካል ፈጻሚ ሽማግለ ይመርጽ ማለት እዩ። ሕጂ ፈጻሚ ሽማግለ እያ ነቲ ነገር ተካይዶ ነይራ። ሕጂ ዓብደላ ኢድሪስ የመርሓ እታ ፈጻሚ ሽማግለ፣ ነታ ሽማግለ ይብል፣ ገብረ ህይወት ማለት እዩ። ብዙሕ ጌጋታት ኣለካ ገብረ፣ ኣይተሓዘለይ ማለት እቲ ታሪክ ናይቲ ቃልሲ ናይ ተጋድሎ ሓርነት ኤርትራ ሲ ብልክዕ ተምጻና እያ ሓሽ ነው። ሕጂ፣ ካብቲ ዘገርም ነው፣ ሕጂ በዓል ሃይለ መንቀረስ ኣብ ሳሕል መጺኦም ከምዚ ኢሎምና ይብል፣ ኢሉ ገብረ ህይወት። ሕጂ እቲ ተንኮል መርአዮ ናይ በዓል፣ ኣብ ሜዳ ዝነበሩ ህዝባዊ ሓይልታት ማለት እዩ። ኣክንዲ ምስ መሪሕነት ተጋድሎ ሓርነት ኤርትራ ተራኺቦም፣ እዚ ምስ ሰበ ትገብርዎ ዘለኹም ርኽክብ ንዓና ኣይውክለናን እዩ። ሰበ ኣካል ናና ኣይኮነን። ተፈላሊና ኢና ምስ ሰብ እዚ ኢሎም ኣክንዲ ንመሪሕነት ተጋድሎ ሓርነት ኤርትራ ብዕላዊ መንገዲ ዝሕብሩ፣ ምስ ተጋደልትና ተራኺቦም ክውንን ዘይክውንን ይዛረቡ ነይሮም ማለት እዩ። እዛ ዝብላ ዘሎ ገብረ ህይወት ንኣብነት ሕጂ እዚ ናይ ዒራቅ ባ ናይ ኣነ ሰሚዐ ከማን ኣይፈልጥን ዝወረ እዚ ጨሪሰ ሰሚዐ ኣይፈልጥን። ኣብቲ ውድብ እዚ ተጋድሎ ሓርነት ኤርትራ እዚ ተሓቢኡ ዝኸይድ ነገር ኣይነበራን። እቲ እቲ ዘሐጉሰካ ናይ ተጋድሎ ሓርነት ኤርትራ። ኖ፣ ኣብቲ ግዜ ኩሉ እቲ ነገር እኮ ቁልዕ እዩ ነይሩ። ተጋድሎ ሓርነት ኤርትራ ምስ ዒራቅ ርክብ ከም ነበረ ትፈልጥ ኢኻ። ካብ ዝተበግሶ ከዓ ዒራቃውያን ዓለምቲ ከም ነበሩ፣ ኖ፣ ኖ፣ ናዝ። ኣፍልጦ ኣለካ ሓቂ? እቲ ሕቶ ናይ ስምረትን እቲ ናይ ዝምድናና ምስ ዒራቅ ድዩ፣ ምስ ሲርያ ድዩ፣ ምስ ሱዳን ድዩ፣ ምስ ስዑድያ ድዩ ኣይኮነን እቲ ሕቶ። እቲ ሕቶ፣ ናይ ስምረት ሕቶ እዩ። ብዛዕባ ስምረት ሲ፣ ከምዚ ኢሎም ንዒራቅ ከይዶም ገንታት ኢሉ፣ ገብረ ህይወት ተዛሪቡ ማለት እዩ። ሕጂ ኣብኣ ንገብረ ህይወት ሲ እዚ ኢንፎርሜሽን ዝብሎ ዘሎ ኣብ ዒራቅ ብዛዕባ ስምረት ሲ እንታይ ደሳርብ ኣለና? ቀዳማይ ነገር መንግስቲ ሱዳን ሓንቲ ካብተን ፈተውቲ ሃገራት እያ። መንግስቲ ሱዳን ብዘቕረበትና ዕድመ ኢና ንሕና ንሱዳን ከድና ብዛዕባ ናይ ስምረት ክንዛረብ። ኦኬ። ሕጂ እቲ ሕቶ ግን እንታይ ምስለካ ገብረ ህይወት ሓንቲ ላ መታን ክርዳእና ንኹልና፣ እቲ ምስ ኣብ ሱዳን ምኻድ ድዩ ገለ ኣይኮነን። ዑስማን ሳልሕ ሰበ ምስ ኢሳያስ ኣብ ሜዳ ዝነበሩ ተጋደልቶም ማለት እዩ፣ ብተፈላለዩ ኢሉ ድሕሪ እቲ ናይ ስምረት ርክባት ምግባሩስ ድሕሪ ኣዋርሕ እዩ ከማን። ተረዲኻኒ? እዚኣ ሓንቲ ክንፈልጥ ኣለና። ብሓፂሩ ሲ እቲ ኣብ ካርቱም ክግበር ከሎ ርክክብ ሲ ሓንቲ ውድብ እያ ነይራ ጌና። ስለዚ ኣይንሰማማዓሉን ኢና ዝብል ሲ ድሕሪ ኣዋርሕ ይመፅእ እዩ። ድሕሪኦም ተፈላለዮም ክልቲኦም። ኦኬ። ድሕሪኦም ተፈላለዮም። ስለዚ ሲ ንሕና ሲ እንታወት ኮይና ኢና ነታ መንግስቲ ሱዳን ትዕድመና ዘላ ሲ እዚ ሰብ ምስኦም ርክክብ የብሉን፣ ንሕና ከዓ እዞም ናይ ሜዳ ከይተሰማምዑሉ ሲ ክንመፀኩም ኣይንኽእልና ከመይ ጌርና ክንብል ንኽእል ንሕና ከምኡ? ኦራይት። ግርም፣ ኣብ ጠጠው ነብላ። ሓይለ ኣብ ናትካ ዕድል እዩ ጽንሓኒ ሓንሳእ። ኣእትየካ ዘለኹ መን ክብል? ሕጂ ዘእተኹኻ ሰብ መን ክብል ፕሊስ? ተወልደ፣ ተወልደ። ተወልደ ሃብተ? ተወልደ፣ ተወልደ፣ ተወልደ ሃብተ። ኦኬ፣ ቅድም ኮምፒውተርካ ኣጥፋኣያ ናብ ኢኮ ገብር ኣሎ። ኣቢለያ፣ ኣቢለያ። ካልኣይ ቅድሚያኻ ሓይለ ኣብ ኣሎ ትጽበ ተኾይንካ። ሕራይ ጽበ። ኦኬ፣ ሓይለ ኣብ ጎ ሄድ። ኣሕጽር ቢልኩም ሕቶታት ወይ ርእይቶ ትህብዎ ፕሊስ ሰማዕትና። 10 ደቂቕ፣ 20 ደቂቕ ተደኣ ወሲዱ ግዜ የብልና። እቲ ርእይቶ ሚኒማይዝ ጌርኩም ሕጽር ኣቢልኩም ኮፍ ተበልኩሞ ዝበለጸ እዩ። ጎ ሄድ ሓይለ ኣብ። ያ፣ ሕራይ፣ እታ ናይ ዓብደላ እድሪስ ኣብ ሰራዊት ኣይመፀን ገለ ዝበልኩ። ኣውፂኻ እንዲኻ? ሃብተ ወፂኻ ዲኻ? ተወልደ ሃብተ? ኦኬ። ኦኬ። እወ፣ ዓብደላ እድሪስ ኣብቲ ንሰራዊት ንምግላፅ ዝመፅሉ ንዕኡ ንምባል ዘይኮንኩ እዚ ኣብ ሰራዊት ንባዕሉ እዚ ኣብ ዝተፈላለየ ምምሕዳራት መፂኡ ኣይፈልጥን እዩ ንምባል ኢለ ዘምፃእኽዎ እዩ። እንተ እቲ ኣብ ቁፅሪ 9 የስ ሓቅኻ ልክዕ ኣለኻ መፂኡ ነይሩ፣ ዘይዕዉት ኣኼባታት እውን ኣካይዱ፣ ኩልና ንፈልጦ ታሪኻዊ ዝኾነ ስለ ዝኾነ እቲ ኩልና ንፈልጦ ኢና፣ ዋላ ሓንቲ ዘማጉት የብልናን ኣብኡ። ኣብዛ ናይዚ ቅድመይ ኣቲ ዝፀንሐ ገብረ ህይወት ዝበላ ምናልባት ኣበይ ናይ ኣገላልፃ ክንፈላለ ንኽእል ኢና። ሓቅኻ ሰመረ፣ እቲ ስምረት ኣብ ጉባኤ ክሓልፍ ከሎ፣ ምስ ኣብ ሜዳ፣ እወ፣ ስምረት ኣብ ሜዳ ክኸውን፣ እታ ሽማግለ ዝተመዘዘት ድሕሪ እቲ ጉባኤ ማለት እዩ ድማ ሰለስተ ካብ ገድላዊት ባይቶ፣ ሰለስተ ካብ ፈጻሚት፣ ሰለስተ ካብ ሰራዊት ከም ዝነበሩ ኩልና ንፈልጦ ኢና። ኣብቲ ናይ ካርቱም ኣኼባ ከምታ ገብረ ህይወት ዝበላ፣ እቲ ክልተ ሲሶ ዝበሃል ነገር ከም ዘይተማልአ ግን ንዕኡ ከም መመልኢ፣ ከም ምኽንያት መግበሪ፣ እሱ፣ ኣሕመድ ናስር ከም ዝተሳተፈ፣ which is ኣባል ናይታ ሽማግለ ከም ዘይነበረ ከዓ ትፈልጥ ኢኻ። So ንባዕሉ እቲ ውድብ እውን ቀኒዑ እኸይድ ኣይነበረን ተጋድሎ ሓርነት ኤርትራ። ምኽንያቱ፣ ካብቶም ትሽዓተ ዝተመርፁ ናይ ስምረት ሽማግለ፣ ኣትሊስት እቲ ሓሙሽተ ክህልዉ ነይርዎም እንዲዮም። እቲ ሓሙሻይ ግን፣ ስዉእ ኣሕመድ ናስር ከም ዝነበረ ትፈልጥ ኢኻ፣ ዋ ኩሉ ሰብ ዝፈልጦ እዩ። ሓንቲ ካብቲ ግናይ፣ ኦኬ። ምኽንያታት ዝተዋህበት ኣለኹ ድየ? እወ፣ መዛዘም ግበረለይ፣ እወ። እወ፣ እወ፣ መጨረሻ እዚኣ። ሓንቲ ካብቲ ድኹም ምኽንያት ዝተዋህበት ድማ ናይ ዲፕሎማስያ ጸቕጢ ስለ ዝነበረና ኢና ኣብ ካርቱም ጌርናዮ እናበሉ ካድራት ውድብ ኣብ ሰራዊት መጾም እገልጹ ከም ዝነበሩ እውን ፍሉጥ እዩ፣ ኩልና ንፈልጦ ነገር እዩ። So፣ ኣብ ክንዲ ንሓደ ሸነኽ ጥራይ፣ ናይ ስምረት፣ ኣይነበሮም እንዶ ታይደስ ወይዶስ ገለ ኣብ ክንዲ ምባል፣ ኣብቲ ኣባና ዝነበረ ሽግራት እውን ወይ ድኽመታት ከዓ ብማዕሪኡ ክግለጽ ኣለዎ። ኦኬ። ኦኬ። Thank you። ሕጂ ብሸነኽ ተጋድሎ ሓርነት ኤርትራ በቃ ፍጹም፣ ብመገዶም ብቁንዕና ገለ ከዱ ከም ዝነበሩ እንዳገበርካ፣ እንዳቕረብካ እቲ ጸገማት ናብ ሓደ ሸነኽ ጥራይ ምዝዛው፣ I think ብናተይ ኣረኣእያ ግጉይ እዩ። ኦኬ። Thank you። ሰመረ ዕድል ክበካ እየ ንክትምልሰሉ፣ ደድሕሪ ኦኬ። ሕቶ ናይታ ሓውና ጉድ። ዘሎ ሕጂ። ኣብ ላይን እቴካ ዘለኹ መን ክብል? መዓሾ እየ፣ ጽበየካ ኣለኹ። ሃብተ? መዓሾ፣ መዓሾ። ኦ፣ ኦኬ፣ go ahead መዓሾ። ኦ፣ ኦኬ፣ ንዓይ ቅድም ክትበኒ፣ ኦኬ። ከመይ ቀኒኹም፣ ከመይ ትኸውን ሰመረ ፍስሃየ? ኣነ ቅድሚ እቲ ሕቶ ምሕታተይሲ ብዛዕባ እዚ ናይ ስምረት ውዕላት፣ I think ብዘየዳግም ብዘየማትእ፣ ታሪኽ ሰኒድዎ እንድዩ። ሕጂ ድማኒ እቲ ጉርሕን ሽርሕን ናይ መሪሕነት ህዝባዊ ግንባር ናይ ኣደባባይ ጉዳይ እንዲ ኮይኑ ዘሎ። መዓሾ፣ መዓሾ። ኣጽንሓኒ። ሓንሳ እሞ መዓሾ፣ ኣብ ላይን ኣእትየካ ዘለኹ ሕጂ፣ ፕሊስ ኮምፒውተርካ ሚዩት ግበሮ፣ ስጋዕ መዓሾ ዝውድእ ተጸበየና። ሰምዓን ደለኻ? ሃሎ፣ ኣብ ላይን ደእተኹኻ? ከይዱ። ገርም ኮይና እዚኣቶም። ኦኬ፣ ጎ ሄድ መዓሾ። ዓቕሊ ስእን ኣለዉ። ኦኬ። ኣብ ርእሲ ሰብ እንዳተዛረበ ከነእትዎም ከም ዘይንኽእል እዚ። ግዜ ከማን ክንበልዓሉ ዘይብልና ነገር እዩ። መሪሕነት ህዝባዊ ግንባር ተንኮላትን ሽርሕናትን ውዲታትን ሲ ህዝቢ ኤርትራ ፈሊጥዎ ሲ እኳ ደኣ ታሪኽ ጽሒፉ እዩ። ሕጂ I don't want to go now። እቲ ናይ ድሓርሓርን ገስጋስን እውን I think I agree with ሰመረ ፍስሃየ። ኣነ ሓንቲ ነገር ክትበርሃለይ ደልያ ዘለኹ፣ ኩሉ ግዜ፣ ፕሮባብሊ እዚ ሓንካስ፣ ዘውረዮ በዓል ፈረስ በዓል ኣጋር ዘይሞቶ ዝበሃል ከይትኸውን ዝጠራጠረላ ነገር ስለ ዘላ፣ I want make sure ካብቶም ዝወዓሉ ንዓብደላ እድሪስ ቀንጻሊ እዩ፣ ሓራዲ እዩ። ህዝባዊ ግንባር ጥራሕ ዘውረይዎ ኣይመስለንን። ንሕና ሲ ይብለካ ኣለኹ፣ ኣብ ጸጥታ ከለኹ ፈልጦ እዚ ሳጓ እዚ፣ እዚ ሌበል ዋላ ንሓይልታት መሪሕ ክንከይድ ሒዝናዮ ከይድና ነዛ መደበር ሲ ዕምቡራ ጌርናያ። ነዚ ሰብኣይ ሽሙ ጸሊምናዮ ዲና ዋላ ሓቂ ድዩ? ሕጂ ንሰመረ ክሓቶ ደልየ ዘለኹ፣ እቲ ኣብ ልዕሊ ፋሉ ዝተወሰደ ብረታዊ ስጉምቲ፣ ናይ ምቕንጻል ስጉምቲ ንሓስቦ፣ እቲ ውሳኔ ድማ ብዓብደላ እድሪስን ቶቶሊን ተወሲኑ ስለ ዝበሃል ድዩስ ዋላ ቅድሚኡ ካልእ ከምዚ ዓይነት ተርእዮታት ፈጺሙ እዩ ወይ ናይ ምቕንጻል ስጉምቲ ዝመርሖ ዓብደላ እድሪስ ኣብ ታሪኽ ትፈልጦ ነገር ዘሎ እዩ? Thank you። ኦኬ፣ ብጻይ ሰመረ፣ እዚኣ እውን ጸሓር ጸኒሕና ኣብቲ ናይ ፋሉላውያን ነልዕለሉ ግዜ እንተመለስና ትሓይሽ መስለኒ። ኖ፣ ክምልሰለይ ትብለካ ክትምልሳ ትኽእል ኢኻ። መጀመርያ ግን ናይ ሓይለኣብ። ኦኬ፣ ብናይ ሓይለኣብ፣ ሕጂ ሓይለኣብ፣ እንታይ ኣሎ ምስለካ፣ ንኣብነት ሕጂ ህዝባዊ ሓይልታት ኣብ ሜዳ ዝነበሩ ማለት እዩ፣ ኣብ ውሽጥና ተጋደልቲ ከምዚ ናይ ገብረሂወት ዝብሎ ዘሎ ክሲ ኣብ ልዕሊ ተጋድሎ ሓርነት ኤርትራ እንታይ ነይሩ? እዚኣ ውድብ እዚኣ ሲ ከመይ ገይራ ነቶም ኣብ ሜዳ ዘለዉ ገስገስቲ ረጊጻስ ምስቶም ኣድሓርሓርቲ ናይ ወጻኢ ሸነኽ ናህና ዝበሃሉ ርክብ ገይራ እዩ እቲ ክሲ ነይሩ። ሕጂ ሓይለኣብ ዝብሎ ዘሎ ከኣኒ እታ ሽማግለ ናይ ተጋድሎ ሓርነት ኤርትራ ንስምረት ዝተበገሰት ምኽንያታት ፈጢራ ከምዚ ኮይና ጎዲሎም ክልተ ሲሶ ክኣኽሉ ይከኣሉን ከማን ስዉእ ኣሕመድ ናስር እዩ ተሓዊስዎም ከኣ ይብል ኣሎ ናይ ሓይለኣብ። ሕጂ ተጋጫዊ ኮይኑ ይረኣየኒ ኣሎ። ወይ እቲ ውድብ ተጋድሎ ሓርነት ኤርትራ ነቲ ናይ ኣብ ካርቱም ዝተገብረሉ ዕድመ ቅኑዕ ነይሩ፣ ግን ብግቡእ ኣይቀረቦን፣ ጉድለታት ገይሩ ኢልና ክንከሶ ኣለና። ወይ ከዓኒ እቲ ውድብ ነቶም ኣብ ሜዳ ዘለዉ ናይ ህዝባዊ ሓይልታት ኣካል ረጊጹ ናብቶም፣ ወይ ከዓኒ ነቶም ናይ ሜዳ ዘለዉ ስለ ዝተገደሰሎም፣ ነቲ ናይ ካርቱም ከም ዝፈሽል ገይርዎ ክንብል ኣለና ማለት እዩ። መሲ ንሕሰቦ እሞ ንብለካ ሓይለኣብ ወኸዓ ገብረሂወት ክልቴኹም ኢኹም ነዛ ርእይቶ ተምጽዋ ዘለኹም ዶ? እንተ ደኣ ተጋድሎ ሓርነት ኤርትራ እቲ ምስ ሰደት ዝገበረቶ ርኽክብ ኣይቅኑዕን እዩ ንብሎ ኮይንና፣ እቲ ዝገበረቶ ጌጋታት፣ እቶም ኣባላታ፣ ሽማግለ፣ ወዘተ ወዘተ ዝበሃል ዘሎ ቦታ የብሉን ማለት እዩ። ወይ ከዓ ማለት ሓዲኡ ክንፈጥር ኣለና ብሓፂሩ ነው። ግን እታ ዕላዊት ሓንቲ ነገር ክርድኣና ዘለዎ ነው፣ እቲ ናይቲ ህዝባዊ ሓይልታት መታን ንሓይለኣብ ከረድኦ ኢለ ነው። ኢሳያስ ሲ 75 መፅሓፍ ፅሒፉ፣ ተጋድሎ ሓርነት ኤርትራ ከም ጨው ክትሓቂኻ ዝብል መፅሓፍ ፅሒፉ። ህዝባዊ ሓይልታት ሲ ኣየናይ እዋን ኣኼባ ገይሮም፣ ጉባኤ ገይሮም ምስ ተጋድሎ ሓርነት ኤርትራ ስምረት ክንገብር ኢና ዝብል ውሳኔ ደውሰንዎ ትፈልጦ ኣለካ ዶ? ገብረሂወት እንኮላይ ትፈልጥዎ ኣለኩም ዶ? ተጋድሎ ሓርነት ኤርትራ ንስኻትኩም እውን መስኪርኩምሉ ኢኹም። ኣብ ካልኣይ ሃገራዊ ጉባኤ ወሲናቶ ብዕሊ ምስ ህዝባዊ ሓይልታት ስምረት ናይ ምግባር። ኦኬ። ህዝባዊ ሓይልታት ትበሃል ውድብ ጉባኤ ድዩ? ገለ ማለትሲ ዋላ ሓንቲ ነገር ብጉዳይ ስምረት ምስ ተጋድሎ ሓርነት ኤርትራ ዝገበረቶ ነገር ተሎ ክትሕብሩና ኣነ ደስ ይብለኒ። ግርም። ኣብኣ ንዓፅዋ ኣቢልና ናይ መዓሾ ቁሩብ ክትምልሰሉ ትኽእል እኳ እንተኮይንካ፣ ኣብ ርሑቕ ዘይትወስደና እንተኮይና። ኦኬ፣ ሕጂ እታ ናይ መዓሾ ሕቶ፣ ኦፍ ኮርስ፣ ብዛዕባ እቲ ናይ ፋሉል፣ ከምቲ ዝበልካዮ፣ ምናልባሽ፣ ርእሱ ዝኸኣለ ሕቶታት ኣሎ፣ ግን ፋሽ በሃሊ ማለት እዩ። ሕጂ እቲ ኣብ ልዕሊ ናይ ፋሉል ስጉምቲ ናይ ምውሳድ ውሳኔ ማለት ናይ ዓብደላ እድሪስ ኣይኮነ፣ ናይ ቶቲል ኣይኮነ፣ ዋላ ናይ ፍንጫር ኣይኮነ፣ ናይ ፈጻሚ ሽማግለ መሪሕነት እያ። ነቲ መደባት እቲ ዘሐጉሰካ ናይ ተጋድሎ ሓንቲ ኤርትራ፣ ምክንያቱ ዳሕራይ ክንመጾ ኢና፣ ኣብ በዓል ደንካልያ ከለና ዝወሰናዮ ውሳኔታት ብፈጻሚ ሽማግለ ፍቓድ ከይተረኸበሉ ክንወስድ ኣይንኽእልን ኢና ነርና። ኦኬ። ሕጂ እንታይ ክብል እየ ዘልየ? ተጋድሎ ሓንቲ ኤርትራ ሲ ብውልቀ ሰባት ትኸይድ ውድብ ኣይነበረትን። ውሳኔታታ ኩሉ እቶም መራሕቲ ኩሎም ብሓንሳብ ተልዮም ጽቡቕ ተደልዮም ኣብ ዘለዎ ተሓቢሮም ከምዝን ከምዝን ጉዕዞ ክንወስድና እዩ ዝበሃል ነይሩ። ግርም። ሕጂ እቲ ናይ ፋሉል፣ ከምቲ ዝጠቐስካዮ ማለት እቲ ስጉምቲ ተበጽሐ፣ ንማንም ሰብ ብሩህ ይመስለኒ፣ ግን ምናልባት ገና ብዙሓት ብዙሕ ብጾት ክህሉ ይኾኑ ታሽሙ ዘይገብረሎም፣ ኣብ ከነብርሆ ኢና መሊስና እሱ። ብዛዕባ እዚኣ ከነብርሃ ኢና መሊስና፣ ግዜ ንወዳእ ኣላ። ኣብ ላይን ዘለኻ መን ክብል? ተወልደ፣ ተወልደ፣ መጺኣኒ ዝኸውን ናብዛ ሓወይ? እወ፣ ንስኻ ኢኻ ተወልደ ሃብተ። ኣረ። ድምፅኻ ቁሩብ ትሒቱ ኣሎ። ኦኬ። ቀጽል። ሕጂ? እወ፣ ሕጂ ደሓን ኣሎ። ሕቶ ድዩ ርእይቶ ዘለካ ሕጂ ተወልደ? ሕጂ ኣነ እንታይ ሬድዮኻ ኦኬ፣ ኣጥፍኣያ። ኣለኹ ዶ? ፕሊስ፣ ኮምፒውተርካ ሬድዮ ሚት ግበሮ። ኢኮ ገብር ኣሎ። እስከ ተዛረብ ሕጂ። ሓደ ኣፉ ዓጽዋ። ኦኬ፣ ሕጂ ደሓን ኣለኻ ሕጂ። ኦኬ፣ ሕቶ ድዩ ርእይቶ ዘለካ? ኦኬ። ኖ፣ ኖ፣ ርእይቶ እዩ። ርእይቶ ተኮይና ሚኒማይዝ ጌርካ ኣሕጽር ኣብለልና፣ መታን ግዜ ክንቁጥብ። Go ahead። እወ፣ እወ፣ ከምኡ እየ። ኣብ ክልተ ነገር እየ እተን ናተይ ርእይቶ። መጀመርያ እቲ ውድብ ተጋድሎ ሓርነት ኤርትራ፣ ሃገራዊ ዲሞክራሲያዊ ውድብ ስለ ዝነበረ፣ ብጠቕላላ ናይ ኣመራርሓ ወይ ከዓ ኮሌክቲቭ ሊደርሺፕ ዝምራሕ መትከላዊ ውድብ እዩ ነይሩ። ሕጂ ኣብዚ ብጾት ክዛረቦ ዝወዓሉ ንዓብደላ እድሪስ ንበይኑ ይቕንጽልዎ፣ ንዓብደላ እድሪስ ድሓር ሓድነት የሰክምዎ፣ ንክስቶ ከምዚ፣ ንክስቶ ከምዚ ኢሎም እናኸፋፈሉ ይኸዱ። እቲ ውድብ ብኮሌክቲቭ ሊደርሺፕ ዝኸይድ ስለ ዝነበረ፣ ኣብቲ መትከል ዝተቐየደ ብኣሰራርሕኡ እውን ብቐይዲ ዝኸይድ ዝነበረ ውድብ ምዃኑ ኣይረስዑ ክብል ደሊ ኣለኹ። ካልኣይ፣ እቲ ምድሕርሓርን ምግስጋስን ዝበሃል፣ እቲ ውድብ እኮ እዩ ወይ ኣድሓርሓሪ ተኾይኑ ወይ እቲ ገስጋሲ ተኾይኑ፣ በቲ ውድብ በቲ መትከል እዩ ዝልለ ንብል ኣለና። በቲ ናቲ መስርሕ እዩ ዝልለ። ጽቡቕ ኣለኻ። ዓብደላ እድሪስ ኣብቲ ውድብ ተቐይዱ ይኸይድ ዶ ነይሩ ኣይከይድን እንተኢሎም ጥራሕ እዩ እቲ ፍልልይ ክመጽእ ዝኽእል። ዓብደላ እድሪስ እምበኣር ከም ተጋዳላይ ዝነበረ፣ ከም ንሃገራዊ ሓላፍነቱ ኸኣ ብደረጃ ሓላፍነት ተሸከሞ ኣብቲ ውድብ ብመትከል ደረጃ ተጋድሎ ሓርነት ኤርትራ ክሳብ ምድልዳል ሃገር እኮ በጺሓ እያ ናዚ። ያ። ክሳብ ምድልዳል ሃገር በጺሓ፣ መሬት በጺሓ። እወ። ካበይ ኣምጺኣ ደኣ እንድሕሪ ኣድሓርሓሪ ነይርዋ እሞ ዓብደላ እድሪስ ከኣ ዝለዓል ነይርዎ ዝብሉ ኮይኖም ነዚ ኩሉ እዚ መስርሕ ክትሰርሕ ከመይ ገይራ ክኢላ ማለት እዩ እታ ውድብ ኢላ። እምበኣር ኣነ ምንታይ ይምልሶ ኣለኹ ነዚ ነገር እዚ ማለት እየ? ውድብ ተጋድሎ ሓርነት ኤርትራ ብኣመራርሓኣ ናይ መሪሕነት ሓላፍነት ዝነበሮ በዚ ዲሞክራሲያዊ ጥርናፈ ዝእለ ኣመራርሓ ነይርዋ፣ ብኸምኡ ኸኣ መሰረታታ ከዱ ነይሮም ማለት እዩ። እዚ እቲ ነድሓርሓርነት ነጺልካ ንሓደ ሰብ ከም ዘይወሃብ ውድብ እንተነይሩ ድሓርሓሪ ውድብ እዩ። ገስጋስ እንተነይሩ እቲ ውድብ ከኣ ገስጋስ እዩ። እዚ እቲ መግለጺ። I thank you። ብዛዕባ እዛ ናይ ስምረት፣ እዛ ናይ ስምረት ብሓንቲ ባኽባ ዶ? ኦኬ፣ go ahead። ሓጻር። እዛ ናይ ስምረት ዝብልዋ ዘለዉ ብውድብ ሕጂ እውን ህዝባዊ ሓይልታት ሓደ ህዝባዊ ሓይልታት እያ ነይራ። ክሳብ ኣብዚ ናይ ካርቱም ዝተገብረ ኣኼባ፣ እዚ ናይ ዒራቕ ዝበልዎ ስኢልካ እዩ። ዊንታ፣ ኣነ ካብ ዊንታታት እዮም ዝብሉ ኣለዉ። ደይ ነበረ። ከምቲ ሰመረ ዝበሎ፣ መሰረት ዘይብሉ ዘረባ እዮም ዝዛረቡ። ምናልባት ዘይሰማዕኩሞ ኣቐዲሙ ዝተኻየደ ጉዳይ ከይከውን። ዘይሰምዖ ነገር የለን። ውድብና እንዲ። ውድብና ኦኬ። ነገር ናይ ሰምዕ። እንታይ ክንገብር ክንጋደል ከይና ናዝዓው? ዋ፣ እሞ ኩሉ ክንፈልጦ ኣለና ማለት እዩ። ኣነ ሕጂ ይፈልጦ ነዚታት። Yes። ኦኬ። No, no, no። ንሕና we are different. We are different። ኣነ ብዝቕየደሉ ውድብ መትከላዊ ውድበይ ንእሽተኣ ከይተረፈ ክፈልጥ ኣለኒ። Because that is my duty። እቲ ሓላፍነተይ ኣነ። ኦኬ። እየ ዝፈልጥ ኣነ። So I ጽቡቕ። know every in and out of the ውድብ። ኦኬ። መጻወቲ ማለት እኮ ኣይጋደልን እየ ነይረ ማለት እኮ በዛ ዓይነት ኣእምሮ ዘለና ሰባት እኮ ኢና እንታ ናዛዕሮ። ኦኬ። ዶ፣ ሕጂ ንኺድ ናብቲ ናይ ስምረት እንጂ። እወ። እታ ህዝባዊ ሓይልታት ዝበሃል፣ እቲ ውድብ ሓደ እዩ። እቲ ሳበ ናይ ወጻኢ ጉዳይ እዩ እንድሕር ተባሂሉ፣ ናይ ምምቕቓል ናይ ኦፊስ እዩ። ምምቕቓል ናይ ኦፊስ እዩ። ኣብ ሜዳ እንድሕር ደኣ ኢሳያስ ናይ ወተሃደራዊ ሓውሲ ነይሩ ኮይኑ፣ ዑስማን ሳልሕ ሳበ ኸኣ ናይ ወጻኢ ተንቀሳቓሳይ እዩ። ግን እታ ውድብ ሓንቲ እያ። ኩሎም ክልቲኦም ክዛረብሉ ዝግብኦም ዝነበረ፣ ተጋዳላይ ናይ ተጋድሎ ሓርነት ኤርትራ መመኽነይታ ደልዩ፣ ንምንታይ ምስቲ ናይ ውሽጢ ዘይትገብሩሉ? ክልተ ዶ ነይረን እየን ሽዑ ህዝባዊ ሓይልታት? ሓንቲ ህዝባዊ ሓይልታት እኳ እያ። ኣየናይ እቲ ናይ ውሽጢ፣ ኣየናይ ናይ ደገ? ተጋድሎ ሓርነት ኤርትራ ሕጂ ንኣብነት፣ ዋላ ኣብ ዒራቕ ትሰማማዕ፣ ዋላ ኣብ ተንቤን ትሰማማዕ፣ ዋላ ኣብ ገለ ትሰማማዕ፣ ሓንቲ ውድብ እያ። ናይ ደገን ናይ ውሽጥን ትበሃል ነገር እውን ኣይኮነትን። ላይክዋይዝ፣ እዚ ናይ ህዝባዊ ሓይልታት ዝበሃል ከኣ ብክልቲኡ በዚ እዩ ዝግለጽ ማለት እዩ። ሓንቲ ውድብ እዮም ነይሮም። ከም ናይ ውድብ ተወካላይ ናይ ወጻኢ ድዩ ናይ ገለ ከም ሓላፍነት ዑስማን ሳልሕ ሳበ ነቲ ዝተጸውዐ ሓድነት ኣነ ኣለኹሉ፣ ኣነ ኣባል እቲ ውድብ እየ፣ ኣባል መሪሕነት እየ፣ ኣለኹሉ ኢሉ መጺኡ። ንሕና ከኣ ተዓዲምና ከድና። ሕጂ እዚ ነቲ ዝተዓደምናዮ ነገር እምቢታ ዲና ከነርኢ ዘለና፣ ዋላ ኣብኡ ቀሪብና እንታይ እቲ ነገር ኢልና ርኢና ዝምእምኣና ወይ ከኣ ዘዕግበና ውሳነታት ወሲንና ክንመጽእ ኢና። ንስምረት ከኣ ዋጋ ዕዳጋ ኣይወርዶን እዩ። First of all, this is a principle። ኣብ መትከል ተጋድሎ ሓርነት ኤርትራ ኣብ ካልኣይ ሃገራዊ ጉባኤ ዝተሓጸጸ ሓድነት ኣገዳስነት ኣለዎ። ሓድነት ወሳኒ ስትራቴጂካዊ ባይታ ኣለዎ ወይ ከዓ ዓንቀጽ ኣለዎ ኣብ መትከል ተጋድሎ ሓርነት ኤርትራ ስለ ዝተባህለ ብኡ ክቕየድ ኣለዎ እምበር ስምረት ተጸዊዑ ዋላ ሰማይ ክትከይድ ኣለካ ተተኻኢሉ። ግርም። ብኡ መሰረት ከዓ ከይዶም ብሖትና። That's what they did። ከምኡ ገይሮም መፂኦም። ሕጂ እቲ ኩሽማን ዝኾነ ዓይነት ኣሰራርሓ ኣብቲ ውድብና ዝነበረ ናይ ገለ ገለ ካድራት ይኹን ዋላ ናይ ገለ ተንቀሳቐስቲ እፍራ ከምፅኡሉ ደልዮም፣ ዋላ ጭራ ከውፅኡሉ ደልዮም። ናይ ውሽጢ ገዲፍካስ ናይ ደገ ምባል ጀሚሮም። ንሕና ናይ ደገ ንፈልጥ፣ ናይ ውሽጢ ንፈልጥ፣ ሓደ ውድብ ኢና ንፈልጥ። Alright። ብውሽጥን ብደገን ኢሎም ክዛረቡ ዝግብኦም ከዓ እሶም እዮም ነይሮም። ንሕና ኣይኮናን ክንዛረበሎም ዝግብኣና። And that's what we did። ከምኡ ኢና ከዓ ጌርና ማለት እዩ። ስለዚ ኣነ ኦኬ። ንቀፈሉ ኢና ንቀፈሉ ዘለና እናበልኩ ነዚኣ በዚኣ የጠቓልላ ኣለኹ። የቐንየለይ ግዜ ተዝነብር ምገለፅኩ ነይረ። Thank you, thank you፣ ተወልደ። Thank you። 88.1 CKU Voice of Eritrea ቃለ መጠይቕ ምስ ሓው ሰመረ ፍስሃየ ሓርበኛ። እስከ ዛ ሕጂ ኣብ ታሪኽ ናይ ተጋድሎ ሓርነት ኢና ክሸንኩለል ንብል ዘለና። ተወልደ ሃብተ፣ ስቴትመንት ይሂቡ፣ ምናልባት ትውስኸሉ ነገር ስለ ሃልዩ እኳ ቁሩብ ሓደ ደቂቕ ክልተ ደቂቕ እንተዘየሎ ካልእ ሕቶታትና ክንኣቱ። ኦኬ፣ ተወልደ ብሓቂ መቸም እንታይ ምስለካ፣ እቲ ዝበልካዮ ኩሉ ሓቂ እንድዩ። ኣነ እውን ካብኡ ተበጊሰ እቲ ዝነበረ ሓቅታት ናይ ምግላጽ፣ ምኽንያቱ ሲ፣ ክሳብ ሕጂ፣ ዋላ ገብረ ህይወት ከምቲ ዝበሎ ኣብ ሳሕል በዓልቲ ሃይለ መንቀርስ ዝበሃል መጺኦም ዝገለጹሎም ሲ፣ ከም ቅኑዕ ኮይኑ ተራእይዎ ማለት እዩ። ሕጂ ብዓይና እንታይ በሃል ተመጺና ማለት ሲ ሎምስ ኣብዚ ዘለናዮ እዋን ማለት እዩ። ኣብቲ ግዜ እቲ ምናልባሽ ከጸግመና ክእል ንኸውን እቲ ነቲ ነገር፣ ክንሪኦ ወይ ከዓ እቲ ኣገባብ ኣካይዳታት ገምታት ናይ ምፍላጡ ገምታት ከጸግመና ክእል ይኸውን። ሕጂ ግን ድሕር ርኢኻዮ ንኣብነት ሓደ ውድብ ምስ ካልኣይ ውድብ ዝኾነ ይኹን ውዕላቱ ንክገብር ወይ ከዓ ዝኾነ ይኹን ምስማዓት ክገብር ወይ ከዓ ዝኾነ ይኹን ናይ ምክሳስ ነገራት ንክገብር ምስቶም ዝምልከቶም መራሕቲ ደኣ እዩ ክራኸብ ዝግብኦ እምበሪ ብውሽጢ ኣቲኻ ስልካ ናይ ምፍራስ መንገድታት ንምግባር፣ ዘይቁኑዕ ምዃኑ ሲ ገብረ ህይወት ሎምስ ክርዳእካ ኣለዎ ከምቲ ግቡእ ገብረ ህይወት ሓወይ፣ አ? ማለት ሲ፣ ኣብ ሜዳ ዝነበሩ ተጋደልቲ ናይ ህዝባዊ ሓይልታት ኣብ ሰራዊትና መጺኦም መሪሕነትኩም ከምዚ ገይራ ምስቶም ናይ ደገ ኣድሓርሓርቲ ተራኺባ ከምዚ ገይራ ገብታ ገለመለ ኢሎም ክሕብሩና ከለዉ ሲ እቲ ዘይቁኑዕ መስመር ኦኬ፣ ሓንሳእ እሞ ዘእትወኩም ዘለኹ ሰባት ጋሻ እንዳተዛረበ ወይ ሓደ ሰብ ሕቶ እንዳሃበ ከሎ ተዘራባይ ሕቶ ክቕበል ከም ዘይክእል ክትኣምኑ ኣለኩም፣ ክትጽበዩ ኣለኩም። ስለዚ እቴካ ዘለኹ ስጋዕ ፍስሃየ ዝውድእ፣ ሰመረ ዝውድእ ቁሩብ ዕድል ሃበና። Go ahead። ያ፣ ሕጂ እንታይ ንምባል እየ መሰለካ፣ እቲ ሕጂ እታ ናይ ዒራቅ ንኣብነት ኖ፣ ከምቲ ዝበልካዮ ናዝ፣ ምናልባሽ ንስኻትኩም ዘይሰማዕኩሞ ነገራት ቅድሚኹም ዝነበረ ክኸውን ይኽእል እዩ ዝብል ሕቶ እዩ ዘለና ኣነ። ማለት ሲ ኣብ ቅድሚ እሞ ናዝ እንታይ መሰለካ፣ እታ ነገር እኮ፣ ኣብቲ 74 መጨረሻ እቲ ውግእ ሓድሕድ ደው ኢሉ። ኤግዛክትሊ። ውግእ ሓድሕድ ደው ምስ በለ፣ እቲ ውድብ ተጋድሎ ሓርነት ኤርትራ ብጉባኤ ዘጽደቖ ጸረ ገድሊ ዝብል ስም ነቲ ህዝባዊ ሓይልታት ሂብዎ ስለ ዝነበረ፣ ያ። ነቲ ስም ከልዕሎ ጉባኤ ጥራሕ እዩ ክገብር ዝኽእል። እቲ ጉባኤ ጥራሕ እዩ ከልዕሎ ዝኽእል። ያ። በርከ እቲ ስልጣን ናይ ኣብቲ ውድብና እኮ ርኢኻ፣ ሕጂ እኮ እቲ ሽግር ብዙሕ ሰብ ኮንፊውዥን ኣለዎ። እቲ ናይ ኣካያይዳ ናይ ህዝባዊ ሓይልታት ኣብቲ ሓንጎሉ ምሽ ሕዞ፣ እታ ውድብ ተጋድሎ ሓርነት ኤርትራ ከም ናይቲ ህዝባዊ ሓይልታት ኣካይዳ ዘለዋ ኮይኑ ይስምዖ። ተጋድሎ ሓርነት ኤርትራ ብፕሮግራማትን ብመደባትን ብስሩዕ መንገድታትን ትኸይድ ውድብ እያ ነይራ። ኦኬ። ጉባኤ ዘጽደቖ ነገር ጉባኤ ጥራሕ እዩ ከፍርሶ ዝኽእል። ውልቀ ሰባት ከፍርስዎ ኣይክእሉን እዮም። ርኢኻ? ኦኬ። ሰውራ ባይቶ ዘጽደቖ ነገር ሰውራ ባይቶ ጥራሕ እዩ ከፍርሶ ዝኽእል። ፈጻሚ ሽማግለ ከተፍርሶ ኣይትኽእልን ኣብ ቦትኡ ኮይና። ግርም። ሕጂ ካብኡ ብምብጋስ እቲ ውድብ፣ እቲ ውግእ ሓድሕድ ደው ምስ በለ፣ ኣብቲ ካልኣይ ሃገራዊ ጉባኤ ከይዱ፣ ብጉባኤ ደረጃ እቲ ጸረ ገድሊ ዝብል ነበረ ስም ኣልዒሉ፣ ህዝባዊ ሓይልታት ሃገራዊት ውድብ እያ። ንናጽነት ሃገር፣ በርከት ጸረ ገድሊ ማለት እኮ ርኢኻ፣ ጸረ ናጽነት ትጋደል ነይራ ማለት እኮ እዩ። ያ፣ ያ፣ ንፈልጦ ኢና እዚ ሽም ዝህሉ። ኣዎ። ያ። ሕጂ ነዚ ሽም እዚ ኣልዒሉ፣ እዚ ውድብ እዚ ከም ሃገራዊ ውድብ ኣሚኑሉ ማለት እዩ። ኦኬ። ብተወሳኺ፣ እቲ ሜዳ ካብ ሓደ ውድብ ንላዕሊ ክጸውር ኣይክእልን እዩ ዝብል እምነት ስለ ዝነበረ፣ ካብኡ ተበጊሱ ኸዓ እዩ ኣብ ቀዳማይ ሃገራዊ ጉባኤ ነቲ እታ ተፈንጨለ ኣካላት ጸረ ገድሊ ዝበሎ ማለት እዩ። ሕጂ እምበኣር ኣብ ሓደ ውድብ ንኽንመጽእ ናይ ስምረት ጉዕዞ ከነካይድ ኣለና ተባሂሉ ተወሲኑ ማለት እዩ ኣብ ካልኣይ ሃገራዊ ጉባኤና። ኦኬ። ሕጂ ብወገን ህዝባዊ ሓይልታት እንተ ደኣ እዚኦም ርኢኻ ማለትሲ፣ ኣብ ዝሓለፈ ሰንበት ተባሂሉ እንድዩ ህዝባዊ ግንባርሲ ናይ ስምረት ሕቶስ ሓሊማቶ ኣይትፈልጥን። ያ፣ ሕጂ ኩሉ እዚኣ ሕልማ ንተጋድሎ ሓርነት ኤርትራ ምፍራስ ጥራሕ እዩ ነይሩ። ንደጋግማ ስለ ዘለና እዛ ነገር እዚኣ። ዝነበረ ጉዕዞስ ከምዚ ዘይኮነ ህዝባዊ ሓይልታት ከምዚ ኢላ ገለ ክንብል ኣሸጋሪ እዩ ከማና። ግን ሕጂ ኣብኣ ጠጠው ክብል እሞ ያ። እቲ ናይ ዒራቕ ዝተባህለ እንድዩ ብገብረሂወት ዝመጸ፣ ክገብራ ጌጋ ኢኻ ትብሎ ዘለኻ። ኣብ ሜዳ ኖ ዘይፈለጥኩሞ ነርኩም ኮይትኾኑ እንዲኻ ኢልካኒ። ምናልባት እያ። እወ፣ ጽቡቕ ኣለኻ። እወ። ግን ክገርመካ ኣብ ውሽጥና ዝነበረ ናይ ፋሉል ምንቅስቃስ ይኹን ናይ ህዝባዊ ሓይልታት ኣብ ውሽጥና ኮይኑ ዝገብሮ ዝነበረ ንውሽጥና ፋሕፋሕ ንምባል፣ ምንቅስቃስ ዝነበረ ፕሮፓጋንዳ ዝነበረ ወረ ንመብዛሕትኡ ሰብ ሓቂ መስሎ ነይሩ። ንኣብነት ከምጻልካ 75 ኣብ በዓል ተሰነይ ኣብ በዓል ጋሽ እንታይ ተባሂሉ? በዓል ዓብደላ እድሪስ ብደቂ ከበሳ ተጋድሎ ሓርነት ኤርትራ ስለ ዝተዓብለለት ነቶም ገዳይም ተጋደልቲ ካብ በዓል ከሰላ ካብ በዓል ካርቱም በጃኻትኩም ንዑ ደሞዝ ክንገብረልኩም ኢና፣ ናይ ስድራኹም እንታይ ይበሃል ክንገብረልኩም ኢና፣ ንዑ ተሰለፉ ኢሎም ብሎሪታት ገይሮም የእትውዎም ኣለዉ ንተሰነይ ተባሂሉ። እዚ ኩሉ ወረ እዚ ኣብ ሜዳ ሓቂ መሲሉ ቀሪቡ። ክገርመካ ንሱ መልኣከ ተኽለ ከይተረፈ ኣዳናጊርዎ እዚ ወረ እዚ። ኦኬ። ተረዳኸኒ? ሕጂ እንታይ ክብል ደልየ መስለካ? ኦፍኮርስ ግን እንታይ መስለካ ሕጂ ዜርካ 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 ኬድካ ወላ ሓሶት ይኹን ወላ ፕሮፓጋንዳ ይኹን ወላ ጽቡቕ ዲሞክራሲያዊ መስርሕ ይንበራ ተሓኤ ኣብ መጨረሻ ፈሺላ። የስ። እዚ እውን ክንመጾ ኢና ንምንታይ ብዝብል። ያ። ስለዚስ ነይርዋ ኣይኮነን። ስለምንታይ ነዚ ኣድሒራ ዘይረኣቶ? እንተ ደኣ እዚ ህቦብላ ንፋስ ወረታት ወሪ ነይሩ፣ ባዕልኻ መሲርካ እኳ ኣብ ውሽጢ ኮይኑ ዝረኸበካ ሰብ፣ ተጋድሎ ሓርነት፣ ናይ ተጋድሎ ሓርነት ተጋዳላይ ኣድሓርሓሪት እያ ክብለካ ከሎ፣ ኣብዚ ኣርሒቕካ ምጥማት ግባእ ነይሩ። ክንደይ ከምኡ ዝኣመሰሉ ነይሮም። ምናልባት ድኹን ስዑር ናይ ሻዕብያ ነይሩ ኸውን፣ እቲ ፕሮፓጋንዳ ዘብዝሕ። ብሓጺሩ ሲ ክፍሊ ጸጥታ ፈሺላ እያ ኣብዚ ጉዳይ እዚ። ናታ ጌጋ ኸኣ ክንዛረበሉ ኢና። ክንዛረበሉ ኢና። ምስ ሓተትካኒ፣ ኣብ ላይን ዘለኻ መን ክብል? ኣብ ላይን እቴካ ዘለኻ። ኣነ ተኽለ፣ ከመይ፣ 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 ከመይ? ካሊፎርኒያ ነው። ያ። ኦኬ። ኤኒሃው፣ ዩ ኖው፣ ዝከረኒ ንሰመረ ፍስሃየ ምጻዮ ኢለካ ነይረ ሓደ ክልተ ሰለስተ ቅነ ገብር እሞ ኣብቲ፣ ብክልተ ሰለስተ ዝውዳእ ኣይመስለንን፣ ዋላ 10 ግዜ እውን ክተምጽኦ ትኽእል ኢኻ ማለት እየ። ኣብቲ ናተይ ሕጂ ኮማንዳተር ኮይንካ ማለት እዩ። ኣብ ስራሐይ። ያ፣ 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 ብጣዕሚ ዋላ እቲ ቃልቶ ይኾነ እቲ ልዝብ እውን ኣለዎ። እስኻን ሓይለ ኣብን ኢኹም ኣሸግርኩም ዘለኹም ንዓይ። ቀጽል በል ደሓን። እወ፣ ሕጂ እንታይ ሽሙ በተን ንፈልጠን ኢና ንዛረብ፣ ዘይንፈልጦ ንዛረብ ኢና፣ ግን፣ እንታይ ክብል ደልየ፣ ሓንቲ ኣላ ኣማኑኤል ሃብተ ኣብ ዝቐረባ ግዜ ዝጠቐሳ እንታይ እያ ትብል ነይራ መስለካ እታ ጥቕሲ፣ ኣነ ከረድኦም ስለ ዘይከኣልኩ እዮ እምበሪ፣ ክርድኡኒ ስለ ዘይከኣሉ ኣይኮነትን ትብል ኣገባብ፣ you know፣ ጠቒስዋ ነይሩ። ኣብዚ ኣብ መስከረም.net ካብተን 10 ሪኮርድ ገይርዎን ዘሎ ማለት እዩ። ሕጂ እንታይ እየ ክብል ኣብቲ ናይ ፋሉል ትንክፍ ኣቢለ፣ ነቶም ናይ ፋሉል ኣብቲ ግዜ እቲ ናይ ተመክሮ ጉዳይ ግድለት ነይሩ ክኸውን ይኽእል እዩ። ግን እቲ ዝነበረ ውድብ ነቶም ናይ ፋሉል፣ ደቂ ከበሳ ኢሉ ምዝላፎም እኳ፣ ሰመረ ፍስሓ እኳ ኣይፈተኽዎን። ከረድእዎም ስለ ዘይከኣሉ እቲ ግርጭታት ተበጊሱ። ግን ኣብቲ ቀንዲ ሕቶይ ክመጽእ፣ ካልኣይ ሃገራዊ ጉባኤ ዲሞክራሲያዊ እዩ ነይሩ ኢሉ እሱ ዋላ እቲ ተወልደ ሃብተ። በየናይ መዐቀኒ እዩ ዲሞክራሲያዊ ነይሩ? ካብቶም ኣብኡ ተሰሊፎም ዝነበሩ ሲ፣ ንገዛእ ርእሱ ዒራቅ ኣብኡ ተሰሊፎም ነይሮም እዮም። ዒራቅ ደቂ ወጻኢ እዮም፣ መሓዙት ናይታ ውድብ ነይሮም ክኾኑ ይኽእሉ እዮም፣ ግን ኣብቲ ውድባዊ ጉባኤ ኢድ ከም ዝነበሮም ዝጥቀስ መሊኡ እዩ። ሓንቲ ኣላ ኣነ፣ ቁርብ ዝሰሓትክዋ ሽሙ ጠፊኡኒ፣ ኣብ መስከረም.net ዝረኣኽዎ፣ ጌጋ ከይከውን ግን ክጥንቀቕ ኣለኒ። ተስፋልደት ባህልቢ መስለኒ፣ ሓደ ኣርባዕተ ወላ እስካዕ ሸውዓተ ፔጅ ጽሒፉ ነይሩ፣ እቲ ናይ ካልኣይ ሃገራዊ ጉባኤ። ስጋብ ተስፋልደት ባህልቢ ይቕረታ ክገብረለይ ኣለዎ፣ ንሕሱ ደይኮነ ማለት እዩ። ኣብ መስከረም.net ኣነ ክንደይ መዓልቲ ገይሩ። ሕጂ እንታይ እዩ ዝብል፣ ካብቲ ሓደ፣ ገለ ውልቀ ሰባት ናይቲ ውድብ ዝነበሩ ሲ ስለ ዘዕገርገሩስ እቲ ሃገራዊ ጉባኤ ክልተ መዓልቲ እውን ጠጠው ኢሉ ከም ዝነበረ። ኣብ መንጎ ኣዜን ያሲን ከም ዝኸውን ኣለዎ የብሉን ብዙሓት ግርጭታት ነይሩ። ኣብዚኣ እንድሕር ሰመረ ዝፈልጦ ነገር ኣሎ ኮይኑ፣ ኣነ እኳ በቶም ወኪልና ዝሰደድናዮም ኣገባብ 75 ማለት እዩ፣ ኣብቲ ሃገራዊ ጉባኤ፣ ካልኣይ ሃገራዊ ጉባኤ ዲሞክራሲያዊ ነይሩ ዝብል፣ ዋላ ሓንቲ፣ I mean፣ መልሲ ይረኸብናሉን። ኣብታ ካልኣይቲ ክብሎ ኢለ ዘለኹ፣ ናይ ርእሰ ፈጠራ ወረ ኢሉ ተዛሪቡ ዝሓለፈ፣ ሎሚ ኳን ቁሩብ፣ ተንኪፍዋ ክኸውን ይኽእል፣ ከይክኸውን ይኽእል፣ I don't know። ናይ ርእሰ ፈጠራ ወረ ኣብቲ ውድብ ክግበር ከሎስ፣ እንታይ ትገብሩ ነይርኩም? ወይ እቲ ውድብ እንታይ ይገብር ነይሩ? ያ። እቶም ናይ ርእሰ ፈጠራ ወረ ዝገብሩ ከ በዓል መን እዮም? ኣብታ መወዳእታ ክዛረባ ደልዮ ዘለኹ ግን ብጣዕሚ ብዙሕ እዩ። እቲ ናይ 1 ሰዓት መግለጺ ዝሃቦ 10 ሰዓት ደካትዕ እዩ፣ ኖ? ቀሊል ነገር ኣይኮነን። ዓቢ ነጥብታት ተላዒሉ። ኣብታ ንደቂ ከበሳ ለምሲ እንታይ ኢሉ ጽሒፉ? ንደቂ ከበሳ ከበሳዊ ትምክሕትነት። ያ። ዋ፣ ኣነ ከም ዝገርመኒ ሲ ነዞም ደቂ ከበሳ ሲ እቲ ትሕቲ ሃገራውነት ገይሩ ምዃኑ ክገልጾም ጀሚሩ። እንታይ እየ ክብሎ ዝደሊ? ኣነ ዝዝከረኒ እቲ ግዜ 95 ንስኹም ብBBC ዝወጻኹም፣ ቮይስ ናይ ካይሮ ዝወጻኹም፣ ገለመታት ዝበለ መዓት ትምክሕትታት ዘለዎ በቶም ገዳይም ተጋደልቲ እውን ነይሩ እዩ። ኦኬ። ስለዚ እዞም ደቂ ከበሳ ነቲ ውድብ ከዕርይዎ ደኣ ይደልዩ ነይሮም እምበር፣ ናይ ከበሳዊ ትምክሕትነት ዘርኣዮ ዋላ ሓንቲ የለን። ኣብታ ናቱ ምስ መልኣከ ተኽለ ዝገበራ ምይይጥ እውን፣ ዋላ መልኣከ እውን ኣብኡ ዝንባለ ከም ዝነበሮ እዩ ገሊጽዎ። መልኣከ ይኹን ንስኻ ይኹን ክልቴኹም ጌገኛታት ኢኹም። ናይ ደቂ ከበሳዊ ትምክሕቲ ዝበሃል ኣነ ስጋብ ኣብታ ውድብ ኣብ ዝነበርኩላ ግዜ ኣይረኣኹን፣ ርእየ እውን ኣይፈልጥን እየ። ኣነ ክብለካ ዝደሊ ሰመረ ፍስሃየ፣ ኣብዚኣ ሓደገኛነት ናትካ እንታይ እየ ዝሪኦ? በዛ ናይ ከበሳዊ ትምክሕትነት ትብል ኣዘራርባኻ ወላ ጽሑፍካ ናትካ መደረ፣ ንዓኻ ተወኪሎም ናይ እስላምያ ግሩፕ ዝበሃሉ፣ ኤሪትሪያን ሙስሊም ግሩፕ ዝበሃሉ ድዮም? I think፣ ጌጋ ክልኣለይ፣ ሳልሕ ቃዲ ዝበሃል፣ ነዚኣ እንዳመዝመዙ ስጋብ ሕጂ ዝምድሩላ ነበሩ እዮም። ነዚስ ብኸመይ ትምልሰለይ? ኣነ ነዊሕ እዩ። ኦኬ። That's why ናብዛ 1 ሰዓት ዝግበርካዮ 10 ሰዓት ዝያዳ ክኸውን ኢለ ዝኣምነሉ ማለት እየ። ግን፣ ኦኬ። I'm sorry፣ it's too much. Thank you፣ ተኸለ። ኣብላ ንእትየካ ዘለኹ መን ክብል? ሓረጎይኒ። ኦኬ፣ ሓረጎ ክትጽበየኒ ኢኺ፣ ምኽንያቱ ናይዚኣ ሕቶ ክንህቦ፣ መልሲ ክህቦ ንተኸለ። ኦኬ። ኦኬ፣ ብዙሓት ሕቶታት እዩ ኣልዒሉ ዘሎ ተኸለ። ኦ፣ ኦ። ትምክሕቲ፣ ደቂ ዒራቕ እውን ከም ዝነበሩ ንሱ ደጊሙ የረጋግጽ ኣሎ። እቲ ካልኣይ ሃገራዊ ጉባኤ፣ ናትካ መድረኽ እዛ ናይ ደቂ ከበሳ ትምክሕቲ፣ ሓረገወይኒ ፕሊስ፣ እንታይ ሽምኹ ሚት ገበርዮ ወይ ተመሊስኪ እተዊ? ወፂአ ኣለኹ። እ? ወፂኺ? ወፂአ ኣለኹ። ካብቲ ክልተ ወፂአ ኣለኹ፣ ካብቲ ኦፊስ። ኦኬ፣ ኤኒወይ። ኦኬ። ነዚአን ሕፅር ቢልካ መልሰልና፣ ካብኡ ናብ ሓረግ ወይኒ ክነእቱ። ኦኬ፣ ተኽለ፣ ብሓቂ ፅቡቅ እቲ ከምቲ ትብሎ ዘለኻ ማለት ሲ፣ ርእቶታትና ክንቀባበል ክንመላለስ፣ ናይ ግድን ኣይኮነን ክዕግበካ ወይ ክትዕግበኒ። ግን እቲ ስኻ ትብሎ ዘለኻ ርእቶታት ኣባኻ ጥራሕ ተመርኮሰ ስለ ዘይኮነስ ብዙሓት ሰባት ከምዚ ናትካ ኣረኣያ ዘለዎም ኣለዉ። ሕጂ መጀመርያ ብሳብቲ ሕቶኻ ክኣቱ እቲ ካልኣይ ሃገራዊ ጉባኤስ ዲሞክራሲያዊ ኣይነበረን ይብልዎ ኣይነበረን እውን ትብል ኣለኻ ማለት እዩ። ንባዕሉ እቲ ሃገራዊ ጉባኤ ምግባር ሲ ዲሞክራሲያዊ እዩ። ንባዕሉ ሃገራዊ ጉባኤ ብሓፂሩ ሲ ኩሎም ዓይነት ኣካላት ካብ ገባርና ድዩ ካብ ሰራዊት ድዩ ዝኣከበ ጉባኤ ነይሩ። እዚ ንባዕሉስ ዲሞክራቲክ እዩ። ኣብዚኣ ነዊሕ ከይከድካ ግን ከመዘራረብኡ ምናልባት ምትረዳእኮ ደይ ደቂ ሃገር ዕራቃውያን ዝነበሩ ሃገራዊ ጉባኤ ኣብ ውሽጢ ሃገራዊ ጉባኤ ዕራቃውያን ምንባሮም ትፈልጥ ዶ? ናዝ ፈተውቲ ሃገራት ኣብ ጉባኤኻ ክሳተፋ ናቹራል እዩ። ተረዳእኒ? ኦኬ። ኣባና ጥራሕ ኣይኮነን። ኣብ ዝኾነ ኣውሮጳውያን መጠን እንተዝኾነ ኸ ፅቡቅ ነይሩ ምበልና ማለት ድዩ? ኖ። ወይ ኣሜሪካ መፂኦም ነራ ተሳተፍዎ We just want ወይ to ራሽያ መፂኦም clarify. ተሳተፍዎ ፅቡቅ ነይሩ ምባልና? ሕጂ ሲ እንታይ ማለት ይመስለካ? እቲ ጉባኤ ንባዕሉ እቲ ጉባኤ ምግባር ሲ ህዝቢ ዝሳተፎ፣ ሰራዊት ዝሳተፎ ድሓር፣ ተኽለ ኣብተን ሰራዊታት ካብተን ሓይልታትኩም ክትሰዱ ከለኹም ባዕልኹም ኢኹም መሪፅኩሞ ነቲ ሰብ ዝለኣኽኩሞ ማለት ሲ፣ እቲ መሪሕነት ናይቲ ውድብ መፂኡ ክስቶም፣ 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 ክስቶም ክወስድ ኣይበለን። ከምቲ ናይ በዓል ህዝባዊ ግንባር፣ እ? እቲ ተጋዳላይ ባዕሉ እዩ መሪፅዎም ነቶም ተጋደልቲ። ኣነ ንገዛ እሰይ ካብታ ዝነበርኳ ቦታ ተመሪፀ እየ ኸይደ። ኦኬ። ሕጂ እዚ ንባዕሉ ሲ ዲሞክራሲያዊ እዩ። ተረዲኻኒ? እዚ ንባዕሉ ሲ ዲሞክራሲያዊ እዩ። ካብኡ ሓሊፍና ግን፣ ካብኡ ሓሊፍና ውፅኢት ናይቲ ጉባኤ ንርኣዮ። ውፅኢት ናይቲ ጉባኤ ፈሊስ ትረፍኖ ሜዳ ኤርትራ ረ ምሕሰቦ ካብ ሓደ ውድብ ንላዕሊ ክፀውር ኣይክእልን እዩ። እቲ ፀረ ገድሊ ኢልና ስም ሂብናዮ ዝነበርና ውድብ ከም ሃገራዊ ውድብ ንኣምነሉ። ስለ ንኣምነሉ ኣብ ናይ ስምረት ጉዕዞ ንኽንኣቱ ምስኡ ንውስን ኣለና። ዴሞክራቲክ እዩ። ተረዲኻኒ? ካብኡ ሓሊፍና መሪሕነት በቲ ጉባኤ ተመሪፁ፣ 60 ዝኣባላቱ ሰውራ ባይቶ ተመሪፁ ማለት እዩ። እቲ ሰውራ ባይቶ ትሽዓተ ዝኣባላታ ፈጻሚ ሽማግለ ንኽመርፅ እቲ ጉባኤ ስልጣን ይህቦ ነቲ ሰውራ ባይቶ። ካብኡ ሓሊፉ ኤርትራ ኣብቲ ግዜ ገድሊ ከመይ ገይራ ከም ትመሓደር ኣብ 11፣ ኣብ 12 ክፍሊ ምምሕዳራት ተተኺላ ብመልክዕ ናይተን ፈጻሚ ሽማግለ ዘለወን ቤት ጽሕፈታት ተተኺላ ኣብ ልዕሊ ህዝቢ ሕብረተሰባዊ ጉዳያቱ፣ ጸጥትኡ፣ ኢኮኖሚኡ፣ ፖለቲካዊ ጉዕዝኡ ዝዋፈረሉ መደባት ተውፅእ ማለት እዩ። መጻኢት ኤርትራ እንታይ ትመስል? ትገርመካ ተኽለ፣ ኣነ ሎሚ ክሪኦ ከለኹ ኣብዚ በዓል ፈረንሳ እቲ ዘሎ መንግስታት፣ እቲ ዘሎ ፓርትታት መደባት፣ እዚ፣ ኣመራርሕኦም ገለ እንታይ ክሪኦ ከለኹ ምስቲ ናይ ተጋድሎ ሓንቲ ኤርትራ ኣብ ካልኣይ ሃገራዊ ጉባኤ ዝተወሰነ ናይ መጻኢት ኤርትራ መደባት ይገርመኒ፣ ይገርመኒ። ኦኬ። ሕጂ እቲ ዴሞክራሲያዊ ባህሪ ናይቲ ጉባኤ ሲ እንታይ ምኽወጦ? ግን እታ ሽግር እንታይ መሰለካ? ብዓይነይ እቶም ኣብቲ ጉባኤ ኣብ ስልጣን ንኽመፁ መደባት ዝነበሮም እሞ ክዕወቱ ዘይከኣሉ ኣብ ስልጣን ስለ ዘይመፁ ዲሞክራሲያዊ ይኮነን ብሎ ነቲ ውድብ ናቹራል እዩ። ዘይተርጉም ወላ እቲ ኣሜሪካ ኣብቲ ዘለኹም ዓዲ በዓል ትረምፕ ቅድሚ ኣብ ስልጣን ምምፅኡ ንክሊንተን ድሕርሳ ተዓዊታ ኣነ ክኸስስ እየ ኣይክቕበሎን እቲ ትዕወተሉ ብል ነይሩ። ግደፎ እቲ ፕሮሰስ ሰዓዮ እቲ ኩሉ ምርጫ ዝካየድ ነበረ። ስጋ ሕጂ እውን ሰትል ኣይኮነን ዘሎ ንሱ ገና እዩ። እ? ሰትል ኣይኮነን ክሳዕ ሕጂ ናታቶም። ኦኬ። ኖ፣ ኖ፣ እንታይ ማለት ይመስለካ? መልሰለይ እሞ ብዙሕ ኣብ ሰብ ዝኾነ ይፅበየካ ኣሎ። ኣብ ዝኾነ ዋላ ሕጂ ክንዕዘብ ከለና ማለት እየ፣ ኖ? ኣብ ዝኾነ ፖለቲካዊ ቁርቁስ ነቲ ትሕዝቶ ናይቲ ውድብ ይኹን፣ እማ ናይቲ ጉባኤ ይኹን፣ መስርሕ ናይቲ ጉባኤ ይኹን፣ እቲ ጉባኤ መብዛሕትኡ ግዜ ተሪእኻ እኮ ኩሉ ሰብ ይሰማማዓሉ ነቲ ውሳነታት ገለ መለ። ኣብታ ስልጣን ክትመፅእ ከላ ሽዑ ፀገም ትመፅእ ማለት እዩ። ሽዑ እቲ ዘይተዓወተ ዴሞክራቲክ ኣይነበረን ብሎ ማለት እዩ። ሓቂ። ኦኬ። ሓረግ ወይኒ። ያ። ሕቶ ድዩ ርእይቶ ዘለኪ ሕጂ? ሕቶ ኣለኒ፣ ርእይቶ ኸ ኣለኒ። ኣብዚ ሕጂ ንዛረበሉ ዘለና ተመርኮሰ ኖ፣ ክኸውን ኣለዎ። ኖ። ኖ፣ ምኽንያቱ ኣብ ካልእ ሕቶ ኣለኒ፣ ሓንሳእ፣ ከምኡ ኢልካ ሓንሳእ። ከምኡ ኢልካ ኻ ማዕፀኻዮ። ዝኾነ ኮይኑ ሕቶ ሓንሳእ ኣለኒ። ስምዕኒ ወለዮ ኸ። ኣነ ዝብል ዘለኹ ናይ ሕጂ ዘረባና ዘሎ ኣብዚ ሕጂ ዝዝረብ ዘሎ እወ፣ ግን ኣዚ ብኣሞይካ ከምኡ ምባልካ። ናይ ብኣምሆይ ብግዜ Yeah, you should do it every single day. ዝኾነ ኮይኑ ኣነ ሕጂ ምሳኻ ኣርጊዩ ክገብር ኣይኮንኩን ደው ኢለ፣ ሕቶ ስለ ዘለኒ ደው ኢለ። You need to be fair. እንድሕር ዝኩሉ ነገር ክለዓል ነይሩ ሕጂ ንዓይ፣ ኦ፣ ኖ፣ ግዜ የብልናን ኢልካ ብኣሞይ እንደገና ሕጂ ዝኾነ ኮይኑ ኣነ ሕቶ እዩ ዘለኒ። ሓንሳእ እሞ ህድእ ኢልክ ስምዐኒ። ኦኬ፣ ሰሚዐካ እየ፣ በቃ ኣይሰማዕክንን፣ ሓንሳእ፣ ፕሊዝ። ሕቶ እዩ ዘለኒ፣ ኣይደሊኒ። እሞ ደሓን ኩኒ። እዋ፣ ኣነ ሕቶ እዩ ዘለኒ ሕጂ፣ እዚ ሕጂ ዝዝረብ ዘሎ። ኦኬ፣ go ahead. ኣይደሊኒ ካልእ ዘረባ። ስለዚ ብኣሞይሲ ፌር ኣይነበርካ። ዝኾነ ኮይኑ፣ ሰመረ ምሳየ እሞ፣ ይሰምዓኩም ኣለኹ እንደ እቲ ውፅእ እንዳበልኩ ዝኾነ ኮይኑ ማለት ሲ ዝሓለፈ እንዲኻ ትዛረብ ዘለኻ ክልተ ሰለስተ ነገራት ኣለዋ ደልዓልካየን ብዛዕባ ዲሞክራሲያዊ ሃገራዊ፣ ተልዕል ማለት እዩ። ሕጂ እቲ ዲሞክራሲያዊ ሲ ቁሩብ የከራኽር እንዲ ኮይኑ ዲሞክራሲ፣ እንታይ ዓይነት ዲሞክራሲ? ቀዳይ ነገር እንዳተጋደልካ ዲሞክራሲ ከመደይ ትብሎ እንድያ ገድሊ ንባዕሉ ከም ሽሙ ገድሊ እዩ። እንኳን ዲሞክራሲያዊ ክትከውን ሰብ ክትከውን ከማን ኣሸጋሪ እዩ። እዚ ንኩልና ክሊር ክኸውን ኣለዎ። ሕጂ ዲሞክራሲያዊት እያ ነይራ ክትብል ከለኻ፣ ዋ፣ ዲሞክራሲ እኮ መለክዒ ክህልዎ ኣለዎ እንድዩ፣ ተግባራውነት ክህልዎ ኣለዎ እንድዩ። ሕጂ ክሰምዓካ ከለኹ ሲ 1975፣ ኦኬ፣ ዲሞክራሲያዊት ነይራ እንድሕር ኮይና፣ ስዒድ ሳልሕ በዚ ሓደ ነገር ክገብር ከሎ ካብ መታሕት ካብ ጸጥታ መጺኦም ከዓ ካልእ ነገር ገብሩ። እቶም ጸጥታኒ፣ እቶም ካድሬኒ፣ እቲ ሰንትራልሲ ደይራኸብ ኮይኑ፣ እንድሕር ዲሞክራሲያዊት ኮይና ደኣ ብሕጊ እኮ ክኽሰስን ክውቀስን ዝግብኦ ነገር ክህሉ እዩ ዝግብኦ ነይሩ። ሕጂ እንታይ ይመስለካ? ዲሞክራሲያዊት እያ ክትብል ከለኻ ንድልየት ድዩ? ኣብ ወረቐት ዝሰፈረ ድዩ? ወይ ተግባራዊ እዩ ነይሩ እቲ ዲሞክራሲያዊነት ናይ፣ ኦኬ። ናይ፣ ያ። በቲ ናይ ግዜ እቲ ኣትሊስት ብ75 እንተ ኣነ ዘለኹላ ክዛረብ እንድሕር ኮይነስ፣ ሕራይ ዲሞክራሲ ኣይጽላእኒ እኮ፣ ኩልኹም እኮ፣ እንታይ ይበለ ሓደስ፣ ኣነ እኮ ንኤርትራ ነጻ ከውፅኤ፣ ሓንቲ ነጸላይ ጥራሕ ሒዘ ከይደ ንገድሊ እምበር ጀብሃ ሻዕብያ ክብል ኣይኮንኩን እብል። ሓደ ተጋዳላይ በዓል ጥልያን ኣብኡ እኮ ክዛረብ ከሎ ፍሳጼን ይመስለኒ፣ I think ሽሙ መዓሾ ክእርመኒ ክእል እዩ። ዝኾነ ኮይኑ ግን ሕጂ እንታይ እየ ክብለካ ደሊ፣ ዲሞክራሲ ክንብል ከለና ሲ ተግባራዊ ድዩ? ኣብ ወረቐት ዝተጻሕፈ ድዩ? ንስኹም ቶም ካድሬ ትትምነይዎ ድዩስ ወይ ዲሞክራሲ ነሪ እዩ? ሰንትራሊዝም ደይነበረ ሓደ እቲ ናይ ጸጥታ ካልእ እገብር፣ እቲ ናይ ካድሬ ካልእ እዘረብ፣ እቲ መራሒ ካልእ ኸውን እንዲሞ ነይሩ። ብኸመይ ኢኻ እሞ እዚ ሕጂ ክሳ ክትገብሮ፣ ክትኣልዮ ትፈትን? ካልኣይ ነገር ናዝ ንሱ ይዛረብ፣ ዋላ እቲ ግዜ ዘይብልካ ተኾንካ ካልእ ግዜ። እዚ ኮን ናይ 40፣ 50፣ ያ። 60 ዓመት ኢና ንዛረብ ዘለና። ሓንሳ እሞ እዚኣ ኣይተሃውኮ ሓረግ ወይኒ፣ ክዛረብ ከሎ። ናተይ ስራሕ፣ ናተይ ስራሕ እዩ። ኣነ ዲክቴት ዝገብሮ፣ ኣነ እቲ ማይክ ዝሕዞ፣ ኣነ እቲ ግዜ ዝፈቕዶ። ካልእ ሰብ ዋላ ሓደ ሰብ ወይ ንዓይ ዝግበር ክብለኒ ዝኽእል የለን። ናትኪ ጉዳይ እንተኾይን ክትዛረቢ ዘለኺ ነጊረኪ እየ። ክለዓል ከሎ እቲ ኩነታት ናይ ዝሓለፈ ሰሙን ተመሊሱ ክለዓል እዩ። ሕጂ ግን ኣብ ካልእ ሕቶ ስለ ዘለና በዚ ሓትክዮ ዘለኺ መልሲ ህበኪ። Thank you. ያ። ኣሎ? ሰመረ፣ go ahead. ሓረጉ፣ ኦኬ፣ የቐኒየለይ እታ ቫሊድ ፖይንት እያ ልዒላ ዘላ፣ ረኣዮ ንዕኡ ሕጂ። እ? ቫሊድ ፖይንት እዩ ዝልዕያቶ ዘላ። ትምኒትኩም ድዩ ወይስ ኩዕሶ ረፈት ሰሪሕሉ ድዩ ዘሎ? ቅድሚ ምላስካ ሕፅር ቢልካ ክትምልሰለይ ኢኻ፣ ሓንሳ ኣብዚኣ ሰብ ኣትሎ። መን ክብል ኣብ ላይን ዘእትወካ ዘለኹ? ኖ፣ ኣነ ተኽለ እየ፣ ናን። ድሓር ክድውል። ወይ ተመሊስካ፣ ወይ ተጸበ፣ ወይ ከዓ ተመሊስካ እቶ። ድሓን ክጽበ ክእል እየ፣ ክብራ። ኦኬ፣ go ahead. ኦኬ፣ ሓረጉ ከምቲ ዝበልክዮ እቲ ዴሞክራሲያዊት እያ ዝብል ሕቶ እንድዩ። ሕጂ ኣብቲ መግለጺ እንተ ደኣ ኣስተውዒልኪ፣ እቲ ቃልስና ሃገራውን ዴሞክራሲያውን እዩ ነይሩ እንዲ እቲ ሕቶ። ሕጂ እቲ ሃገራዊ ዘብሎ ንሃገራዊ ናጽነት ንቃለስ ስለ ዝነበራ ማለት እዩ። እቲ ዴሞክራሲያዊ ዘብሎ ከዓኒ ዴሞክራሲያዊ ስርዓት ንምትካል ዕላማ ስለ ዝነበረና ማለት እዩ። ሕጂ ብተግባር ከ እቲ ዴሞክራሲያዊ ስርዓት ዝበሃል ሲ ኣርኢኹሞ ዶ ጌርኩሞ ዶ፣ እንዳተሓቶኺ፣ ናይ መስርሕ ቃልሲ እንዲ ትጉዕዞ። ሕጂ፣ ኣብቲ ውድብ ገፊሕ ውድብ እዩ። ከምቲ ዝበልክዎ ሃገራውን ዲሞክራሲያውን ስለ ዝኾነ ንኹሎም ደቂ ሃገር ኣብቲ ናጽነት ናይቲ ሃገር ጥቕሚ ዘለዎም ቦታ ክኽልክሎም ኣይክእልን እዩ ዝብል መደብ ኣሎ። ምኽንያቱ ሃገራዊ ስለ ዝኾነ። እቲ ዲሞክራሲያዊ ግን ከም መሪሕ ኮይኑ ክኸይድ እንዲቲ ዕላማ። ስለዚ ጌጋታት ኣብቲ ውድብ፣ ሽግራት ኣብቲ ውድብ ክረአ ባህርያዊ እዩ። ኩሉ ወይ ከምቲ ብሸነኽ ናይ ህዝቢ ሓይልታት እንድሕር ርኢና ኣብ ሓንቲ ኣተሓሳስባ ኣሚንካ ክትከይድ ስለ ዝግብኣካ ትዕበት ትንኣስ ጌጋ ክትገብራ እትኽእል ጠፊእኻ ኢኻ ማለት እዩ። ኣብ ተጋድሎ ሓንቲ ኤርትራ ግን ሰፊሕ ሃገራዊ ውድብ ስለ ዝኾነ፣ ኩሉ እቲ እሳ ኸዓ እታ ሽግርና ዝነበረት፣ ሓረጉ ንኣብነት ኣነ ምስ ተጋደልትና ክራኸብ ከለኹ ኣብ ኣኼባታት ድዩ ኩሉ፣ እቲ ዓቕሚ ናይቲ ህዝቢ ኤርትራ ፈሊጥና ክንጓዓዝ ኣለና እብል ነይረ። ንኣብነት ምናልባሽ ካብ ከበሳ ዝመፀ፣ ተጋዳላይ፣ ካብ ቤት ትምህርቲ መፂኡ ማለት እቲ ስምዒታቱ፣ ብሓቂ ንቡር ስምዒታት ነይርዎ። ምስቲ ዝነበረ ናይ ተምሃሮ ከለና ይኹን ናይ ሶሻሊዝም፣ ናይ ኮሚኒዝም ወዘተ ወዘተ ዝነበረ ኣብቲ ሓንጎልና ንዕኡ ኣብ ሓፂር እዋን ኣብ ተግባር ናይ ምውዓሉ ስምዒታት ነይሩና። ግን እቲ ንኣብነት ካብ ዓዲ ሓረስታይ ነይሩ ወይ ሰራሕተኛ ነይሩ ወይ ገለ ነይሩ ማሲ ኣብቲ ናይ ተምሃራይ ዓይነት ኣተሓሳስባ ዘይነበረ ድመፁ ዘሎ ከዓ ይስንብድ። ከምኡ ክትብሎ ከለካ ከምዚ ዘይገበርካ፣ ንኣብነት፣ እንድሕር ዘይቆሚልካ ገስጋሳይ ኣይትኸውን ንኣብነት። ማለትሲ ከምዚ ማለትሲ ታሽሙ እየ ዘብሎ ዘለኹ፣ ግን እቲ ተሓሳስባና ዝነበረ እየ ክነግረኪ። ኦኬ። ስለዚ እቲ ውድብ እቲ ፃዕሩ እንታይ ነይሩ? ኩሉ ዓቕሚ ናይቲ ኣብቲ ውድብ ዝሳተፍ ዝነበረ ህዝቢ ኤርትራ ምስቲ ናቱ ደረጃ ተተሓሒዝና ክንጓዓዝ ክንክእል ኣለና። ሕጂ ንሓደ ምሳኻ እንድሕር ዘይክእሉ ትካየዱ ሲ ኣድሓር ሓሪኻ ስኻ ሞ፣ ቦታ የብልካን ክትብሎ ኣይትኽእልን ኢኻ። እዚ እዩ ነይሩ እንታይ ይበሃል። ሕጂ ኦኬ። እቲ ዲሞክራሲያዊ ነይሩ፣ ዝበሃል ዘረባ ዲሞክራሲያዊ ነይሩ ክትብል ኣጸጋሚ እዩ። ግን ዕላምኡ ነይሩ እቲ ዲሞክራሲያዊ ጉዕዞ ኣብ ግብሪ ንኸውዕሎ ሓደ ካብቲ ዕላምኡ እዩ ማለት እዩ። ኣብ መስርሕ ከዓ ነይሩ። ኣብቲ መስርሕ ከዓ ነይርና ማለት እዩ። ኦኬ። Thank you, ተኽለ። Thank you for waiting. Go ahead. ኦኬ፣ የቐንየለይ ናዝ ክቡር ሓው። ኣነ ሲ፣ ሰለስተ ነጥብታት እየን ዘለዋኒ። ኦኬ። ትዕዝብቲ እየን ኮመንት ክህብ እየ ደልየ። ክቡር ሓው ሰመረ፣ ጽቡቕ እንዲኻ ትገልጽ ዘለኻ። Thank you, by the way. ጽቡቕ፣ ተመክሮ፣ የቐንየልና። ሓንቲ ኣብቲኣ ተዓዘብቲ ዋላ ናብ ተምጻእ ኣለኻ። ዝኾነ ጉባኤ ኣብ ዝኾነ ዓለም ይገበር ከም ተዓዘብቲ ዝኾኑ ደቂ ሃገር ክመጽዎ ክእሉ እዮም። ግርም። ኣክቲቭ ፓርቲሲፓንትስ ግን ኣይኮኑን። ክመርጹን ኣይክእሉን እዮም። ግን ከም ተዓዘብቲ ኮይኖም፣ ናዝሓወይ ኣብዚ ኮንቨንሽንስ ናይ ዚኤም ፓርቲስ ምሽ anybody can attend። እሱ ጽቡቕ ኣለኻ። ሓንቲ እዚ ዘሰክፍ ነገር ኣይኮነን። ግን እዚ ሕጂ ዝቐርብ ዘሎ በዞም ኣሕዋትና፣ እዛ ዒራቅ ምስኪን እንታይ መስለካ? እቲ ከበሳዊ ጽበት እኮ እዩ። ከምቲ ስውእ መልኣከ ዝበሎ፣ ዒራቅ እንተልካ ስላም ስለ ዝርድኦ እኮ እዩ። መዓ ኢኑ እቲ ዒራቅ ከማን ክሳን ኣለዎ ያኒ። ግን ሕጂ እዚኣ ከም ኮመንት ክትገጸ፣ ኣክቲቭ መምበርስ ዝበሃሉ ኣለዉ፣ ተዓዘብቲ መምበርስ ዝበሃሉ ኣለዉ። ተዓዘብቲ ዝኾነ ኣጋይሽ ክትዕድም ትኽእል ኢኻ። True. ስለዚ እዚኣ ብከምዚ ይረዳእዮ እቲ ሰብ፣ ከምዚ ከዓ እዩ ነይሩ። ኦኬ። ካልኣይቲ ነጥቢ ኣብቲኣ ናይ ኮረም ክልተ ሲሶ ዶ ገለ ኢሎም፣ እቲ ሓውና ገብረ ህይወት ደምፃን፣ ሓውና ሓይለ ኣብ ከዓ ዝደግማ ዝነበረን ማለት እዩ። ክቡራት ኣሕዋት፣ ኮረም መባኣሲ ናይ ሰራዊት ክኸውን ኣይክእልን እዩ። ብምንም ተኣምር ብዝኾነ ስነ ፍልጠታዊ ሞጎተ እዚኣ ሞጎት ኣይኮነትን። እንተ ደኣ ነገር ናይ ምልኣተ ጉባኤ ነይሩ ኮይኑ ኣብታ ሽማግለ፣ ኣብታ ሓውና ሰመረ ጽቡቕ ገይሩ እኳ ገንቢልዋ እዩ፣ ጉባኤ ኣይኮነን መሪጽዋ፣ መሪሕነት ናይ ተጋድሎ ሓርነት ኤርትራ እዩ መዚዝዋ፣ መዚዝዋ። ሕጂ እንተ ደኣ ናይ ምልኣተ ጉባኤ ሕቶ ነይሩ ኮይኑ ነቶም ኣባላት ናይታ ናይ ስምረት ሽማግለ እዩ ዝምልከት። ኦኬ። ሕጂ ኣብ ቴክኒካል ነገራት ኢና ንኣቱ ዘለና፣ ኣብ ኣሰራርሓ ኢና ንኣቱ ዘለና። እቲ ኢሹ ግን ፖለቲካል ኤንድ ክስታይ እዩ ነይሩ፣ ጸግዕነታዊ ሸነኽ እዩ ነይሩ። ምኽንያቱ ኣግሂድና ክንዛረብ፣ ኣግሂድና ክንዛረብ፣ እቲ ህዝባዊ ሓይልታት ናይ ሜዳ ናይ ከበሳ ተባሂሉ ስለ ዝውሰድ እዩ። እቲ ህዝባዊ ሓይልታት ናይ ወጻኢ ኸዓ ናይ እስላም ተባሂሉ ስለ ዝውሰድ እዩ። ሕጂ ብግልጺ እንተተዛሪብና፣ ብግልጺ ኸዓ ነቲ ነገራት መፍትሒ ክንረኽበሉ ንኽእል ኢና። እታ ናይ መወዳእታ ክቡር ሓይለ ኣብ ክብሎ ዝደሊ፣ እወ ንእሽተይ እየ ነይረ፣ ፕሮባብሊ ሓቅኻ ኢኻ፣ ካባኻ ክፈልጥ ኣይክእልን ይኸውን። ግን ጉዳይ ታሪኽ ናይ ሰውራ ኤርትራን ህዝቢ ኤርትራን ግን ከምቲ መዓሾ ሓወይ ዝበሎ ዝተሰነደን ዝተጻሕፈን ስለ ዝኾነ ንመጽናዕትኻ ዕድመ ኣይውስንን እዩ እሞ እቶም ካባይ ዝንእሱ ኸኣ ኣጸቢቖም ከም ዝፈልጡስ ከበስሮ ደልየ እየ። Thank you so much. ክብረት ይሃበለይ። ኦኬ፣ ናይ መጨረሻ ሕቶ ቅድሚ ካልእ ሕቶ ምእታውና፣ ሕጂ እትየካ ዘለኹ ኣብ ላይን ሓጺር ሕቶ ተልዩካ መን ክብል? ኣብ ላይን ኣትየካ ዘለኹ ፕሊስ። ካልኣይ ግዜ ኣብ ላይን ኣቲኻ ዘለኻ። Thank you for going. ኣብ ላይን ኣትየካ ዘለኹ መን ክብል? ኣነ ሓይለኣብ። ኦኬ፣ go ahead ሓይለኣብ፣ ግዜ እንዳኣኸለና ስለ ዝኸደ ቀጽል። ታንክ ዩ ክብሎ ደሊ ንሓውና ተኽለ፣ ግን ገና ሕጂ እውን ክእርመ እቲ ተዓዘብቲ ኣብ ጉባኤ ምስታፍ፣ የስ ሓቅኻ፣ ተዓዘብቲ ክመፁ እዮም ካብ ኩሉ፣ ግን ኣክቲቭ ተንቀሳቐስቲ ናይ መን ክምረፅን መን ኣይምረፅን እናበሉ ካምፔይን የካይዱ ነይሮም። እዚ ስዑልካ ብሕብኣዮ ገለ ዘይኮነ ኣክቲቭሊ እንቀሳቐሱ ነይሮም እዮም። መን ክምረፅ ከም ዘለዎም፣ መን ክምረፅ ከም ዘይብሉን ካምፔይን የካይዱ ነይሮም። መን እዮም እዚኦም? ትፈልጦ ኣለካ። መን እዮም እቶም ካምፔይን ወጻእተኛታት ናይ በዓል ኤራቅ ሜራቅ ገለ ማለት እዩ። ኣብቲ ጉባኤ እቲ ኣክቲቭ ተሳትፎ ከም ዝነበሩ ፍሉጥ እዩ። እንተ ደኣ ነዚ ታሪኽ ዘይፈለጥካዮ ኮንካ ኸዓ you have to go back and search. ተምሃሮ። ሓደ ካልኣይ ኮረም ዝብሎ ዘሎ ሓቅኻ። እቲ ኮረም እኮ መምርሒ ክወሃብ ከሎ ነታ ሽማግለ፣ ነቶም ሓንቲ ወይ ከምቲ ኣነ ዝበልክዎ ትሽዓተ ሽማግለ፣ ሓደ ኣበይ መዓስ ብኸመይ ኩነታት እቲ ናይ ስምረት ጉዳያት ክካየድ መምርሒ ተዋሂብዎም እዩ። ካልኣይ እዞም ህዝቢ እዚኣቶም ሲ ኣለኹ ድየ? ኣለኻ እወ። እወ፣ ኦኬ። እወ፣ እቲ ኮረም ክልተ ሲሶ ክሳተፍዎ ከም ዘለዎም መምርሒ ተዋሂብዎም እዩ። ነዚ መምርሒ እዚ ነጺጎም ዝኸዱ ወይ ድማ ጎስዮም ዝኸዱ እንተ ደኣ ኮይኖም፣ I don't know what you call them. ሽምካ እንተ ደኣ ተምጻሉ ኮንካ ሃየ ኣብለና። ካልእ እንታይ እያ ኣብቲ እዛ ናይ ከበሳ ትምክሕቲ ትበሃል። This is በቃ መዓንጣኻ ዝጓሓዋጉስ እዚ። እዚ ናይ ከበሳ ትምክሕቲ እዚ BS እዩ። ኦኬ። ታሪኽ ከተመሓይሽ ኢልካ ናይ ከበሳ ሓንሳእ እስከ ጽንሓኒ ሓይለኣብ። Would you please እዞም ትኣትዉ ትወጹ ዘለኹም ሲ Can't you understand? ኣብዚ ሰብ ሕቶ መልሲ እንዳሃበ ከሎስ ዘይተቐበልኩም ኣቲኹም ወጺኹም ጭጭ እንዳበልኩም ልብና ተጥፉና ኣለኹም። ተጸበ ስጋዕ ሓይለኣብ ዝውድእ። Please. Thank you. Go ahead ወዳእያ ሓይለኣብ። ኦኬ። እቲ ናይ ከበሳ ትምክሕቲ እዚ ከምቲ ሓንቲ ወይ ዝበልክዎ BS። Yeah, the same thing. All right, go ahead. እወ፣ እቲ ናይ ከበሳ ትምክሕቲ እዚ እቲ I think መዕረፊ እንተንገብረሉ ምሓሸ። ዘይተገብረ ነገር ስእልካ ታሪኽ ከተመሓይሽ፣ ታሪኽ ከተመዓራሪ ኢልካ ወይ እውን ንገለ ብምድሕርሓር ዘይምድሕርሓር ዝኽሰሱ መብዛሕትኡ ግዜ ንዓታቶም ከተጻወቕ ኢልካ ዝግበር ነገር እንተ ደኣ ኮይኑ ሕጂ እውን ጌጋ እዩ። ኦኬ። እቲ ሓንቲ ወይ ከም ሰመረ ሓውና ሰመረ ዝበሎ ካብ ሱዳን መፁ ነይሮም፣ እወ መፁ ነይሮም። ውፁ ተባሂሎም መፅኦም፣ እወ 4 5 ዓመት ኣብ ሱዳን ክቕመጡ ነበሩ። ናተል BBC መፅኦም ኣለዉ። ንበዓል ሰመረ እዩ ዝምልከት፣ ንዓና እውን ማለት እዩ ንኩልና ናብ BBC ክብሉ ከለዉ እዚ BBC ዘምፅኣቶም ተምሃሮ ገለ መንታት ካብ ናተል መርተፍዒ መፅኦም ኣለዉ ምስ ተባህለ ዝመፁ ነይሮም። እወ ኣብቲ ሓይልታት ከዓ ምሳና ነይሮም። እቱ ምስ በሉ ከዓ መራሕቲ ጉጅለ፣ መራሕቲ ጋንታታት ገለ እውን ኮይኖም እዮም። ባዕሎም ከዓ ዝዛረቡ ከዓ ነይሮም መስኪኖት። ምክንያቱ ንሳቶም ተንኮለኛታት ከምቶም ለኣኽቶም ዘይኮኑ ንጹሃት ሃገራውያን ስለ ዝነበሩ ብንጽህና ዝዛረቡና ነይሮም። ኦኬ። ሓቂ እዩ እዚ። እዚ ስእልካ ከተተዓራሪልካ ዝግበር ነገር ጌጋ እዩ። ኣብዚኣ ጠጠው ከብለካ ተንኪ ሓይለኣብ። ንሓይለኣብ ቅድሚ ምላስካ፣ ኣብዚኣ ኣሎ ሓደ ኩር ሓውና ኣትዮ ኣብ ላይን እትየካ ዘለኹ መን ክብል? ንዓይ ዲኻ? ተኽለ። ኦኬ፣ ተኽለ፣ go ahead. Okay, thank you, ሓይለኣብ። I really appreciate you. ሓይለኣብ ዝበሎ እቲ ሓቂ እዩ። ሕጂ እውን ተተዛረብና ደቂ ከበሳ ኢልኩም ደኣ ክትኮሰና ከይትኾኑ እምበሪ፣ ከበሳ ትምክሕትነት ደኣ ከይትብሉና እምበሪ፣ እቲ ተኽለ ካመንት ዝሃቦ ተዓዘብቲ ዶ ገለመ፣ ተዓዘብቲ ጥራሕ ኣይኮኑ ነይሮም። Decision makers እዮም ነይሮም። Everybody knows that. ኩሉ ሰብ ፈልጥ እዩ ኣብኣ ወኪልናዮም ዝሰደድናዮም፣ እንታይ በጊዕ ወላ ጤል ወላ ብዕራይ ሓሪዶም ኣኼባ ዝገብሩ ዝነበሩ እዮም። እዚ ታሪኽ እዩ፣ ስኑድ እዩ ድማ። ሕጂ፣ ሂዶ፣ ሂዶ፣ ከበሳቶም፣ እዛ መደረ እዚኣሲ፣ ከምዛ ሓይላ ዝበላ መዕጸዊ እንተትገብሩላ ምሓሸ ሓቁ እዩ። ምኽንያቱ ንህዝቢ ኤርትራ ትኸፋፍልዎ ኢኹም ዘለኹም። በዓል ሰመረ፣ I don't know፣ እንታይ እዩ እቲ ዕላማኹም? ሓንሳእ፣ ሓንሳእ፣ ተኽለ፣ ወላ ተኽለ፣ I don't understand that። ተኽለ፣ ሓንሳእ። ናይ ዝሓለፈ እዮም ዝዛረቡ ዘለዉ እሳቶም። ናይ ሕጂ ኮነ እንታይ ዕላማኹም ኣይትበል። ሕጂ ኣይኮኑን ዝዛረቡኻ ዘለዉ እሳቶም፣ ዝዛረቡ ዘለዉ ናይ ዝሓለፈ ግዜ እዩ። Anyway፣ ብጌጋ ኣውፅኤዮ ንተኽለ። ሶሪ፣ ተጋጌ ቴሌፎን በዚሑ ኣውፅኤካ። ተስፋ ገብር ክትፅበ፣ ኣብ መንጎ ክሳዕ ትመፅእ ንሓይሊ ኣብ እስኪ ንሱ ዝኾነ ክኸውን እዚ። ሆፕፉሊ ተኽለ ክትከውን። ሄሎ፣ መን ክብል ኣብ ላይን ኣእትየካ ዘለኹ? ሄሎ። ሄሎ፣ መን ክብል? ሰምዓካ ኣለኹ፣ መን ክብል ፕሊስ? ኣብ ላይን እትካ ዘለኹ፣ ሃሎ ትብል ዘለኻ መን ኢኻ? ኦኬ፣ ኣብ ላይን እትካ ዘለኹ ሕጂ መን ክብል? ንዓይ ዲኻ እቲ ሓደ፣ እወ። ነቲ ሃሎ ዝበለ? ንዓኻ እሱ ሃሎ ኢል፣ ሃሎ ኢልና ይኸይድ እዩ። ሶሪ፣ እወ። ኣቋሪፀካ ሕጂ ዓንተ ወይ? እወ፣ I'm sorry፣ ደሓን። ኣብቲ ናይ፣ ከም ንዓይ ከም ኣረኣዳይ፣ maybe I'm too slow to understand that። ከበሳዊ ስነ ሕጂ እውን ይኸይድ ከም ዘሎ። እንታይ እየ ክብሎ ዘልየ ንሰመረ ፍስሃየ? ጀብሃ ምስ ሻዕብያ ዋላ ድራይ ኣይኮናን ንብለካ ዘለና ሕጂ። እቲ ዝነበረ ኩነታት ጀብሃት ስለምንታይ ተዝኾነት እያ ስጋብ 81 ቆርበት ኣሚን፣ ተንኮበታት ተኸይላ ንሱዳን ከም ትኣቱ ኮይና፣ እዚ እቲ ሕቶ እንተዘይኮነ፣ ናይ ዓብደላ ብዙሕ ንዛረብ ንኽእል እንዲና፣ ግን፣ ናይ ከበሳዊ ትምክሕትነት ጸጋ ኣለካ ከይትብልና እምበሪ፣ ናይ ዓብደላ እውን ንፈልጦ ኣሎ፣ ዘይንፈልጦ ኣሎ። ብወረ ዝሰማዕናዮ ኣሎ፣ ብዓይንና ኣብኡ ዝነበርና እውን ኣሎ እንድዩ። ስለዚ ኣብዚኣ ንሓይሊ ኣብ ኣነ ብጣዕሚ፣ ከም ሓይሊ ኣብ ክገልጽ ክእለት ዓቕሚ ኣይክህልውን ኣይከውን ንኽእል፣ ግን ሓይሊ ኣብ ጽቡቅ ገይሩ ገሊጽዋ ክብል፣ ተስፋ ገብር እየ። ካልእ ሕቶታት እውን ኣለኒ፣ ግን ብዙሕ ሰብ ዝጽበየካ ስለ ዘለዉ፣ ገርፋ እየ። ኦኬ? Thank you። Alright, thank you ተኸለ። ሰመረ፣ ካብዛ ሕቶ እዚኣ ክንወፅእ ኣይከኣልናን፣ ኣብዚኣ ክንውዳእ ኢና ብሕቶታት ማለት እዩ። ኦኬ። ቅድሚ ንመን ኢኻ ንሓይሊ ኣብ ክትምልሰሉ ግባእካ ነይሩ መስለኒ። ሓደ ሰብ ኣብ ላይን ኣቲና ኣሎ። ሕጂ ኣብ ላይን ዘለኻ መን ክብል? ኣብ ላይን ኣቲኻ ዘለኻ ፕሊስ መን ክብል? ሳልሳይ ግዜ ኣብ ላይን ኣእትየካ ዘለኹ መን ክብል? ያ ሓፍትና፣ ካልእ ሕካያ ግደፍዮ እንዶ ናባና እተዊ እንድሕር ቴሌፎን ደዊልኪ ክሰምዓኪ ኣለኹ ትዛረቢ። ሄሎ። ኦኬ። ኩነታት ኮይኑ ዘሎ ሕጂ እንታይ እዮም? እቶም ዕራቃውያንሲ ከም ፓርቲሲፓንትስ እዮም ነይሮም እውን ዝብል ኣሎ። ምሳና ኮይኖም ዲሲሽን ሜከርስ ሄሎ። ነይሮም። ሄሎ፣ ሓንሳእ ጽንሓኒ ዝብል ኣሎ። ከም ስኻትኩም ከም ተዓዘብቲ ዝመልኩሞ ኣይኮነን። ነዚኣ ክትምለሱ ኢኻ ቅድሚ ኣብ ካልእ ምኻድና ክትምለሰሉ ኢኻ ንተኽለን ንሓይለ ኣብን ብሓደ ተሓሒዝካ። ሕጂ ግን ነዚ ሓውና ሃሎ ዝብሎ ኣሎ ክንሰምዖ። ሃሎ። ኣብ ላይን ዘለኻ መን ክብል? ሃሎ። ስማዕ እንዶ፣ ኣባና እንተ ኣቲኻ ሲ ኣባና እንዶ ተዛረብ፣ ፕሊስ። ሃሎ። ኦኬ። ሃሎ፣ መን ክብል? ሰምዓካ ኣለኹ። ሃሎ። ሰምዓኒ ኣለኻን? ኣነ ገብረ ህይወት እየ፣ ናዝ። ኦኬ፣ go ahead ገብረ ህይወት። ኣሕጽር ቢልካ ግን ኦኬ። ሕጂ ግዜ ኣኺላ እያ። እወ፣ እሳ እንዲኻ ተሰክፈና ዘለኻ። እዛ ከምዛ ክብልዋ ጸኒሑ፣ እዛ 10 ሰዓት ኣይኣኽሎን እዩ እዚ ጉዳይ። እዋ፣ እሞ ኣብዚ ሓንሳእ ነዊሕ ከይከድካ። ደሓን፣ ዝኾነ ኮይኑ ደሓን። ሓንሳእ፣ ኦኬ፣ ሓንሳእ፣ ኣነ ሓንሳእ፣ ጉዳይ። ሓንሳእ፣ ሓንሳእ ጠጠው በል። እዚ ዩኒቨርሲቲ እዩ፣ ኣነ ኣይኮንኩን ዝውንኖ። 24 ሰዓት ኣብ መዓልቲ ዝሰርሕ ሬድዮ ስቴሽን እዩ። ኦኬ። ስለዚ እታ ናተይ ግደ 3 ሰዓት እያ፣ ካብኣ ንላዕሊ ክኸይድ ኣይክእልን እየ። ሕራይ፣ ሕራይ። ሕጂ ኣብታ ዝነበረት እንተ ከምቲ ክገልጽዎ ዝጸንሑ እዞም ኣሕዋት ተኽለ ይኹን ዋላ ሓይለ ኣብ ዋላ ኩሎም እውን ንሰማማዕ ኢና። እንታይ መስለካ፣ ቀዳማይ ነገር ኣብቲ ኣነ ዝገለጽክዎ ናይ ሳሕል ሃይለ መንቀርዮስ ዝበልክዋ ንጽርቲ ምእንቲ ክትከውን፣ ሃይለ መንቀርዮስ ከም ውልቅና ከይኮነ ንዓይ ረኺቡኒ። ኣብ ሳሕል ዝነበራ ሓይልታት ተኣኪበን፣ ሃርቀል ዝበሃል ናይቲ መዓስከር ሓላፊ ኣኪቡ እዩ ክገልጽ መጺኡ። ንሕና ኢና ናይ ስምረት ተመሪጽና፣ ብመሰረት ኣብ ከበሳ ዝተሰማማዕናዮ ድሕሪ ጉባኤ ክትመጸኩም እያ ዝበሉና፣ ንሕና እታ መግለጺ ሂቡና። ሓደ። እታ ዒራቕ ትበሃል ስዉእ ዓብደልቃድር ረሞዳን ከምቲ ኣብ ሰራየ ዓብደላ ኣብ ሓማሴን መልኣከ መጺኦም ዝገልጹ ዝነበሩ፣ ስዉእ ዓብደልቃድር ረሞዳን ንዓና ናብ ሰራዊት መጺኡ ክገልጸልና ከሎ፣ ብዛዕባ እዚ ክንሓቶ ከለና ዝሃበና መልሲ፣ ንሕና ልክዕ ኣብ ጉባኤና ነቲ ጸረ ገድሊ ዝበሃል ዝነበረ ህዝባዊ ሓይልታት ኢልና ኢና። ኣብ ጉባኤና ናይ ስምረት ክንገብር ምዃንና ወሲንና ኢና። እንተኾነ ግን መሪሕነት ህዝባዊ ሓይልታት ሰለስተ ኣካላት ስለ ዝኾና ህዝባዊ ሓይልታት፣ ዕቦል፣ ሰልፊ ነጻነት፣ ህዝባዊ ሓይልታት ቀዳማይ ጎኒ ናይ ሳበ ማለት እዩ። እዚኦም ስለ ዝነበሩ ቀደም ንፈልጦም ንሕና ኣየናይ ምዃኑ መሪሕነቶም ስለ ዘይንፈልጦም ንዒራቕ ከይድና ሓቲትና። ዒራቕ ንዓና ዝሃቡና ናይ ሳበ፣ ሳበ ኸኣ ኣብ ዒራቕ እቲ ኣፈናዊ ዘተ ምስ ገበርና ናይ መደምደምታ ኣብ ካርቱም ተደምዲሙ ኣኼባና። በዚ መሰረት ንሕና ቀሪብናዮም ዝብል ካብ ስዉእ ዓብደልቃድር ረመዳን መግለጺ ተዋሂቡና። ኦኬ። እዚኣ እታ ናይ ዒራቕ እያ። Very good. ስለዚ ዒራቕ እያ ኣቕሪባቶ። እዚ ስዉእ ዓብደልቃድር ረመዳን ተጋግዩ እንተኾይኑ እዚ ናቱ ጉዳይ እዩ። እዚ ግን ንስኻ ካልኣይ፣ ብቓሉ እቲ ካብ ጀብሃ፣ ኣፉ ዝሰማዕ፣ ጀብሃ። ሓንሳእ ገብረሂወት፣ እዚ ግን ንስኻ ብቓሉ ካብ ኣፉ ዝሰማዕካዮ ኢኻ ትምስክር ዘለኻ። ብቓሉ ካብ ስዉእ ዓብደልቃድር ረመዳን ኣነ ንርእሰይ ፊት ንፊት ኮይነ ምስኡ እመላለስ ነይረ። ግርም። ፊት ንፊት። ያ። እወ፣ ፊት ንፊት ኮይነ ምስ ዓብደልቃድር ረመዳን ፊት ንፊት። All right, go ahead. ኦኬ። ሳልሳይ፣ ብዛዕባ እቲ ናይ፣ ኣጋጊኻና ማለት፣ ምኽንያቱ እዚ እንታይ መስለካ፣ ብዙሕ ዝተሓዋወሰና ኣሎ። እቲ ስምዒታት ዝነበረ ኣብቲ እዋን እቲ ተበገስናሉ፣ ካብቲ ጉድለታት ንውሽጢ ናይ ጀብሃ ዝነበረ እምበሪ፣ ምስ ህዝባዊ ሓይልታት እናወዳደርና ኣይኮናን ንዛረብ ነርና ንሕና። ኣብ ውሽጥና ዝነበረ ጉድለታት ኢና ንሕና ክንእርም ንፍትን ነርና። እቲ ናይ ዘተ ሽማግለ ዝተመርጸ ብዝያዳ ሰለስተ ካብ መሰረታት ተባሂሎም፣ ሰለስቲኦም ካብ መሰረታት ኣይተሳተፍዎን። ስለምንታይ መሰረታት ዘይሳተፍዎ? እቲ ተወልደ ሃብተ ይኹን ሰመረ ዝበልዎ ጀብሃ ብሓደ መምርሒ ትኸይድ ነይራ ዝበልዎ 12 ምምሕዳር ጀብሃ 12 ምምሕዳር ነይርዎ። ኣብ ውሽጢ እቲ 12 እውን ናይ ገዛእ ነብሱ ኣብቲ ውሽጡ ከዓ ነንበይኑ ነይርዎ። ንሕና ዝነበርናሉ ፍሉይ ምምሕዳር ነይሩ። ፈጺሙ ኣብ ሰራየ ድዩ ኣብ ሓማሴን ድዩ ኣብ ኣኮለጉዛይ ከምዚ ነይሩ ኢለ ኣነ ድሕሪ ጀብሃ ጠቕሊላ ምእታዋ ክዛረብ ከለኹ ከምዚ ነበረ እየ ዝብል። ምኽንያቱ ኣነ እቲ ከበሳ ሰለስቲኡ ይፈልጦን እየ። ኩሉ ዝተጋደልክዎ ኣብ ቆላ እዩ። ኦኬ። Very good. ኣብ ቆላ እዩ። All right. ጀብሃ ሓደ ጥርኑፍ ኣካያይዳ ነይርዋ እንተዝኸውን፣ ምሉእ፣ ዝሰፍሐ መሬት፣ ዝበዝሐ ህዝቢ፣ ዝበርትዐ ሰራዊት ሒዛ ነይራ ጀብሃ። 81 በቲ ተወሊዱ እሳ ካብኣ ዝተወልደ ውድብ ተጠቕሊላ ክትኣቱ ምኸኣለት? ኣካያይዳ እዩ ጠቕሊልዋ። ካድራት ጀብሃ እዮም ጠቕሊሎማ። ምምሕዳር ጀብሃ እዩ ጠቕሊልዋ። እዚ ዓብደላ ሕጂ ዶ ኣጽኒሕልና ሰውራ፣ ኣጽኒሕልና ሰውራ፣ ኢሳያስ ኣጽኒሑ ሰውራ እንታይ ይበሃል ኣሎ? ልክዕ እታ ንኢሳያስ ዝበሃላ ዘሎ ንዓብደላ ከ በሃል ነይሩ። ስለምንታይ ኢሳያስ ሰውራ ኣጽኒሑ እንድዩ ስግዳ ሸውዓተ ርእሱ ዓብደላ ግን እንታይ ሽሙ ዝጸንሐ እዩ። ስለዚ ሲ ኣብ ንሕና ክንዛረብ ከለና እቲ ንዛረቦ ብፍላይ ኣብታ ናተይ ነጺረ ክዛረባ እታ ናይ ዒራቕ ኣበሃህላይ ካብ ዓብደልቃድር ሮሞዳን፣ ካብ ስዉእ ዓብደልቃድር ሮሞዳን፣ ጅግና ስዉእ ዓብደልቃድር ሮሞዳን ዝረኸብናዮ ሓበሬታ እዩ። ኦኬ። ወዲአ ኣለኹ። ኣይ፣ ቴንክ ዩ። ኣብ ላይን እተካ ዘለኹ መን ክብል? ሓረግ ወይኒ። Go ahead፣ ሓረጉ። ወዲእ ድዩ? ኖ፣ ሰምዓኪ ኣለና፣ ሕቶ ተሃልዩኪ። እወ፣ እወ። ትምክሕቲ፣ ቁሩብ፣ እታ ትምክሕቲ ሲ፣ ትምክሕቲ ሓደ ሓደ ግዜ ፖዘቲቭ እዩ፣ ሓደ ሓደ ግዜ ከዓ ኔጌቲቭ እዩ። ትምክሕቲ ኩሉ ሕማቕ ኣይኮነን። ግን ኣነ ከምዛ ዝሰምዓኩም ዘለኹ፣ ኣነ ማለት ከምዚ እኳ ማለት ጽቡቕ ኣይኮነን ኣብ ባህልና እምበር፣ ሶሲዮሎጂ እንድየ ኣጽኒዐ ማለት እንድዩ። ሕጂ፣ እቲ ትምክሕቲ ንብሎ ዘለና ሓደ ኩሉ ኤርትራዊ ሓደ እዩ ናይ ማለት ኣተሓሳስባ ኣብቲ፣ ሰመረ ፍስሃየ ደኣ ከይነኾርዮ እምበር ካብቲ ግዜ ሽዑ ዝነበረ ፋሽን ናይ ሌፍቲስት ኣተሓሳስባ ዝመጸ እንድዩ። ካብኡ ዝመጸ ኣይዲዮሎጂ እንድዩ። ጠቒስዋ ከዓ ዓንቶ። ንሕና ካብ ትምህርቲ መጺና፣ ካልእ ከዓ ካብ ወዲ ሓረስታይ ኮይኑ ወይ እውን ካብ ስራሕ ኮይኑ ዝኣተወ ተጋዳላይኒ ኣተሓሳስባና ነንበይንና ኣይና ኢሉ። ልክዕ እሱ ከዓ እቲ ጸገም ኣምጺእዎ። እመስለኒ ኣነ። ወየ ደኣ ኣብ ዘይመንጠቢትክን ኣይተእትዋ ኢድክን ከይከውን፣ ኣነ ጓል ቆሓይን ኮይነስ ንዓኹም ክነግረኩም ፌር ዘይክኸውን ይኽእል፣ ግን ኤርትራዊት እየ፣ ሃገራዊት እየ። እቲ ኩነታት ኩሉ ጸልወኒ እዩ፣ ይምልከተኒ እዩ ኸዓ። ሕጂ ትምክሕቲ ናይ ደቂ ከበሳ ክንብል ከለና እዚኣ ከነነጽራ ኣለና። እታ ትምክሕቲ ብነገቲቭ ዲና ንብላ ዘለና፣ ብፖዘቲቭ ዲና ንብላ ዘለና፣ ከነነጽራን ክንገልጻን ኣለና። ትምክሕቲ ድመጽእ ብብዙሕ ዓይነት መልክዑ እዩ፣ በቲ ኩነታት ዝነበርናዮ እንተርኢናዮ። ሓደ ናይ ዩኒቨርሲቲ ተምሃራይ ንደቂ ቆሓይን ክሪኦ እንከሎ ብትምክሕቲ ክንሪኦ ንኽእል ኢና። ምኽንያቱ ምሁር ስለ ዝኾነ ንሱ፣ እሳቶም ዘይምሁራት ስለ ዝኾኑ ኣብ ልዕሊኦም ንዝገብሮ ነገር ኣሎ፣ ዘረባታት ኣሎ፣ ብዙሕ ነገር ኣሎ፣ ኣትሒትካ ናይ ምርኣይም ኣሎ። The same thing እታ ኤርትራ ንብላ ዘለና ሎሚ ወይ ድማ ሽዑ ኤርትራ ንብላ ዘለና፣ እቲ መነባብሮ ናይ ህዝብና፣ ደረጃ ኣተሓሳስባ ናይ ህዝብና፣ ኣነባብራ ንባዕሉ ሓደ ኣይኮነን። ገሊኡ ኖማድስ እዩ፣ ገሊኡ ስሩዕ ሓረስታይ እዩ፣ ገሊኡ ካብ ከተማታት ዝኸደ እዩ። ሕጂ ኣረኣእያና እቲ ትምክሕቲ ንብሎ ዘለና ሓቆም እዮም በዓል ሓይላብ ይመስለኒ ሪዘርቬሽን ዝዛረብዎ ዘለዉ ገገለ ቃላት፣ እንታይ ዝበሃል እዩ፣ ተኣፋፊ እዩ፣ ክንጥንቀቐሉ ክንክእል ኣለና። ድሕሪ ሓደ ምስ ኣነ ወዲ መትሓት ሓደ ዓርከይ ወይ እውን፣ መማህርተይ ወይ እውን ኣብዚ ዓዲ ዝፈልጦ ክዛረብ ኮይነ፣ ዋ፣ ከበሳ እንዳበለ፣ ክርስትያን እንዳበለ እዩ ዝዛረብ። ኦኬ። ስቕ ኢለ ሰምዖ እወ፣ ግን ክሰምዖ ከለኹ እቲ ናቱ በሃህላ ብነገቲቭ መልክዑ እዩ ከም ትምክሕቲ ዘለዎ ወዲ ከበሳ ገይሮም ደምፅእዎ ደቂ መታሕት ኣለዉ። Let's face it። ኣረዳድኦም ክኸውን ይኽእል እዩ። ግን ንሕና እቶም ደቂ ከበሳ ንበሃል ዘለና በቲ ግዜኡ ዝገበርናዮ ወይ እውን ንሓስቦ ንብሎ ነበርና ሲ ሕጂ ትኽክል እዩ ማለት ኣይኮነን። ገገለ ቃላት ሓሲብና ተገደፍናዮ ይሓይሽ። ኦኬ፣ ገገለ ሓረግ ወይኒ። ቃላት ተኣፋፋ እዩ። Thank you. Thank you. ሰመረ፣ እዚ ጽባሕ ሰንበት ኢኻ ናይ ኩሎም መልሲ ክትህበሉ ማለት እዩ። መዝግቦ ኣለኹ። ሕጂ በዚ ሕቶታት ከመብእነ። ኣብ ላይን ኣእትየካ ዘለኻ መን ክብል? ሶሪ። ኣነ ሓይለ ኣብ እየ። ሓይለ ኣብ ሓንሳ ጽናሕ ትረቦ ብዝዕዝዕካ ኣለኻ ናትካ። ኣብ ላይን ኣእትየካ ዘለኹ ሕጂ መን ክብል? ኦ፣ ተስፋ ማርያም ይበሃል። ኦኬ። ሓይለ ኣብ ተጸበ፣ ክፍለ ማርያም፣ go ahead። ተስፋ ማርያም። ተስፋ ማርያም፣ ቅድም እቲ ኢኮ ናይ ሬድዮኻ እሞ ወይ ኮምፒውተርካ ኣጥፍኣዮ፣ ድሓር ንስኻ ናትካ ተራ እዩ። ኮምፒውተር ከጥፍኣ ኣለኻ። ኣቤት። እሞ እሱ ጥፍኣዮ እሞ ክትሰማማዕ ምሳይ። ስቲል ስምዓካ እንተሃልዩ ዕግርግር ኢኻ ትፈጥረልና ዘለኻ። ኣጥፍኣያ፣ ፕሊዝ። ሕጂ ኸ፣ ሕጂ። ዕግርግር ትፈጥር ኣለኻ፣ ስማዕ ኣሎ። ሕጂ ኸ? ሕጂ ኸኣ ገዲዱ። I'm sorry፣ ከውፅኣካ እየ፣ ገዲዱ ከማን ኣጥፋእካዮን። ሓደ፣ ሓደ የውፅኣኒ መዝን ግዜ። ካልኣይ ክምለስ እየ። ኦኬ፣ go ahead፣ ሓይለ ኣብ። Oh my God. ያ፣ እዛ ሓረጎ ኤሚ ትብላ ዝጸንሐት ምናልባት፣ ደየንበብዋ ከይኮኑ፣ እታ ናይ ከበሳ ትምክሕቲ ገለ ኢልና ንዛረበላ ዘለና፣ ኦኬ፣ ሕጂ ድምፅኻ ጽቡቕ ኣሎ። Go ahead. ያ፣ ኣብታ ናይ ሰመረን መልኣከን ተዘራሪብናላ ኢሉ ሰመረ ፍስሃየ ዘውፅኣ፣ ካብኣ ተበጊስና ኢና ንዛረብ ዘለና። እሳ ኸ እንታይ ይብል? መልኣከ ተኽለ እዚ እንታይ ኢልዎ? ሰመረ ህዝቢ ከበሳ ናይ ሃይማኖት ሽግሩ ከይፈትሐ፣ ናይ ከበሳነት ትምክሕቲ ከይፈትሐ። ሓደገኛ መራሕቲ ነዚ ድኽመታት እዚ ዝምዝምዙ ከይጠፍኡ ቃልስና ከቢድን ነዊሕን ከም ዝኾነ ኣይትዘንግዕ ይብለኒ ወይ ኢልኒ ይብል። እሳ እታ ጽሕፍቲ ከመይ እያ ትብል ዘላ? እወ፣ ካብዚኣ ተበጊስና፣ እቲ ምናልባት እቲ ፖዘቲቭ ኔጋቲቭ ገለ ገለ ዝብል ኣብኡታት ኣይኮንና ንሕና ንኸይድ ዘለና፣ ግን እታ ጽሕፍቲ ዝወፀት ካብኣ ተመርኪስና ኢና ንዛረብ ዘለና። ሶ፣ እታ ናይ ከበሳ ትምክሕቲ ንዓ ጥራሕ ሒዝና እምበሪ፣ ምስኣ እውን ናይ ሃይማኖት እውን ኣለዋ። ሕጂ፣ እታ ናይ ከበሳ ትምክሕትነትን ንሃይማኖት ችግር ዘላ ኣብ ላይን ዘለኺ ፕሊስ ኣጥፍእዮ። ኦኬ፣ go ahead፣ ሓይለ ኣብ። I did, I did, yeah. ኦኬ፣ go ahead፣ ሓይለ ኣብ። እቶም ናይ ከበሳነት ትምክሕቲ ኣለና ንበሃል ዘለናን እቶም ናይ ሃይማኖት ችግር ኣለና ዝበሃል ዘለናን እሞ እቶም ገለ ድኽመት ነዚ ድኽመታት እዚ እናሃለወና ከም ዘለና ተገንዚቦም እቶም መራሕቲ ዝበሃሉ ንዓና ከምዝምዙ ተባሂሎም ዝኽሰሱ ዘለውን ከም ጉልባብ ናይ ገለ ድኹማት መራሕቲ ንምሃብ ተባሂሉ ዝተገልጸ ወይ ድማ ዝተዋህበ መግለጺ። ኣነ ኦኬ። ናይ መልኣከ ብዙሕ ክዛረብ ኣይክእልን፣ ግን I doubt ከምኡ እንተ ደኣ ኢሉ ኮይኑ ሲ፣ ምኽንያቱ ንሱ ንባዕሉ ንነብሱ ክወቅዕ ኣሎ ማለት እዩ። ኦኬ፣ ብኻልእ ኣዘራርባ ሲ ከምኡ ክብሉ ከለዉ ንስኻትኩም ከ ካብቲ ናይ ከበሳ ትምክሕቲ ነጻ ሰባት ዲኹም ነርኩም ማለት እዩ። ባዕሉ፣ መልኣከ ተኽለ ኮነ ወይ ከዓ፣ ሰመረ። ሰመረ ፍስሃየ። ኦኬ፣ ኣይ ቴንክ ዩ። ኦኬ፣ ኣብ ላይን እትካያ ዘለኹ። መዓሸ ናዝ። እም? መዓሾ፣ መዓሾ። ኦኬ፣ እስከ እዚ go ahead። ክቕጽል? ኦኬ። እወ። ኣነ ሲ እዛ ናይ ከበሳ ትምክሕቲ ሲ ኣይነበረትን ኢሎም ተኽለን ሓይለ ኣብን ክገልጹ ክፍትኑ ሰሚዐዮም ነው። I think we all been in ጀብሃ። ኣብ ጀብሃ ኢና ነርና ኩላህና። ኣነ ኣብ ዝተሰለፍኩሉ፣ ብፍላይ ከ ኣብ ጸጥታ ዝተመደብኩሉ ስኒ ብዛዕባ ናይ ከበሳ ትምክሕቲ ዘመልክልታ ክልተ ዝውቱራት ነገር ክነግሮም እየ እንድሕር፣ ኦኬ። ግዜ የብለይን፣ ግን ሕጂ ክሕጽራ እየ ቀጥታ፣ እወ፣ I don't have no time. Yeah, go ahead. ንህዝባዊ ግንባር ብለካ ኣለኹ፣ ብደቂ ቆርጭ እያ ተወጽዋዓ እዛ ኩላ ሰብ። ደቂ ቆርጭ ተተበጊሶም፣ ደቂ ቆርጭ ተተበጊሶም፣ ምስ ዞም ወጠጥቲ ገመል ይሰልጥ ድዩ? እዚ ወጣጢ ገመል እንታይ ይፈልጥ እዩ? ትብል ነይራ እዛ ወዲ ከበሳ ኣብ ጀብሃ። እንታይ ይዛረቡ ዘለዉ? ያ። We're not denying እዚ ሲ፣ ታሪኽ ስለ ንዛረብ ስለ ዘለናስ ኣይነበረን ኣይደም። በቲ ፖለቲካዊ ሸነኻቱ፣ በቲ ፖለቲካዊ ሸነኻቱ ግን ሳዕሪሩ ዶ ነይሩ ኣይሳዕረረን ከጋትዓና ክእል። እቲ ከበሳዊ ትምክሕነቲ እቲ ፖለቲካ ሳይድ ናቱ ሳዕሪሩ ዶ ነይሩ ኣይሳዕረረን ምናልባት ንዓ ክዛረቡ ይደልዩኻ ይህልዉ። እንተ ናይ ስሙ መልኣከ ተኽለ፣ ስሙ መልኣከ ተኽለ beyond this ኢሉ። Beyond። Let me say this ክነግረካ። ብፍላይ ንእንተ ኣሽሙ ኣመልኪቱ ክዛረብ ከሎ ናይ ስምረት። ንሕና ምሩኻትን ናይ ህዝባዊ ግንባር ምሩኻት ዋላ ዋህዮታት ዝነበሩ ክምለሱ ናይ ሓጋዝ ስምምዕ ክግበር ከሎ ሲ፣ I was talking ንዓይ ወዲ ሓወቦይ ዝብጽሓንስ ዋህዮ ኢሉ ዝተኣሰረ ብዙሕ ነዊሕ የዕልለኒ ነይሩ። ስሙ መልኣከ ተኽለ ከዓኒ፣ ኣነ ኢድ፣ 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 እዚ ሚዶ ሲ ኢድ ይገብሩላ። ስምረት ቀሪባ፣ ሓድነት ቀሪባ ክንብል። ሕጂ እንታይ ይብለኒ፣ ማንጁስ፣ እዚ ዋህዮ ካይከደ ዲኻ ደኣ ከተጉስጦ ደሊኻ ብለኒ። ኖ፣ ስምረት ሓድነት ቀሪባ እምበር እብሎ። በል ኢሉስ፣ listen to this። ከም ቀሺ፣ ከም ኣቦ፣ ስምረት ምእንቲ ማናጁስ ኢላ ክትመጽእ እያ፣ ምእንቲ ህዝቢ ኤርትራ ኢላ ክትመጽእ እያ ዝብል። መራሕትና this much እዮም ነይሮም ክፈልጡ። ንስምረት ዝደልይዋ። ብተንኮልን ብጉርሕን ከማን ይኸዱ ይነበሩን። All right. Thank you. Thank you, መዓሾ። Last question of the night. ኣብ ላይን እትካ ዘለኹ ሬድዮኻ ሞጥፋእ እዩ፣ please። ኣነ ተሰማሪ እየ ሕጂ። እሞ ብክልቲኡ ክትሰማዕ ኣይትድለ። እቲ ድምፅኻ ንስኻ ባዕልኻ ትፈልጦ ኢኻ። ኣጥፋእያ እታ ናይ ገዛኻ ኮምፒውተር። እታ ኮምፒውተር ተጥፊኣ ደኣ ምኸነ ነገር ኣብ ኮምፒውተር ዝዛረብ ዘሎ። እሞ ምሳና ብቴሌፎን ትዛረብ ተዘይኮይንካ፣ ምሳና በዚ ትዛረቦ ዘለኻ ሚት ተዘይጌርካ እታ ኮምፒውተር ኣነ ክሰምዓካ ኣይክእልን እየ። ኢኮ ስለ ዝገብር። ኣለኻ ዶ? ሄሎ? ኦኬ። ብኮምፒውተር ገይሩ እዩ ዝብል ዘሎ መስለኒ። ካብ ኮምፒውተር ንኮምፒውተር ከዓ ክንሰማዕ ኣይንኽእልን ኢና። ኢኮ ስገብር። ሓው ሰመረ፣ ብማንካ ተለዓላኒ ኢለ እንዴ፣ ካብ ማንካ ዝንእሽተይ ኣሎ። ያ፣ እንታይ መሰለካ እቲ ሽግር፣ ሕጂ እቲ ናይ ሓይለ ኣብን ናይ ተኸለን ርእይቶታት እንድዩ። ልክዕ ኣብቲ ሜዳ ዘሎ ኮይኑ ተሰሚዕኒ። ከምዚ ኣብ ቅድሚ እቶም ሰራዊት ዝዛረብ ዘለኹ ከምኡ ኮይኑ ተሰሚዕኒ። እቲ ሽግር ንኣብነት እዚ ናይ ዒራቕ ናይ ገብረ ህይወት ከማን ኣብ ናይ ሳሕል፣ ስዋዕ ዓብደልቃድር ዒራቕ ከድና ከምዚ ኢልና ገምታ ገለ መለ ኢልና ኢሉ። ሕጂ እንታይ መስለካ እታ ቀንዲ ምኽንያት ዘምጻታ እንታይ እያ ነይራ? እቲ ናይ ስምረት ሕቶ ኣብ ናይ ወጻኢ ጉዳይ ኣድሓርሓሪ ኣካል ናህና ከይዶም ተራኺቦም ንሕና ኣብዚ ገስገስቲ ተጋደልቲ ከለና ኢሎም ምንቅስቃስ ዝገበርዎ ብወገን ህዝባዊ ሓይልታት እዚኣ ኩላህና ንፈልጣ ኢና። ጽናሕ እንዶ ኣብ ውሽጥና ኸኣ እቲ ተጋዳላይ ምሳና ዝነበረ፣ ነቲ ውድብና ከም ኣድሓርሓሪ ውድብ፣ ከም ማሲ፣ ክመርሕ ዘይግብኦ ዓይነት ውድብ ገይሩ ዝጥምቶ ዝነበረ ኣካል ልክዕ ከምቲ ናይቶም ህዝባዊ ሓይልታት ጭርሖ ምስ ኣድሓርሓርቲ ከድኩም ስምረት ክትገብሩ ደሊኹም ኣብዚ ከለዉ ገስገስቲ ኢሉ ዝዛረበሉ ዝነበረ ንዓ ንምላሽ ናይ ተሓቶ። ኣውንታዊ ወሲዶሞ ገሊኦም ጽቡቕ ኣለኻ። ሕጂ እቲ ሕቶ እንታይ ይመስለካ? ወይ እቲ ዝኸድናዮ ኣብ ካርቱም ርኽክብ ናይ ምግባር ኣይቁኑዕን እዩ ተባሂሉ፣ ከምቲ ህዝቢ ሓታ ዝበሎ ተባሂሉ እዩ። እቶም ገስገስቲ ኣብ ሜዳ ዝነበሩ ምስኦም እዩ ክግበር ነይርዎ ኢሎም ጠጠው ክብልዎም። ወይ ከዓኒ እቲ ሕውስዋስ ንዒራቅ ከይዶም ድሓር ክልተ ሲሳይ ተበጽሐ እንዶ፣ ኮረም ኣይመልአ እንዶ፣ ወዘተ። እዚ ከዓኒ ብኻልእ ኣዘራርባ እንታይ እዮም ዝብሉ ዘለዉ? ብቕኑዕ ከይዶም ነይሩ ተዝኾኑ ናብቲ ካርቱም ሲ፣ ቅቡል ነይሩ ዝዓይነቱ መስል እቲ ኣዘራርባ። ሕጂ እንታይ ምስለካ ናዝ ወካሊእ ሰማዒ ናይዚ እንታይ ይበሃልካ፣ ደጋጊሞም ኣትዮም ሓይለ ኣብን፣ ተኽለን፣ እቲ ድሌቶም እንታይ እዩ? እቲ ናቶም ኣተሓሳስባ፣ እንታይ ምዃኑ ንምግላጽ እዩ። ገሊጾሞ እዮም ከዓ መስለኒ። እቲ ኣነ ዝነበርኩሉ ይኹን ዝዛረበሉ ዝነበርኩ ኣብ ሜዳ፣ ከም ካድር ኮይነ ሰራዊት ኣኪበ፣ ህዝቢ ኣኪበ፣ ኣብ ህዝባዊ ሓይልታት ከይተረፈ ከይደ ዝዛረበሉ ዝነበርኩ እዚ ሕጂ ዝዛረቦ ዘለኹ እዩ። ምኽንያቱ ህዝባዊ ሓይልታት ብዕሊ ይኹን ብዘይ ዕሊ ይኹን ናይ ስምረት ድሌታ ምስ ተጋድሎ ሓንቲ ተዛሪባ ኣይትፈልጥን እያ። እዚ ቀዳማይ ነገር ክንፈልጦ ኣለና ካብ መሰረቱ። ገብረ ህይወት ኣይተሓዘለይ፣ እቲ ናትካ ቅንዕናን እቲ ናትካ ኣዘራርባን ይቕበሎ እየ ኣነ። ግን ሓንቲ ነገር ኣላ ክንርዳእና ዝግባኣ። በዓል ሃይለ መንቀርስ መጺኦም ሰራዊት ናይ ተጋድሎ ሓንቲ ኤርትራ ኣኪቦም ስለምንታይ ውድብኩም ምስ ኣድሓርሓር ኣካል ናህና፣ ኣኼባ ይገብር ክብሉኩም ከለዉ እንታይ እዮም እዚኣቶም ኣብ ሰራዊትና መጺኦም ከምኡ ዝገብሩ? ከም ውድብ መጠን ምስ ውድብና እዮም ክዛረቡ ዝግብኦም፣ ምስ ሰራዊትና ኣይኮኑን ክዛረቡ ዝግብኦም። Good point. እዚ ሲ ኣብዚ እዋን እዚ ክርዳእና ከማን ኣለዎ ገብረ ህይወት። ሽዑ ሕራይ ምናልባት ኣይርዳእና ንኸውን። ሎሚ ግን ሲ ተገምጢልና ክንሪኦ ከለና ስማዕ ክሊክ ገይሮም እዮም እዞም ሰባት እዚኣቶም ሲ እንድሕር ምስቲ ውድብ ተጋድሎ ሓንቲ ኤርትራ ናይ ስምረት መደባት ነይርዎም ስለምንታይ ምስቲ መሪሕነት ናይቲ ውድብ ዘይዛረቡ? ስለምንታይ ጉጅለ ኣቢሎም መጺኦም ኣብ ሰራዊት ሲ ኣኼባ ገይሮም ትዘገርም ከማን ሲ እቶም መራሕቲ ናይቲ ሰራዊት ዝነበሩስ ነዞም ሰባት እዚኣቶም መጺኦም ንኽዛረቡ ዕድል ክህብዎም ሲ ዘሕዝን ነገር ይብለካ ነው። ኦኬ፣ ሕጂ ምኽንያቱ ዕላዊ ኣይኮነን፣ ኣገባብ ኣይኮነን። ተረዲኻኒ? ሕጂ፣ እቲ ሓፈሻዊ ነገራት እንዲ እዚ ናይ ከበሳዊ ትምክሕቲ ንሓረጉ ብሓጺሩ ክትንክፈላ፣ እቲ ኣሉታዊ ሸነኻቱ ጸገም ስለ ዝፈጥረልና ዝነበረ ኣብቲ ውድብ ኢና ንጠቕሶ ዘለና እምበር፣ መግለጽታት ክህልዎ ይኽእል እዩ። ሕጂ መጨረሻ ከዓኒ፣ መን እዩ ከም ዝሓበሮ እቲ 81 ኣብ በዓል ኮረኮን ክንኣቱ ዝገደደና ኩነታት ምንጩ እዚ እዩ። ሕጂ፣ ምናልባሽ ካሊእ፣ ኣገዳሲ እዩ ትብሎ ደይ ጠቐስናዮ ወይ ከዓ፣ ደይ በልናዮ እንተልዩ ልክዕ እዩ። ማለት ካብቲ ሓደ ሸነኽ፣ ናይ ሕብረተሰብና እውን ነቲ ናይ ከበሳ ትምክሕቲ ኣረኣእያ፣ ኣብ ክንዲ ብሃናጺ መንገዲ ክቐርቦ ዝፍትን ልክዕ ምስኡ ይጓነጽ። ብሓጺሩ ከምዚ ናይ በዓል፣ ሰርድ ናይ ኒውቶን ሎው፣ እስኻ for every action there is an opposite, Yeah. Equal reaction ዝብል ኣሎ ኖ። ሕጂ ብኸምኡ ይገጥምዎ ማለት እዩ ኖ። ሕጂ መሊሹ ኣብ ሽግር የውድቐና ማለት እዩ። ኦኬ። ዝኾነ ኮይኑ እቲ ዝሓለፈ ጉዕዞና ከምቲ ኣቐዲመ ዝበልክዎ፣ እቲ ንቃለሶ ዝነበርና ቃልሲ ብዓቕሚ ህዝቢ ኤርትራ ንጉዓዝ ኣይነበረ ተሓቶ። ሓጺሩ ሓደ ሸነኽ ኣነ ማዕቢለ፣ ኣነ ላዕሊ ፈልጠ ኢሉስ ነቲ ሓደስ ብሓይሊ ጎቲትዎስ ክኸይድ ኣይክእልን እዩ። ራይት። ዓቕሚ እዚኣ ሕብረተሰብ ኤርትራ ፈሊጥና ንቃለስ፣ እዚኣ እያ ነራ ተሓቶ። ኣብዚኣ ናይ ሎሚ ኣብዚኣ ክንውዳእ ኢና ሰመረ። ኦኬ። እተን መልስታት ሓሲበ ነበርኩ፣ ዳርጋ ንኹሎም ሕጂ በጠቓላሊ ጌርካ መሊስካየን ኢኻ። ናይ ከበሳ ትምክሕቲ ዝብል ኣብዚኣ ክንውዳእ ኢና፣ ንጽባሕ ሰንበት እውን ኣይከነልዕላን ኢና። ካብ ጽባሕ ሰንበት ግን፣ ሰመረ ብ76 ምስ ሓርበኛ ሓሙድ ዞባይ እትምራሕ ንበጠሎ ንትግራይ ክትከለኻ ቅድሚ ደንካልያ ሙፋረካ ድዩ ነይሩ? ያ፣ ካብ ደንከል ምስ ኮትኩ እኮ ኣነ ኖ፣ ድሕሪ እዚኣ ጻይ መለሰለይ። ድሕሪ ደንካልያ ዳ እዚኣ? ቅድሚ ደንካልያ፣ ድሕሪ ደንካልያ እዚኣ ክፈልጣ ደልየ። 76 እንዳ ገና ኮብ 9 እየ ዘለኹ። ኦኬ፣ ስለዚ ኣብኡ ከለኻ ንትግራይ ኬድካ? ያ፣ ሰጊርና ነርና ሓደ ግዜ እወ። እወ። ኦኬ፣ ካብኡ ኢና ክንብገስ። ካብ ዝተገርጊስና፣ ከምኡ ናብ ውሽጢ ቁፅሪ 9 ከለኻ ዝነበረ ክሳራታት ከመይ ከም ዝኾነ ኣብ ጽሒፍካ ዘለኻ፣ በዚ ክንከይድ ኢና። ገና እቲ ነገር ኣብ በዓል ወልደ ዳዊት፣ ኣብ በዓል መልኣከ ዝበጽሕ ኣይመስለንን። እንተበጺሑ ጽባሕ ሰንበት ኢና ክንፍትኖ ማለት እዩ። ካብዚ ንኔው ግን ኩላህና፣ ጽቡቕ ነይሩ ብናተይ ኣረኣእያ፣ ጽቡቕ ርእይቶ ሂብካ፣ ጽቡቕ መልሲ፣ ሓተቲ እውን ጽቡቕ ሕቶታት ሓቲትኩም። ኣብዚኣ እትወኩም ዘለኹ ደሓን ኩኑ ክብለኩም እንተዘይኮይነ ሰዓትና ኣኺሉ እዩ። ኣእትየካ ዘለኹ ኣብ መስመር ክብል? ኣብ ላይን ኣቲኻ ዘለኻ መን ክብል? ሄሎ። ኦኬ። ኣብ ላይን። ሕጂ እውን ዘሰማርዕ እየ። ኦኬ፣ ሰዓትና ኣኺሉ ሕጂ፣ እታ ሰዓትና ኣኺላ እያ። ኣይ፣ እሞ ሓንቲ ንእሽተይ ክነብልኩ ነይረ። እንታይ እያ እታ ርእይቶኻ? ምኽንያቱ ሓንቲ ደቂቃ ምኽንያቱ ዘላ። እንታይ መሲልካ፣ ሓረጉሲ ቋሓይን ኢና፣ ቋሓይን እኮ ዓዲ ጀጋኑ፣ ዓዲ ኦኬ፣ ኣብኣ ጠጠው በል በል። ኣብኣ ጠጠው በል። ኣብ ናይ ቋሓይን ጉዳይ ኣይኣተናን። ኦኬ፣ ሓው ሰመረ፣ ኣይ ቴንክ ዩ። ዝመጽእ ዘሎ ሰንበት እውን ክንቅጽሎ ኢና። ካብኡ ኸዓ ናይ ክሪስማሳስ ጉዳያት ክህልወና እዩ። We may continue or not፣ ግዜ ክንርኢ ኢና። መገሻ ኣለና ድዩ የብልናን፣ ክንከይድ ኢና ኣይንኸይድን፣ ብዙሕ ነገራት ኣሎ። ኩላህና ሰመረ እውን እንተኾነ ነብሱ ኣሎ ድዩ ብቲ ዓዲ፣ የለን፣ ኣብቲ ዘለዎ ሃገር፣ ተዘራሪብና ክንመልሶ ኢና። ስጋዕ ዝመጽእ ዘሎ ሰንበት ግን በዛ ሙዚቃ እዚኣ ገይረ ጽቡቕ ሰሙን የሕልፈልኩም እንዳበልኩ መደበይ ናይ ሎሚ ምሸት ኣብ ዝዓጹ ድሕረይ ቀጺሉ ዝመጽእ፣ RR Smooth፣ ራያን ሳመር፣ ሂፕ ሆፕ and R&B ዝጻወት ክመጽእ ስለ ዝኾነ፣ ኣብኡ ኣዳምጹ። ኣይ ቴንክ ዩ ሰመረ፣ ጽቡቕ ምሸት። የቐንየለይ። ኣደ ስዉእ፣ ኣደ ጀግና፣ መዓንጣኺ ዘርያ ብገመድ፣ መስዋእቲ ደቅኺ፣ ጅግንነት ደቅኺ፣ ኣይኮነን ሓመድ፣ ኣይኮነን ሓመድ። ኣደ ስዉእ፣ ኣደ ጀግና፣ መዓንጣኺ ሰሪያ ብገመድ፣ መስዋእትኺ ጅግንነትኪ ኣይኮነን ሓመድ። ፍቐዱለይ ግዳ ክዛረብ ንእሽተይ፣ ቁሩብ ክዝክሮ ታሪኽ ናይ ህይወተይ። ብዙሓት እኮ እዮም ከማይ ዝዘኽተሙ፣ ናይ ስድራ ቤት ፍቕሪ ፍጹም ዝሓረሙ፣ ፍጹም ዝሓረሙ። ኣደ ስዉእ፣ ኣደ ጅግና፣ መዓንጣኺ ዘርያ ብገመድ፣ መስዋእቲ ደቅኺ፣ ጅግንነት ደቅኺ፣ ኣይኮነን ሓመድ፣ ኣይኮነን ሓመድ። ኣደ ስዉእ፣ ኣደ ጀግና፣ መዓንጣኺ ሰሪያ ብገመድ፣ መስዋእትኺ ጅግንነትኪ ኣይኮነን ንሓመድ። ጓል 5 ዓመት ንእሽቶ እያ ነይራ፣ ብሕንቃቕ ዓብያ ብለይቲ ካብ ስድራ ፈለማ ክትሕብር ብጥይት ሓሪራ ብ75 ኣብ ማእከል ኣስመራ፣ ኣብ ማእከል ኣስመራ። ኣደ ስዉእ፣ ኣደ ጅግና፣ መዓንጣኺ ዘርያ ብገመድ፣ መስዋእቲ ደቅኺ፣ ጅግንነት ደቅኺ፣ ኣይኮነን ሓመድ፣ ኣይኮነን ሓመድ። ኣደ ስዉእ፣ ኣደ ጀግና፣ መዓንጣኺ ዘርያ ብገመድ፣ መስዋእትኺ ጅግንነትኪ ኣይኮነን ሓመድ። ደቂቐት ሓሊፉ ቁሩብ ምስ ጸናሕና፣ ማዕጾና ተሰይሩ ህቦብላ ደፍኣና፣ ሰብ ዝመስል ዜጋ ኣተወ ናባና፣ ስድራና ሓሪዱ ክውስኽ ንዓና፣ ክውስኽ ንዓና። ዓመታት ይገብር ቆልዓ እንከለኹ፣ ኣብ ዓቒበያ ኣነ እንዳበኸኹ። ፍቐዱለይ ግዳ ክዛረብ ንእሽቶይ፣ ቁሩብ ክዝክሮ ታሪኽ ናይ ህይወተይ። ብዙሓት እኮ እዮም ከማይ ዝዘኽተሙ፣ ናይ ስድራ ቤት ፍቕሪ ፍጹም ዝሓረሙ። CKDU 88.1 FM is Halifax's only campus-based community radio station, broadcasting original programming 24 hours per day, 365 days per year. Our reach extends to an 80-kilometer radius, hitting the Halifax Peninsula and beyond. In addition, our reach extends quite deeply into the community, be it musical, cultural, or political. With over 27 years on the air, CKDU is one of the longer-running community campus radio stations in North America. A number of our programs have been on the air for over 20 years and have built a loyal following over that time. If you're a local business, you should consider advertising with CKDU and be part of our regional history. Advertising with CKDU helps maintain high-quality, community-focused, alternative programming on Halifax's oldest not-for-profit radio station. Contact CKDU today for our advertising rates by calling 902-494- 866-6479 or visiting ckdu.ca for more information about the station.